ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። 88.1 ድምፂ ኤርትራ ኣብ ከተማ ሃሊፋክስ ካናዳ ዝርከብ ዘሎ ሬድዮ እዩ። Programmer or broadcaster of the show ናዝ ይበሃል። በዓል ሓቦ በዓል ድልዱል ሕቖ። You're listening 88.1 FM, Halifax, Canada, based at the University of Dalhousie. Today our guest is from France, Mr. Semere Fisehaye. The topic will be Dankalia. And the programmer of the show is Naz, as usual. ንፍትሒ እምበር ዘይደለየ ቁርሲ። ገረቢኻ ወኪል ንባይቶ። Our listeners, you can listen via sinitna.com as well ckdu.ca. ሰማዕትና ብመርበብ ኢንተርነት sinitna.com ከምኡ እውን ckdu.ca ትሰምዑ ትኽእሉ። ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም። 88.1 FM CKDU, Voice of Eritrea from Halifax, Canada. ሰላም። ገረቢኻ ጽላሉ ዘርዘነ ሰራውሩ ሰውራ 88.1 FM ሬድዮ ሃሊፋክስ ካናዳ with ናዝ የማነ። ጨናፍሩ ኣዕዋፍ ዝሓቖፈ በቲ ጉንዱ ሓፋሽ ዝደገፈ፣ ዝደገፈ። ገረቢኻ ገረብ ሓይሊ ፍቕሪ። ክቡራን ሰማዕቲ፣ ሎሚ ምሸት እውን እቲ ዘይሕለሎ ሓርበኛ ፍስሃየ ሰመረ ንሻብዓይ ግዜ ቀሪቡ፣ ታሪኽ ናይ ተጋድሎ ሓርነት ኤርትራ ብንሱ ዝረኣዮን ዝተሳተፎን ከዘንትወልና እዩ። ሎሚ ምሸት ብፍላይ ብዛዕባ ኣብ ደንካልያ ዝነበረ ኩነታት ሕንፍሽፍሽን ቅትለትን ከዘንትወልና እዩ። ታሪኽ ተጋድሎ ሓርነት ኤርትራ ንኹሉ ኤርትራዊ ዓቢ ጽልዋ ዘለዎ ከም ምዃኑ መጠን፣ ሕጂ እውን ኣበየናይ ውድበ ወይ ኣበየናይ መትከል ምህላዉ ብዘየገድስ፣ ታሪኽ ናህና ናይ ኩሉ ኤርትራዊ ስለ ዝኾነ ጽን ኢልና ነዳምጽ። ታሪኽ ተጋድሎ ሓርነት ኤርትራ ናይ መጀመርያ ኣብ ሜዳ ኤርትራ ብረት ሓዚላ ዝተንቀሳቐሰት ዓቢ ጅግንነትን ብዙሕ ቅያታትን ዝሰርሐት ውድብ ምዃና ማንም ዝምስክሮ እዩ። ኣብ መስርሕ ጌጋታት ኣይነበረን ማለት ኣይኮነን። እኳ ደኣ ጎሊሁ ዝረአ ዓቢ ጌጋታት ተፈጺሙ እዩ። ይኹን እምበር እቲ ጌጋታት እውን ናህና ታሪኽ ስለ ዝኾነ ናይ ዓብይን ንእሽተይን ብሓባር ኣፍልጦ ክህልወና ናይ ግድን እዩ። እዚ ክብል ከለኹ ነቲ ሓደ ወንጂልና ነቲ ሓደ ክነመጉስ ዘይኮነ ካብኡ ክንመሃር ዳግማይ ጌጋ ከይፍጸም ኤርትራ ገና ኣብ ቃልሲ ስለ ዘላ እዩ። ታሪኽ ሰላም ኤርትራ ብክልቲኡ ሸነኽ ከም ሰውራ ኣብ ሙሉእ ዓለም ዘዛረበ ብጅግንነቱ ዘመስከረን ኣድናቖት ዘሕለፈን እኳ ብሕልፊ እቶም ጀጋኑ ትውልዲ ናይ 40 ናይ 50 60 ዘኹርዕ ደኣ እምበር ዘሕፍር ታሪኽ ስለ ዘይብሎም ምስቲ ኩሉ ጌጋታቶም ክንሕበነሎምን ክንዝክሮምን ክንኮርዓሎምን ይግባእ። ካብዚ ንንየው ብጻይ ሓው ሰመረ፣ ብዛዕባ ደንካልያ ብናቱ ተመክሮ ከዘንትወልና እዩ። ክቡራን ሰማዕቲ፣ ከምቲ ልሙድ ሕቶን ርእይቶን ብሕጽር ዝበለ፣ ርእይቶ እንተኾይኑ ብሕጽር ዝበለ ንጹር ጌርኩም፣ ሕቶ እንተኾይኑ ከምኡ ኮለል ከይበልካ ሕጽር ዝበለ ብመንገዲ 902 494 2487 ጌርኩም ሕቶታትኩም ተቕርቡ። ሎሚ ከምቲ ንስኻትኩም ትደልይዎ ዓይነት መንገዲ ንምፍታን ገይረዮ ዘይፈልጥ ንሓው ሰመረ ፍስሃየ ሓደ ሰዓትን ፈረቓን ሓደ ሰዓትን ርብዕን ዝኸውን ብዘይ ምቁራጽ ከነዛርቦ ኢና። ካብዚ ንንየው ሕቶን ርእይቶን ዘለኩም በብተራ። ክቡራን ሰማዕቲ፣ እንተ ደኣ ሓደ ሰብ ኣትዩ ሕቶ ክህብ ሰምዑ ኣሊኹም ኮንኩም እሞ ኣነ ነቲ ካልኣይ ከእትወኩም ከለኹ ክሊክ ክትብላ ኣብ እዝንኹም ስለ ዝሰምዕዋ ስጋዕ ንሱ ሕቶ ወዲኡ ዝውድእ እንተ ተጸበኹም ጽቡቕ እዩ። ነዚ ከም ምስላ ካብ ሸሪካ ሓይለ ኣብ ክትመሃሩ ትኽእሉ። ሓይለ ኣብ ኣትዩ ሓንሳእ መሰእተኻያ ጽን ኢሉ ይሰምዕ፣ ይጽበ፣ ስጋዕ ንውድእ። ምስ ወድእ ኸኣ ብግዜኡ ይኣቱ ማለት እዩ። ስለዚ ኣብ ርእሲ ተደራቢ ከእትወኩም ስለ ዘይክእል፣ በብተራ ተርኡ ዝሓለወ ኮይኑ እቲ ታሪኽ ዝግለጽ ማለት እዩ። ከምኡ እውን እዚ ናይ 3 ሰዓት ግዜ እታ ሰዓት ናይ ሓው ሰመረ ፍስሃየ እያ። እዚ ላፕቶፕ ኣብዚ ፓልቶክ ኣይኮነን፣ ምሉእ መዓልቲ ዝዝረበሉ ሬድዮ ስለ ዝኾነ በብሰዓትና ኩላህና ስለ ንገብር ኣብታ ግዜ ከኣ ቀልጢፈ ውድእ። ምእንቲ እዚ፣ ሕቶን ርእይቶን ከምቲ ግቡእ ንስኻትኩም ባዕልኻትኩም መሚኹም ሕጽር ዝበለ ጌርኩም ተቕረብኩሞ ንኹሉ ሰብ መታን ክበጽሖ የቐንየለይ። ሓው ሰመረ፣ ከመይ ትቕኒ? ጽቡቕ፣ ብጣዕሚ። ሓው ሰመረ፣ ከምዚ ኣቐዲመ ዝገለጽኩዎ፣ ንሓደ ሰዓትን ርብዓን፣ ሓደ ሰዓትን ፈረቓን ብዛዕባ ደንካልያ ብዘይ ምቁራጽ ካብቲ ሰማዕቲ ክትዝረብ ዕድል ክህበካ እየ፣ ክትዛረብ ዕድል ክህበካ እየ። ድሕሪኡ ኸኣ ሰዓትን ፈረቓን ከኣ ናይ ሕቶን ርእይቶን መድረኽ ክኸውን እዩ። ናይ ግድን እዩ፣ ኣብ መንጎ ኣናእሽቱ ምንቁራጽ ክህሉ እዩ። እምበኣር፣ ሕጂ መርበብ ናባኻ ክርፎ ሓው ሰመረ፣ ብዛዕባ ደንካልያ ብኣምሆይ ቁሩብ ተንኪፍናያ ሓሊፍና ነይርና። ሕጂ እውን ተመሊስካ ካብ ተመክሮኻ፣ ካብታ ዝኣተኻላን ክሳብታ ዝወጻእኻላን ካብ ደንካልያ ዶ መዕለልካና? እወ፣ ከምቲ ኣብ ዝሓለፈ ሰንበት ጀሚርናዮ ዝነበርና ብዛዕባ ናይ ደንካልያ ኩነታት፣ ከምቲ ደጋጊመ ዝገለጽክዎ ዝሓለፈ ሰንበት፣ ኣነ ደንከል ዝኣተኹሉ ግዜ እቲ ዝነበረ ፋሉላዊ ምንቅስቓስ ኣብ መደምደምታ ዳርጋ በጺሑ፣ ቀሲኑ እቲ ኩነታት፣ ኩሉ እቲ ተጋዳላይ ኣብቲ ፋሉላዊ ኩነታት ነይሩ ድዩ ኣይነበረን ብዘየገድስ፣ ኣብ ሓይልታቱ ተጠርኒፉ፣ እተን ሓይልታት ከምቲ ተጋድሎ ሓርነት ኤርትራ እትምነየን ሓይልታት ኮይነን ጸኒሐናና ማለት እዩ ንዓና። ሕጂ ምስቲ ሰራዊትና ኣብ እንራኸበሉ ዝነበርና እዋን፣ እቶም ካድራት ዝነበርና ማለት እዩ፣ ሽግራት ኣይነበረን። ማለት፣ እቲ ዘምጻና መደባት፣ እቲ ታሪኽ ናይቲ ገድሊ ናይ ምግላጽ ይኹን፣ ጉዕዞ ናይ ተጋድሎ ሓርነት ኤርትራ ናይ ምግላጽ ይኹን፣ እቲ ናይ ናጽነት ዕላማ እንታይ እዩ ናይ ዝብል ሕቶ ናይ ምግላጽ ይኹን ጸገማት ኣይነበረን ማለት እዩ። እሺ፣ ኣብዚኣ ንእሽተይ ጠጠው ክብለካ፣ መበገሲኹም ብዛዕባ ናይ ተጋድሎ ሓርነት ኤርትራ መደባት ናይ ምግላጽ ኣይኮነን ነይሩ። ብሓፈሽኡ ንስኻትኩም ክትነቕሉ ከለኹም ንደንካልያ እንታይ ስለ ዝተረኽበ ኢኹም ከድኩም? እዋ፣ እቲ ሕጂ እውን ኣብቲ ዝሓለፈ ሰንበት ምሽ ብዙሕ ደጋጊምና ኢልና ነርና። እቲ ዘኸደና ምኽንያት እቲ መስዋእቲ ናይ ስዉእ ዓብድልቃድር ስለ ዘጋጠመ ምስ ብጾቱ ማለት እዩ። እቲ ኣብኡ ክፍጠር ዝኽእል ኩነታት ከቢድ እዩ። ሕጂ ብወገን ባርካ ኮይንካ ነቲ ዝመጽእ ወረ ክትሰምዖ ከለኻ ከምዚ ኣብ ነንሕዶም ዝዋግኡ ዘለዉ ዝጠፍኡ ዘለዉ ኮይኑ እዩ ዝስምዓካ። ሕጂ እቲ ኩነታት ንሕና ካብ ከበሳ ተበጊስና ደንከል ኣቲናስ ነቲ ዝጸንሕ ሓዊ ንኸነዝሕሎ እዩ ነይሩ እቲ ዕላማ ማለት እዩ። ናይ ክንደይ መዓልቲ ጉዕዞ እዩ ነይሩ? ዝበልክዎ፣ ንሕና ኣብኡ ምስ ኣተና እቲ ነገር ሃዲኡ እዩ ጸኒሕና። ናይ ክንደይ መዓልቲ ጉዕዞ እዩ ነይሩ? እንተ ደይ ተጋግየ ሓደ 11 መዓልቲ ገለ ወሲድና ኣብኡ ክንበጽሕ። ኦኬ፣ ቀጽል። ሕጂ እንታይ ክብል ደልየ መስለካ፣ እቲ ኩነታት ሃዲኡ ስለ ዝነበረ፣ ነቲ ናይ ፋሉላዊ ኩነታት ኣለዓዒልካ እንደገና ምዝራብ ተደላይነት ኣይነበሮን ጨርሹ። ምኽንያቱ እንድሕር እቲ ተጋዳላይ ኩሉ ተጠራኒፉ፣ ኣብቲ ናይ ናጽነት ጉዕዝኡ እንድሕር ክቕጽል ኮይኑ፣ ብሓጺሩስ ምስ ደርጊ ናይ ውግእ መደባትካ ተዳሉ፣ ምስ ህዝብኻ ናይ ምጥርናፍ ሕቶ ተዳሉ፣ ሕጂ ብሓጺሩሲ እቲ ኣንፈት ናይቲ ቃልስናስ ኣብቲ መበገሲ ናይቲ ገድልና ኣብኡ ሒዙ ማለት እዩ። ነቲ ናይ ውሽጥና ሽግርሲ ነጥምተሉ ምኽንያት ኣይተረኽበን ማለት እዩ እቲ ሰዓት እቲ። ሕጂ ካብኡ ተበጊሰ እቲ ናይ ኣብቲ ሰራዊት ዝካየድ ዝነበረ ኣኼባታት ኩሉሲ፣ ብሓፈሻ እቲ ናይ ናጽነት ጉዕዞና፣ እቲ ገድልና ኣብ ምንታይ ደረጃ በጺሑ ኣሎ ወዘተ ናይ ምግላጽ እዩ ነይሩ ማለት እዩ እቲ ጉዳይ። ሕጂ ሎሚ ምናልባሽ እቲ ከዕልሎ ከም ኣብቲ ናይ ታሪኽ ብዙሕ ግዜ ከዓ ማሲ ስለ ዝጥመተሉ ዋላ፣ ከም ኣነ ውልቀ ሰብ መጠን ኣብ ደንካልያ ዝነበርኩሉ ማለት እዩ። ምስቲ ህዝቢ ዘጋጠመ ሽግራት፣ ዳሕራይ ምስቲ ተጋደልቲ ክብል ከለኹ ገለገለ ሓለፍቲ ማለት እዩ፣ ዘጋጠመ ጸገማት ተጠቓሊሉ ከመይ ገይሩ ካብ ደቡብ ደንከል ንሰሜን ደንከል ከም ንመጽእ ከም ዝገበረና ንዕኡ ንምግላጽ ክፍትን እየ ማለት እዩ። ኦኬ። ሕጂ እዚ ኩሉ እዚ ከዓኒ ምስ ሓው ተጋዳላይ ሑሴን ከሊፋ፣ ኣብ ዝተፈላለየ እዋናት ሓላፍ ዘላፍ ዝኾነ ብጻያዊ ርኽክባት ነይሩኒ ማለት እዩ። ሓንሳብ ጥጡሕ ርኽክባት ህሉ፣ ሓንሳብ ሓንሳብ ከዓ ኣብ ሕማቕ ኩነታት ንበጽሓሉ ነይሩ ማለት እዩ። ሕጂ እዚ ኩሉ እዚ ምስቲ ካብ ደቡብ ደንከል ከመይ ጌርና ክንወጽእ ተገዲድና ዝብል ሕቶ ኣብ ምምላሽ ከምጻኒ ማለት እዩ። ሕጂ ኣብቲ ጉዳይ ንምብጻሕ፣ ንኣብነት፣ ኣነ ኣብ ደቡብ ደንከል ከለኹ ምስ ስዉእ መልኣከ ተኽለ ብናይ ሬድዮ መልእኽታት፣ ብምስጢራዊ መንገዲ ማለት እዩ፣ ርኽክብ ነይሩኒ። ግን እቲ ርኽክብ ማለትሲ ነቲ ውድብ፣ ካብቲ ውድብና ወጻኢ ዝኾነ ርኽክብ ዘይኮነሲ፣ ምስቲ ናይቲ ውድብና ኩነታት ዝምልከት ናይ ሓበሬታታት ምልውዋጥ ዝዓይነቱ ርኽክባት ነይሩና ማለት እዩ። ሕጂ እዚ ርኽክብ እዚ ብትንኩልና ድዩ ወይ ብገርህና ድዩ ክፈልጥ ኣይክእልን። እቲ ናይ ሬድዮ ሓላፊ ዝነበረ ተጋዳላይ ኣብ ደንካልያ፣ ንሑሴን ከሊፋ ሰመረ ምስ መልኣከ ይራኸብ እዩ ይብሎ ማለት እዩ። ሕጂ ሑሴን ምሳይ ጽቡቕ ርኽክባት ኣብ ዝነበረሉ እዋን ኣይግደሰሉን ነይሩ እቲ ሕቶ፣ እቲ ጉዳይ ማለት እዩ። ኣብ ሓደ እዋን ከም ገለ ጠባያት የርእየኒ፣ ኣነ ኣይርድኣኒን ጨሪሹ። ምኽንያቱ ሑሴን ከሊፋ ከም ናይ ቀረባ ብጻየይ ጥራሕ እየ ዝሪኦ። ሕጂ እታ ናይ ብዛዕባ ምስ ስዉእ መልኣከ ናይ ምርኻብ ይጠቕሰለይ ማለት እዩ። ብወገነይ ይብሎ፣ መልኣከ ብጻይ እዩ፣ እንታይ እቲ ሽግርካ ብሎ ማለት እዩ። ልክዕ ኣነ ይርድኣኒ እቲ ዘለካ ርኽክብ ምስ መልኣከ፣ ግን እቲ ካልእ ተጋዳላይ ክርድኦ ኣይክእልን እዩ። ስለዚ እቲ ርኽክብካ ተለይ በልካዮ ይሓይሽ ከምሳት ይብለኒ ማለት እዩ። ሕጂ ብወገነይ እታ ከምቲ ትሓቶ ዝነበርካ እቲ ናይ ሌበር ፓርቲ ከም ናይ ምስጢር ፓርቲ ምዃኑ መጠን እታ እሱ ዝብላ ዘላ ወድዓዊት ኩነታት እያ ኢለ ማለት እዩ። ኦኬ፣ ደሓን እቲ ርኽክብ ከቋርጾ ክኢለ ጸገም የለን ከምታ ትብሎ ማለት እዩ። ሕጂ ብድሕሪኡ እዚ ጠባያት እዚ ምስ ረኣኹ ኣይርዳእንን። እንታይ ከምኡ ይብል ኣሎ፣ ከምሳት ክርዳእኒ ኮታስ ክተሓሓዞ ይከኣልኩን ምስቲ ድሒረ ዳሕራይ ዝረኸብክዎ ሓበሬታታት ማለት እዩ። ኣብ ከበሳ ይኹን ኣብ በዓል ባርካ ዘይምርዳእት ከም ዝነበረ ዳሕራይ ይረኽቦ ማለት እዩ። ኣብ መንጎ ስዉእ መልኣከ ይኹን፣ ምስ በዓል ዓብደላ እድሪስ ይኹን፣ ምስ ስዉእ ወልደዳዊት ይኹን፣ ጸገማት ከም ዝነበረ ዳሕራይ ኣብ ሰሜን ደንከል ምስ ከድኩ ይሰምዖ ማለት እዩ። ዝኾነ ኮይኑ፣ እዚ ኩነታት ኮይኑ ኣነ መብዛሕትኡ ግዜ ኣብ ደንካልያ፣ ሓደ ቀዋሚ ቦታ ኣይነበረንን። ኣብ ኩሉ ተጋዳላይና ድዩ ዋላ ገባር ዘለዎ ቦታታት እናተንቀሳቐስኩ ኣኼባታት እገብር፣ ኮታስ፣ ቀዋሚ ቦታ ኣይነበረንን ማለት እዩ። ድሓር ኣብ ዝተወሰነ እዋን፣ ምስ በዓል ስዉእ ሳልሕ ሹም ከምኡ እውን የሱፍ ስሌማን ተራዲና፣ በርዓ ሶለ ትበሃል ወደብ ኣላትና። ኣብታ ወደብ ሓንቲ ሓይሊ ነይራትና ማለት እዩ። ኣብኣ መደበረይ ክገብር ይምድብ። ሕጂ፣ እታ ሓይሊ ኣብኡ ነይራ ምሳይ ማለት እዩ። ደሓር ኣብኡ ምስ ተኸልኩ መደበር፣ እቲ ኩነታት ኣብኡ ዝነበረ እቲ ናይ ባሕሪ ኩሉ ምስ ረኣና፣ እቲ ተጋዳላይናሲ፣ ኣብ ቅድሜና ዓሳታት እንዳሃለዉና፣ ካብ ሓርጭ ካብ የመን መጺኡ፣ እቲ ሓርጭ ጸብሒ ዘይብሉ፣ ዋላ እንታይ ይበሃል ዘይብሉ፣ ንበልዕ ነርና ማለት እዩ። ሕጂ ኣነ ብል ማለት እዩ፣ ምስቶም ብጾት ኣብኡ ዝነበሩ። ቅጫ ብማይ ጥራይ ማለት እዩ። እወ፣ ሕጂ እሳ ሓንቲ ካብቲ ሽግራትና ዝነበረት እያ፣ ነቲ፣ ሕጂ ኣብዚ ንእግረ መንገደይ ማለት ከም ዝዋዛ ከዕልለኩም፣ ኣብዚ ጀርመን ክንራኸብ ከለና ምስቶም ብጾት፣ ወርሒ 8 የላግጹለይ። ምኽንያቱ ኣነ መጀመርያ ምስ ኣተና ኣብ ደቡብ ደንከል ምስ ኣተና፣ እቶም ተጋደልትና፣ ከምዚ፣ ፊኖ ጥራሕ ሓርጭ እንዳበላዕና ኣብዚ ኢሎም ከዕዘምዝሙ ይጸንሑ ማለት እዩ። ሕጂ ኣነ ምስ መጻእኹ እዛ ነገር እዚኣ፣ ሕጂ ኣታ ሽሙ ብሎማ፣ እቲ ከምዚ ይሕጨሎም። ኣብ ባርካ፣ ኣብ ከበሳ ዘሎ ሰራዊት፣ ፊኖ በይን ርከብ ኢሉ፣ ብህርፋን ንጽበ፣ ንስኻትኩም ከኣ ፊኖ ኣብዚ ረኺብኩምሲ ከምዚ ኢለ ማለት የላግጸሎም ማለት እዩ። ሓንቂቕኩም ትብሎም ኣለኻ ማለት እዩ። እወ፣ ከምኡ ዓይነት ዘረባ ይብል ማለት እዩ። ሕጂ የላግጹሎም እዮም ኩሉ ግዜ ኣብዚ ኣኼባ ክንገብር ከለና። ደሓር ኣነ፣ ሕጂ እቲ ፊኖ ከምዚ ሕማም ይገብረልና፣ ከምታ ገለ መለ ኢሎም ማለት እዩ። ኣነ ሕጂ ምስ ኣተኹ ኣብ ሳልስቲ ከምኡ ይሓምም ማለት እዩ። ኣነ እንደገና ከም ድርቀት ዓይነት ገለ መለ ገይሩ ይሽገር ማለት እዩ። ሕጂ የላግጹለይ በኣ ማለት እዩ። ሕጂ ኮታ እቲ ሓርጭ ፊኖ እዩ ዝመጸና ነይሩ ማለት እዩ። ደሓር ኣብቲ በርዓ ሶለ ኻላስ፣ ተጋደልትና፣ ባሕረኛታት ነይሮምና። ሕጂ ሓንቲ ጉጅለ ወይ ሓንቲ መስርዕ ናይ ባሕረኛታት ይትክል ማለት እዩ። እታ መስርዕ ሕጂ ስራሓ እንታይ ይኸውን? ምግፋፍ ዓሳ ማለት እዩ። ሕጂ ዓሳታት ይግፈፍ፣ ነታ ኣብኡ ዝነበረት ሓይሊ፣ ነቲ ምስቲ ቅጫ ናይ መግባ እንታይ ዝበሃላት ይመጽእ ማለት እዩ። ዓሳ ጥራሕ ዘይኮነ፣ ቀጺልና እውን ናይ ጎብየታት፣ ናይ ባሕሪ ጎብየ ማለት እዩ። ሕጂ ካብቲ ዝገርመካ፣ ጎብየ ናይ ባሕሪ፣ ስግኡ ጥራሕ ዘይኮነሲ ካብኡ ዝወጽእ ዘይቲ ኣሎ። ሕጂ እቲ ዘይቲ ልክዕ ከምዚ ካብ ጠስሚ ንላዕሊ እዩ። ንነዊሕ ግዜ ኸዓ ክትሕዞ ትኽእል ኢኻ። ኣብ ጠራሙዝ ገለ መለ ጌርካስ፣ ብሓቂ ሕጂ ካብኣ ቁርጥለይ ጥብ ተቢልካላ ናይ ጸብሒ ኢሎም ዝገብርዎ ገለ ካሊእ ነገር እዩ ነይሩ። ሕጂ ከምዚ ንጅምር፣ ደሓር እውን ነማዕብሎ እቲ ናይ ግፋዓ ዓሳታት ገለ፣ ጨው ገለ መለ ጌርና ነተን ዳሕረዋይ ግንባር ዝነበራ ሓይልታትና ገለ ምታት ከማን ከነንቀሳቕስ ንጅምር ማለት እዩ። ኣብዚኣ ቁሩብ ጠጠው ከብለካ፣ ቅድሚ ንስኻ ምምጻእኻ፣ ክፍሊ ዕዮ ማለት ማሕበር፣ ናይ ተጋድሎ ሓርነት ኤርትራ መምህርና ከይዶም ነቲ ህዝቢ ደንካልያ ሕርሻ ኣብ ዘይፈልጦ ዝነበረ፣ ከም ንስኻ ትብሎ ኣብ ዓሳ ምግፋፍ ካልእ ዝምገብ ነበረ ሕርሻ፣ ካልእ ነገራት ምሂሮሞ ነይሮም። እቲ ህዝቢ ኣብቲ ንስኻ ዝኣተኻሉ ግዜ ኣብ ሕርሻ ኣትዩ ዶ ነይሩ፣ ተማዕቢሉ ዶ ነይሩ? እንተኾይኑ እቲ ህዝቢ ከመይ ይተሓባበረኩም ነይሩ? ሕጂ ብዛዕባ እዛ ናይ ሕርሻ ትብላ ዘለኻ፣ ልክዕ እዩ። ማለት ክፍሊ ሕርሻ ናይ ተጋድሎ ሓንቲ ኤርትራ ኣብኡ ተጋደልቲ ሰይዳ፣ እቲ ናይ ማሕረስ ኩነታት ወይ ከዓ እኽሊ ዘሪእኻ ናይ በቑሉ ድሓር ከመይ ከም ዝኸውን ገለ ገለ ትምህርታት፣ መደባት ኣውፅኦም ቅድመ እዩ ማለት እዩ። ኣብኡ ይጅምሩ ማለት እዩ። ግን ኣጋጣሚ ኮይኑ ምስቲ ናይቲ ፋሉላዊ ኩነታት ዘጋጠመ ካብቶም ተጋደልትና ኣብኣ ይስውኡ እዮም። ከምኡ እውን፣ ካብ ኣሃቶም እውን እንተደይ ተጋግየ ኣብቲ ቤት ማእሰርቲ እውን ይተሓዝ ካብቶም ስጉምቲ ተወስደሎም ተጋደልትና ነይሩ ማለት እዩ። ካብ ተሰዊኡ ማለት እዩ እሱ ናብኡ። ኦኬ። ሕጂ እታ ናይ ክፍሊ ሕርሻ ዝነበረት ደሓር እንደገና፣ ይመፁና። ኮታ ብሓፂሩስ እታ ናይ ብዛዕባ ሕርሻ ትምልከት፣ ታሪክ ኣብ ምንታይ ጥራሕ ኣጠጠው ትብል ምሳካ ንዓይ፣ እቶም ገባር፣ እቶም ተጋደልትና መፂኦም እቲ ናይ ሕርሻ ከርእይዎም ከለዉ፣ ነቲ እኽሊ ኣብ መሬት ክዘርእዎ ከለዉ፣ ካብ ኣብ መሬት ትጉሕፍዎ እዚ እኽሊ ሲ ንዓና ዘይትቡና ክንበልዖ ይብሉ ማለት እቶም ገባር። ያ፣ ኣፍልጦ ኣይነበሮምን ሕጂ እዋ። ብሓፂሩ እቶም ገባርና ኣብ ደንካልያ እንታይ መሰለካ፣ እቲ ገባር፣ ዳርጋ ተን ኣጣል እዩ ደፍሪ። ሕጂ ካብ ነተን ኣጣል ሓሪዶም ዳርጋ እዮም ዝበልዑ። ሕጂ እቲ እኽሊ፣ ወይ ንትግራይ ከይዶም ወይ ከዓ ንዓሰብ ከይዶም እዮም እኽሊ ዝሽምቱ። ሸሚቶም ዝመፁ ማለት እዩ። ሕጂ ሓደ ካብቲ ሽግራትና ዝነበረ እቶም ገባርና ካብተን ሓርጭ ብየመን ድመፃ ነበራ ምሳና ክካፈሉ ይደልዩ ነይሮም ማለት እዩ። ሕጂ፣ ከተሓሕዞ እየ ዳሕራይ ምስኡ እቲ ዘጋጠመና ሽግራት ኩሉ ምስቲ ገባር ከመይ ጌርና ክንጋጮ ዝኸኣልናሉ ገታ ገለመለ ኣብኡ ክኣቱ እየ ዳሕራይ ማለት እዩ። ቀጽል ሕጂ እምበኣር እቲ ናብዛ ናይ ናይ ጎብየ። ሓርጭ ነገር ምስቲ ገባርና፣ ናይ እኽሊ ነገር ምስቲ ገባርና ዓቢ ግደ ነይርዎ ማለት እዩ። ሕጂ ከምቲ ናይ ዝሓለፈ ሰንበት ዝጠቐስክዎ፣ ዝምድና ናይ ገባር ምስቲ ተጋዳላይ፣ ኣብ ደንካልያ ምስቲ ካሊእ ክፍሊ ምምሕዳራት ናይ ኤርትራ ኣተሓሒዝካ ፍልይ የብሎ ነይሩ እቲ ነገር ማለት እዩ። ምኽንያቱ እቲ ገባር ምስቲ ገድሉ ወይ ከዓ ምስቲ ተጋዳላይ ዳርጋ እቲ ዝምድናሃቱ፣ ብዓይኒ እኽሊ፣ ብዓይኒ ሓርጭ፣ ዓቢ ግደ ነይርዎ። ሕክምና። ሕክምና፣ እወ፣ ሕክምና እኮ ዋላ ኣብ በዓል ባርካ ይኹን ዋላ ኣብ ካሊእ እውን ሲ ነይሩና እዩ፣ ኖ? ማለት እቲ ገባርና ኣብ ይጽበ ነይሩ ደንካልያ እዩ። ብፍላይ ንደንካልያ ዓቢ ስራሕ ስራሕ ጀብሃ ሕክምና ክንደይ፣ እወ፣ ሕጂ ክሓርሳ ዝሞታ ዝነበራ ኣንስቲ ክንደይ ኣድሒና እያ፣ ምሂራ እያ። ያ፣ እወ፣ ሕጂ እቲ ናይ፣ ሕጂ ግን እቲ ዝገደደ ማታታ ፍልይ ተብላ እታ ናይ እኽሊ እያ፣ ኖ? እታ ናይ ሓርጭ ነገር። በርከ ኣብ በዓል፣ ካሊእ ክፍሊ ምምሕዳራት ናይ ኤርትራ እቲ ገባርና እዩ ደምጻልካ፣ ሓርጭ፣ ናይ መግቢ እኽሊ፣ ነገር እወ። ኣብ ትሽገረሉ ሰዓት እቲ ገባር እዩ ደምጻልካ። ኣብ ደንካልያ ግን ዳርጋ ብግምጣላ ነይራ ማለት እዩ። ኦኬ። ሕጂ ዝኾነ ኮይኑ፣ ናይ ክፍሊ ባሕሪ ጉጅለ ጌርና ማለት እዩ። ኣብኡ፣ እቲ ናይ ዓሳ ምግፋፍ ነማዕብሎ ደሓን ደሓን ኣብቲ ሰራዊትና እውን ክዝርጋሕ ይጅምር ማለት እዩ። ደሓር፣ ኣብ ሓደ እዋን ሑሴን ከሊፋ ይመጽእ ማለት እዩ። መብዛሕትኡ ግዜ ሑሴን፣ ምሳና ከምዚ ናይ 3 ወርሒ ናይ ገለ ጸኒሑ እንደገና ይምለስ። ሑሴን ከሊፋ ሕጂ ምናልባሽ ንዘይፈልጥዎ ሰባት ኣብቲ ሰዓት እቲ፣ ኣባል ናይ ኣርካን ናይ ወተሃደራዊ ቤት ጽሕፈት እዩ ነይሩ። ልክዕ ከም ናይ ስዋዕ ዓብድልቃድር ረመዳን ማለት እዩ። ኣባል ናይ ኣርካን እዩ ነይሩ ማለት እዩ። ስለዚ፣ ቀዋሚ መራሒ ኮይኑስ ኣብቲ ደንከል ምሳና ኮፍ ኣይብልን እዩ ነይሩ። በብእዋኑ ይመጽእ ይኸይድ ማለት እዩ። ሕጂ ይመጽእ ንሓደ ካብቶም ናይ ቀደም ዝነበሩ ተጋደልቲ እየ ዝብል ወዲ ደንካልያ ማለት እዩ። ዕብይ ዝበለ ሰብኣይ እዩ። ኣብታ በርዓሶለ ኣነ ከይፈለጥኩ ማለት እዩ። ኣብኣ፣ ነታ ናይታ ባሕሪ ጉጅለ ከም መራሒኣ ይምድቦ ማለት እዩ። ዝምድቦ ኣነ መን እዩ? ኣይፈለጥኩን። መዳባይ መን እዩ? ኣሕመድ ከሊፋ? ሑሴን ዋ። ሑሴን ከሊፋ። ኦኬ። እወ፣ ኣብኡ ኸይድካ ንዕኦም ታሽሙ ግበር ገለ ተገልብሎ ማለት እዩ። ንዓይ ኣይሓበረንን። ሕጂ ከምቲ ግቡእ በቲ ዝነበረና ናይ ቀረባ ብጻዊ ርኽክባት ይኹን ዋላ በቲ ስርዓዊ መንገዲ ሲ፣ እንተኾነ ከማኽረኒ ነይርዎ። ካብኡ ሓሊፉ ከማን፣ ካብኡ ተሪፉ ከማን፣ ታሽሙ ከብል ነይርዎ። ግን እቲ ዝነበረ ዘይምርድኣት ሽዑ እዩ ዝረኣየካ ማለት እዩ። ኩሉ፣ ዝኾነ ኮይኑ ከምኡ ገብር ማለት እዩ። ሑሴን ይኸይድ። ድሓር እዚ ሓላፊ ብኡ ዘሎ ሰብ ከም ታሽሙ ይገብር ማለት እዩ። የሸግሮም ነቶም ተጋደልትና። የሸግሮም፣ ኩሎም ደቂ ደንካልያ እዮም እቶም ተጋደልቲ። ሕጂ ናባይ ይመፁ ማለት እዩ። እከለ ከምዚ ከምዚ ገይሩ የሸግረና ኣሎ ብሉኒ ማለት እዩ። ድሓር ኣነ ፅውዖ፣ እንታይ ትፀገም ብሎ ማለት እዩ። ሕጂ ንሱ፣ እስኻስ ዳርጋ ከምዚ ተዋይኻ ንዓይ ከም ትብለኒ ዝዓይነቱ ኣቀራርባ ይመፀኒ ማለት እዩ። ሕጂ ናይ ቀደም ተጋዳላይ ምንባሩ፣ ኮታስ እንታይ ይበሃል፣ እስኻስ ዋላ ሓንቲ ክትብለኒ ትኽእል ኢኻ ዝዓይነቱ ኣቀራርባ ይቐርበኒ ማለት እዩ። ልዕሊኻ ዘሎ ሰብ እዩ ንዓይ ከምዚ ገይሩ መዓርግ ሂቡኒ ዘሎ፣ ስለዚ who are you? እዋ፣ ከምኡ ዓይነት ኮይኑ ይቐርብ ማለት እዩ። ድሓር ኣነ ይብሎ፣ ስማዕ፣ እዞም ተጋደልቲ እዚኣቶም መደባት ኣለዎም። እቲ መደባቶም ከዓ ካባይ እዮም ዝረኽብዎ። ሕጂ ንስኻ፣ ከም ናይ ጉጅለ መሪሕ ኮንካ ከተካይዶም ጸገም የብለይን ንዓይ። ግን ከም ናይ ጉጅለ ኮንካ እንድሕር ሽግር ክትፈጥረሎም ኮንካ ክትለዓል ኢኻ ካብዛ ቦታ ብሎ ማለት እዩ። ደሓር ኣብኡ፣ ፖለቲከለይ ታሽሙ ይኸውን ማለት እዩ። ካብኡ ኣነ ሕጂ፣ ተልግስ ካብዚ ቦታ ብሎ ማለት እዩ። ሕጂ ንሱ ካብኡ ንዩሱፍ ስሌማን፣ ዩሱፍ ስሌማን ናይ ወታደራዊ ጽሕፈት ሓላፊ ነይሩ ማለት እዩ። ዩሱፍ ስሌማን ናብ ዓበ ትበሃል፣ ዋደ ትበሃል ቦታ ነይራ፣ ኣብኣ እዩ ነይሩ ዩሱፍ ስሌማን፣ ኣብ ማእኸል መሬት ማለት እዩ፣ ዳሕረዋይ ግንባር ማለት እዩ። ንሱ ናብኡ ይኸይድ ማለት እዩ። ኣብኡ ኸይዱ መቸም፣ ሰብኣይ ብዙሕ የዕገርግር። ደሓር ድሕሪ ነዊሕ፣ ሑሴን ከሊፋ ይመጽእ ማለት እዩ። ሑሴን ምስ መጸ፣ ሕጂ እቲ ሰብኣይ ይብሎ ንሑሴን፣ "በቃ እዚ ንዓይ ከም ሓደ ሓርሓሪ፣ ከም፣ ኮታስ ብዙሕ ሕማቕ ነገራት ዘይበልክዎ እዩ። ናይ ብሓቂ እየ ማለት፣ ድሕሶ ነገር ዋላ ሓንቲ የብሉን። ዝኾነ ኮይኑ ሕማቕ ኣስሚዕዎ ማለት እዩ ንሑሴን። ሕጂ ሑሴን ንዓይ ይጽውዓኒ፣ ኣክንዲ እቲ ነገር ከመይ ናይ ምርግጋጽ፣ ታሽሙ ዝገብር፣ ወ እቲ ምሳይ ዝምድና ዘለዎ ማለት፣ ቀሊል ነገር ኣይነበረን። እቲ ብጻይነት ዝበሃል ሕቶ። ሑሴን ይብለኒ፣ "ኻላስ፣ ከምዚ ከምዚ ኢሉ ይኸሰካ ኣሎ፣ ኻላስ፣ ኣብ ፍርዲ ክትቀርብ ኢኻ" ብለኒ ማለት እዩ። ዋላ ሓንቲ ችግር የለን ብሎ ማለት እዩ። ደሓር፣ እታ ቤት ፍርዲ እንታይ ትኸውን ማለት እዩ? ኣባላት ናይ ክፍሊ ምምሕዳር ዘለውዋ ቤት ፍርዲ ትኸውን ማለት እዩ። ሕጂ ኣነ ምዃን ሓቂ ናይ ሓሽሽ ዕቑር ትልታ ሽሙ ኾየ ነይረ፣ ኮርየ ነይረ ምስ ሑሴን በቃ ዳርጋ እንታይ ኣብ ጸገማት፣ ወዲቕና ነርና ማለት እዩ። ሕጂ ዩሱፍ ስሌማን ብጣዕሚ ለባም ዓቢ ሰብ እዩ ብሓቂ። ዩሱፍ ስሌማን ከምኡ ኣሕመድ ኣሓው፣ ኣብ ዝሓለፈ ሰንበት ጠቒሰዮ ነይረ፣ ናይ ኢኮኖሚ፣ ምጣኔ ሃብቲ ቤት ጽሕፈት ሓላፊ ነይሩ ማለት እዩ። ግን፣ እቲ ዝለዓለ ግደ ናቱ ምስቲ ህዝቢ ናይ ዝምድና እቲ ገድሊ ምርግጋጽ ዝዓበየ ግደ ዝነበሮ ሰብ እዩ ማለት እዩ። ወዱ ነቲ ሓደ ካብቶም፣ ዓበይቲ ናይቲ ናይ ደንካልያ፣ መራሕቲ እዩ ማለት እዩ። ሕጂ ኣሕመድ ሓውን የሱፍ ስሌማን ኮይኖም ንዓይ ብሓጺሩ ታሽሙሉኒ ማለት እዩ። ኣይትሕረቕ፣ ኣይትኾረ ይብሉኒ ማለት እዩ። ኣብ መጨረሽኡ የሱፍ ስሌማን፣ ኣሕመድ ሓውን ኮይኖም ነቲ ሰብኣይ፣ ታሽሙ ይልምንዎ። ሕጂ ንዓይ እንታይ ይብሉኒ? "ኻላስ በዲለካ ተኾይነ ይቕረ በለለይ" ይበሎ። ብኣኻ ክንዓጽዋ መታን እዛ ነገር ገብታ ገብሩ ማለት እዩ። ሕጂ ኣነ ኻላስ ነቲ ሰብኣይ ይብሎ፣ "እንድሕር በዲለካ ኮይነ ደሓን ይቕረ በለልካ፣ ይቕረ ይበልካ በለለይ" ይብሎ ማለት እዩ። ብኣ ትዕጾ እታ ነገር ማለት እዩ። እምበር እቲ ክሲ ከቢድ ክሲ ዓይነት ነይሩ። ከምዚ ኣነ ናይ ብሃይማኖትን ብገለመታትን ገንታ ገለመለ፣ ኮታስ ሕማቕ እንታይ በሃላት፣ ከም ዝገበርኩሉ ይኸውን ማለት እዩ። ዝኾነ ኮይኑ ከምዚ ኢልና ምስ ሑሴን ሕጂ እቲ ምስሕሓብ ቁሩብ ታሽሙ ይኸውን ማለት እዩ። ተጋዳላይ ግን እዚ ኩሉ እዚ ኣይፈልጦን እዩ። ኣብ ውሽጥና ዝነበረ ማለት እዩ። እዚ ኩሉ ዘጋጥም ኣብ ተጋደልትና ኣየንጸባርቆን እየ ነይረ ጨርሼ። ወላ ሕሴን እውን እንተኾነ ኣብ ተጋደልቲ ኣየንጸባርቆን ነይሩ ማለት እዩ። ደሓር ይኸይድ እንደገና ሕሴን ይምለስ ማለት እዩ ንበዓል ባርካ ገጹ። ኣብኡ ንቕጽል እንደገና ኣብቲ ጉዕዞና ናይ ምስ ተጋደልትና ናይ ኣብ ውግእ ናይ ምእታው ምስ ኢትዮጵያ ይኹን፣ ኣብ መንጎ እውን፣ ስዉእ ሳልሕ ሽም ይስውኣና ኣብ ናይ ዕዲ ውግእ ማለት እዩ። ሕጂ፣ ከምዚ ኢሉ ኩነታት እንዳተኻየደ ከሎ ደሓር ናይ ብርጌድ ስርርዕ ይመጽእ ማለት እዩ ኣብ ደንካልያ ብርጌድ ናይ ምስራዕ ማለት እዩ። ደሓር ሕሴን እንደገና ከም ብሓድሽ ይመጽእ። ከም ብሓድሽ መጺኡ ሕሴን ሕጂ ይቕየር እንደገና እቲ ኩነታቱ ምሳይ። ልክዕ ከምቲ ናይ መጀመርያ ዝነበርናዮ ብጻያዊ ርኽክብ፣ ከም ናይ ቀረባ ብጾት ኮይኑ ይቕየር እንደገና። ይቕየር። ደሓር እንታይ ይኸውን? ከምቲ ኣቐዲመ ዝበልኩዎ እቲ ምስቲ ህዝቢ ዝነበረና ናይ ስንቂ፣ ሕቶ፣ እቲ ናይ ምጣኔ ሃብቲ ቤት ጽሕፈት፣ ካድራት ዝነበሩ፣ ናይ ጋራጅ ዝነበሩ ኣባላት፣ ማካይን ነይረናና፣ ናይ ጽዕነት ማካይን፣ ከምዘን ኤነትረን ንብለን ማለት እዩ፣ ቀደም ኣብ ኤርትራ ከለና፣ ክልተ ኤነትረን ነይረና፣ ናይ ጽዕነት ማካይን ነይረናና። ሕጂ ንሳተን ካብቲ ገምገም ባሕሪ፣ ብየመን ዝኣቱ ስንቂ ጽዒነን ንውሽጢ፣ ዳሕረዋይ ግንባር የመላልሳ ማለት እዩ፣ እተን ማካይን ዓበይቲ። ሕጂ እዘን ማካይን እዚአን ከመላልሳ ከለዋ ስንቂ ካብቶም ገባር፣ ካብ የመን ዘምጽእዎ ስንቂ ከማን የመላልሳ ነይረን ማለት እዩ። ሕጂ እቶም ገባር እቲ ስንቆም ብጥሩሕ እዮም ዘመላልስዎ ማለት እዩ። ሕጂ እቲ ተጋዳላይና፣ ክሳዕ መዓስ ኢና ከምዚ ኢልና ነቲ ገባርሲ ብጥርሑ እንዳበልና ከምዚ ገናስ ክኽየድ ዝከኣል ቁርትለይሲ፣ ዝሳተፍሉ መንገድስ ክህሉ ኣለዎ። ምኽንያቱ እተን ማካይን ካብቲ ገማግም ባሕሪ ናብቲ ውሽጢ መሬት ክመጻ ከለዋ ኣብ ደንካልያ ቀደም፣ ዝፈሰሰ እሳተ ጎመራ እቲ ምስ ዝሓለ ኣይ ከምዚ ከውሒ ኣይ ከምዚ እምኒ ዓይነት ኮይኑ ልክዕ ከምዚ ጥርሙዝ፣ ዝሓርደካ ዓይነት ኮይኑ ዝፈሰሰ እዩ እቲ መሬት። ሕጂ ብፍላይ እቲ ገማግም ባሕሪ ኩሉ ብኸምኡ ተመሊኡ እዩ ነይሩ። ሕጂ እተን ማካይን ብኡ ክሓልፋ ከለዋ እቲ ጎማታት ኩሉ ግዜ፣ ኣብ ቀረባ እዋን፣ ማለት ይኣርግ፣ ምቕያር ኣድልዮ፣ እቲ ዋጋ ከዓ ክቡር እዩ። ደሓር ካብ በዓል የመን ንኸተምፅኦ ነቲ፣ ቅያር ጎማታት ገለ መለ ብዙሕ መቸም ከምኡታት ኩሉ ጸብጻባት ይቐርብ ማለት እዩ። ሕጂ እዚ ኩነታት እዚ ምስቲ ገባር ቁርትለይ ሽግራት ይፈጥር ስለ ዝነበረ፣ መስኪናይ ኣሕመድ ሓው እዩ ናይ ምጣኔ ሃብቲ ቤት ጽሕፈት ሓላፊ ነይሩ ማለት እዩ። ሕጂ ኣሕመድ ሓው፣ ኣይከውን እዩ፣ ክግበር የብሉን ዝብል ዓይነት ጠባይ ኣይነበሮን ጨርሹ። ካብ መጠን ላዕሊ ብሩኽ ስለ ዝነበረ፣ እቲ ናይቲ ህዝቢ ኩነታት እውን ጠባያት እውን ጽቡቅ ገይሩ ይፈልጦ ስለ ዝነበረ፣ እንታይ እሞ ክንገብር ኢና፣ ኸላስ ሓግዝዎም እምበር ገለ ጥራሕ እዩ ዝብል ነይሩ ማለት እዩ። ኣብ መጨረሽኡ ሕሴን፣ እንታይ ይብለኒ ማለት እዩ፣ ስማዕ ሰመረ፣ ሕጂ፣ እዛ ናይ ምጣኔ ሃብቲ ቤት ጽሕፈት ኩነታት ሽግር ትፈጥር ስለ ዘላ፣ ንስኻ ጥራሕ ኢኻ ከተዋፍራ ትኽእል። ሕጂ ካብቲ ፖለቲካዊ ቤት ጽሕፈት ኣብቲ ናይ ምጣኔ ሃብቲ ቤት ጽሕፈት ንስኻ ሰጊርካ ባዕልኻ ኩሉ ነገር ከተካይዶ ኣለካ ይብለኒ ማለት እዩ። ኣነ እውን እቲ ትዕዝብተይ ከምቲ ናቱ ዓይነት ስለ ዝነበረ፣ ይቕበሎ ነቲ ሓሳባት። ሕጂ ተቐቢለ ኣነ ናይ ምጣኔ ሃብቲ ቤት ጽሕፈት ወኪል እኸውን ማለት እዩ። ኣሕመድ ሓው ከዓ ናይ ፖለቲካ ቤት ጽሕፈት ወኪል እኸውን ማለት እዩ። ሕጂ ኣነ ምስ መጻኹ ናብቲ ቤት ጽሕፈት፣ ሕግታት ኣውፅእ። ሕጂ እቲ ሕግታት ኩሉ ማለት ምስቶም ገባር ዝተተሓሓዘ እዩ። እቲ ናይ እኽሊ ይኹን ናይተን ማካይን ይኹን፣ ዝምልከት ኩሉ፣ መደባት የውፅእ ማለት እዩ። ሕጂ ከይቀጸልኩ ከለኹ ንድሕሪት ክምለስ፣ እቲ ናይ ብርጌድ ስርርዕ ምስ ተገብረ፣ መራሕቲ ናይ ብርጌድ ዝነበሩ ናይ ጸጥታ ናይ ብርጌድ ሓላፊ፣ ናይ ስንቂ ናይ ብርጌድ ሓላፊ፣ ናይ ሕክምና ናይ ብርጌድ ሓላፊ፣ እዚኣቶም ድሒሮም ዝመጹ ካብ ገዳይም ተጋደልቲ ዓይነት ነይሮም ማለት እዩ። ሕጂ እዚኣቶም ነታ ብርጌድ ከም ሓለፍታ ኮይኖም ምስቲ ኣቡዶናኖ ተባሂሉ ተጠቕሰ ዝሓለፈ ሰንበት፣ ምስኡ ዝምድናታት ይገብሩ ማለት እዩ። ሕጂ እዚኣቶም ምስኡ ዝምድና ገይሮም ምስቲ ገባር ናይ ቀረባ ዝምድና ገይሮም ማለት እዩ። ሕጂ ነቲ ገባር ካብቲ ስንቂ ነቶም ተጋደልቲ ናይ ምጣኔ ሃብቲ ቤት ጽሕፈት ማለት እዩ ሃብዎም ኢሎም ትእዛዛት የመሓላልፉ ማለት ነይሮም። ሕጂ ኣነ ምስ መጻእኩ እዞም ኩሎም ሓለፍቲ እዚኣቶም በጀካ ናይ ሰራዊቶም ዝምልከት ሓላፍነት ተደይ ኮይኑ ኣብ መንጎ ምጣኔ ሃብቲ ቤት ጽሕፈትን ኣብ መንጎ ገባርን ንዝህሉ ናይ ስንቂ ድዩ ናይ ማካይን ምንቅስቃስ ድዩ ዋላ ሓንቲ ነገር ትእዛዝ ከመሓላልፉ ከም ዘይብሎም ንኩሎም ይሕብሮም ማለት እዩ። ሕጂ ዳርጋ ኣብ መንጎ ኣባላት ናይ ክፍሊ ምምሕዳር ግን ብፍላይ ኣነን እቶም ናይ ብርጌድ መራሕትን ዳርጋ ናይ ውግእ ዓይነት ኩነታት ይፍጠር ማለት እዩ። ውግእ ክብል ከለኹስ ብታይ በሃል ማለት እዩ፣ ብውሽጢ ውሽጢ ዝግበር ኩነታት ማለት እዩ። ሕጂ ኣብዚኣ ናይ ብርጌድ መራሕቲ ዝበልኩዋ፣ ሕጂ ናይታ ብርጌድ ሓላፊ ወይ ከዓ መራሒ፣ ወተሃደራዊ መራሒ ሑሴን ከሊፋ እዩ ማለት እዩ። ምክትሉ ዓብደላ ሓሰን፣ ተጋዳላይ ዓብደላ ሓሰን ማለት እዩ። ብጻይ ዓብደላ ሓሰን ሕጂ ኣብ ሱዳን ኣሎ፣ ምክትሉ ነይሩ ማለት እዩ። ሕጂ ብጻይ ዓብደላ ሓሰን ግን ምሳይ እዩ ወይ ከዓ ምስቶም ኣባላት ናይታ ክፍሊ ምሕዳር ዝነበርና ምሳና እዩ ነይሩ ማለት እዩ። ምሳና ግሩፕ ማለት እዩ። ሕጂ እዚ ኮይኑ ምስቲ ናይቲ ገባር ኩነታትና ጸገማት ይመጽእ ምትህላኽ ክኸውን። ኣነ እቲ ናይ እኽልታት ናይ ስንቂ ይኹን ናይ ገታ ገለ መለ ምስቲ ገባር ኩሉ ስለ ዝዓጸኽዎ ከቢድ ምስሓብ ይመጽእ ማለት እዩ። ግን ኣነ እዚ ኩሉ እዚ ክግበር ከሎ እቲ ገባር ኣብ እንታይ ኩነታት ኣሎ፣ እንታይ ይገብር ኣሎ ገለ ዋላ ሓንቲ ሓበሬታ ኣይነበረንን። ጥራሕ ነቶም ተጋደልቲ እየ፣ ንስኻትኩም ናይ ብርጌድ ወከልቲ ኢኹም፣ ምስታ ብርጌድኩም ምስቲ ሰራዊት ጥራሕ ጠጠው ትብሉ ኢለ ምስ ዓጸኽዎም፣ ሕጂ ከምዚ እንታይ ኮይኑ ይረኣየኒ ነይሩ ማለት እዩ። ሕጂ እዚ ካብቲ ጌጋታተይ እንድዩ ማለት እዩ። ሕጂ ኦኬ። ዘጋጥም ዘሎ እቲ ምስቲ ገባር ዝፍጠር ዘሎ ኩነታት ኣይረኣየንን ነይሩ ንዓይ። ፈጺምካ ንስኻ ምስ ናይቲ ገባር ትዋሳእ ኣይነበርካን? ከምዚ ሕጂ ትብለኒ ዘለኻ። እቲ ገባር ሕጂ እቶም ገባር ንዓይ መጺኦም ኣይሓቱንን እዮም እኽሊ። እወ፣ ግን እንታይ ኮነ እቶም ዝበሃል ገባር ከለዉ። ነቶም መራሕቲ ናይታ ብርጌድ ዘለዉ ንኦም ከይዶም እዮም ዝሓትዎም። ሕጂ እቶም መራሕቲ ብርጌድ ፐርከ ከምታ ዝጠቐስኩዋ ዓንተቦይ እቲ ኣቡዶናኖ ዝበሃል ተጋዳላይና ምስቶም ገባር ሰፊሕ እንታይ ይበሃል እዩ ዘለዎ። ወዲ ዓዶም ድዩ ከዓ? ንሕና ዝኣተናሉ ጀሚርካ፣ ቅድሜና ጀሚርካ ኣብ መንጎ እቲ ገባርን ኣብ መንጎ እቲ ውድብን ጸገም ዝፈጥር ዝነበረ ሰብ እዩ። ሕጂ እዚ ንሱ ጥራሕ ዘይኮነስ ተሓባቢሮሞ ማለት እዩ። ሕጂ እቶም ናይ ብርጌድ መራሕቲ ኮይኖም መጺኦም ዘለዉ ሰባት ሕጂ ሓይሊ ረኺቦም ማለት እዩ ኣብ ነንሕዶም። ግን ጸገም ዘሎ ኣብ መንጎኻን ኣብ መንጎ እቶም ብሪጌድን ኣብ መንጎታትኩምን ኣብ መንጎ እቶም ብሪጌድን ርክብ ኣይነበረን። ርክብ ደኣ ናይ ግድን እንዲ። ሕጂ ንሕና ናይ ክፍሊ ምምሕዳር ሓለፍቲና ደሓር ቅድሚ ንሶም ምምጽኦም እቲ ተጋዳላይ እቲ ሰራዊትና ምሳና እዩ ዝምድንኡ። ንዓና ነይሩ። ይፈልጥ። የስ። ሕጂ ንሳቶም መጺኦም እታ ብርጌድ ስርርዕ ኮይኑ እቶም መራሕቲ ሓይልታት ይኹኑ ዋላ ኣብተን ብደረጃ ቦጦሎኒታት ዝነበሩ መራሕቲ ምሳና ዘለዎም ዝምድና ካልእ ነገር ነቶም ሽዑ ዝመጹ ዘለዉ ደሓር ከም እንታይ ይበሃል ደኣ ከይከውን እምበር እቶም ከም ናይታ ብርጌድ ሓለፍቲ ኮይኖም መጺኦም ዘለዉ ከማንሲ ብናይ ገድሊ እንታይ ዝበሃላቶም ኮታስ ዳርጋ ዓቢ ናይ ሕቶ ምልክት ከተቕርበሎም ትኽእል ሰባት እዮም ኖ። ያ፣ ግን ኣብዚኣ እንታይ እርዳእ ዘለኹ መሲሉካ፣ ኣቐዲምካ ንስኻ ናብኡ ሓላፊ ኮይንካ ብዛዕባ ናይ ስንቅን ናይ ገለን ክትገብር ከለኻ ኣብ ክንዲ ድራስቲክ ሜጀር ምውሳድካ ንስኻትኩም ካብ ሕጂ ንኔው ከምዚ ክትገብሩ ይትኽእሉም ናይ ወታደር ጥራይ ስራሕኩም ኣብ ምባል ምስኦም ምዝራብ ክትኣቱ ነይርካ። ከመይ እዩ እንታይ ክትብል እንተ ደኣ ናይቲ ህዝቢ ጉዳይ ክትፈልጥ ደሊ ነይርካ ኮይንካ ኣብዚ ስለ ዘይኣተኻ እቲ ምስሕሓብ መጺኡ ማለት እዩ። ናተይ ጌጋ ዝያዳ ዳሕራይ ከብርሃ እንድየ፣ ናይቲ ገባር ሕቶ፣ ናይቲ ገባር ትጽቢት ካብቲ ገድሊ፣ ኣብኣ እታ ናተይ ምዝንጋዕ። ብሓጺሩ ሲ፣ ምስቲ ገባር፣ ሕጂ እቲ ገባር ክብለካ ከለኹ፣ እቶም ናይተን ወራራት ሓለፍቲ እንድዮም። ብርቱዕ ሓይሊ እዩ ዘለዎም። እቲ ሓይሎም እንታይ እዩ? ሚሊሻ ኣብ ትሕቲ ምቁጻሮም እዮም። ተጋደልትና ነይሮም ካብቲ ናይ ደንካልያ ተሰለፉ ማለት እዩ። እቶም ተጋደልትና ሲ ንሶም ብዝኣዘዝዎም ዋላ ኣብ ሓዊ ኣትዉ ማለት እዩ። ሕጂ እቶም ገባር ዝብሎም ዘለኹ ብዝያዳ ነቶም ናይተን ወረዳታት ሓለፍቲ ማለት እየ። እወ። ሕጂ ንሳቶም ከቢድ ሓይሊ ኣለዎም ኣብቲ ቦታ ማለት እዩ። ሕጂ ምስኦም እንድሕር ተጋጭኻ በጺሓትካ ማለት እዩ። ሕጂ ኣነ እዚኣ እየ ዝዝንግዓ ዘለኹ። እቶም ተጋደልትና ናይተን ብርጌዳት ሓለፍቲ ገለመለ ንዖም ማለትሲ በቲ ስርዒታዊ መንገዲ ድገንታ ገለመለ ጸጉዖም ክትሕዞም ጸገም ኣይነበረንን። እታ ሽግረይ ግን ናይቲ ገባር ነቶም ገባር ክዓጽዎም ምፍታነይ እሳ እያ እታ ጌጋይ ናተይ። ኦኬ፣ ኣብዚኣ ጠጠው ክብለካ ሓበሬታታት ኣሎ። ክቡራት ሰማዕትና፣ ናታትኩም ግዜ ብግዜ ክመጽእ እዩ። ሓበሬታ እምበኣር፣ ኩላህና ከም እንፈልጦ ሓርበኛ ግርማይ ካሕሳይ ቦኽረ መጽሓፍ ጽሒፉ ነይሩ። እታ መጽሓፍ ኣብ ዕዳጋ ኣላ። ንሳ ኸኣ ታሪኽ ናይ ስዉእ ጅግና ሓርበኛ መልኣከ ተኽለ ትብል እያ። ሓርበኛ ግርማይ ነዛ መጽሓፍ እዚኣ ክጽሕፋ ከሎ፣ ከም መተዓብይቱ፣ ከም መማህርቱ፣ ታሪኽ ናይ መበቆሉን እንተዘይኮይኑ ካብ ፖለቲካ ቁሩብ ርሕቕ ኢሉ፣ ቁሩብ ደኣ ተንኪፍዎ እምበር፣ ብዛዕባ ምልላይ ምስ መልኣከ ተኽለ ትብል መጽሓፍ እያ ተጻሒፋ ነይራ። ንሳ ኸኣ ልብኻ ትመስጥ ብጽቡቕ ኣቀራርባ ገይራ ዘቕረበት እያ። ብንሱ ዝፈልጦን በዝማዶን ብኣሕዋቱን ተመርኪሱ ዝተጻሕፈት መጽሓፍ እያ። ኣብዚኣ ግርማይ ካሕሳይ 1000 መጽሓፍ ኣሕቲሙ፣ ናይ ገዛእ ርእሱ ወጻኢ 150 መጽሓፍቲ ጥራይ ተሪፈን ኣለዋ ስጋዕ ሕጂ። ሓርበኛ ግርማይ ኣብዚ ጠጠው ኣይበለን፣ ክልተ መዓልቲ ገብር ደዊሉ፣ ናዝ ኣነ መጽሓፍ እዚ ክጽሕፎ ከለኹ ትርፊ ደልየ ኣይኮንኩን ጽሒፈዮ። ንምልላይ እቲ ታሪኽ ንኸይጠፍእ ምባል ተዘይኮይኑ እምበር ኣነ ካብኡ ጥቀመሉ የብለይን። ሕጂ 850 ዝኸውን ተሸይጡ ኣሎ፣ 150 ዝኾና መጽሓፍ ተሪፈን ኣለዋ። ነዚአን ከም ገለ ጌርና ንኹላህና ሓደ ሓደ እንዳበልና ክንሸጠን እንተ ደኣ ክኢልና፣ ኣነ እቲ ኤክስፐንስ ናይቲ መለኣኸ ናይ ቦስጣ እንተዘይኮይኑ፣ ዋላ እቲ ናይ መሕተውን ካብ ጅባይ ወጻኢ ኣይደልዮን እየ። ምእንቲ እዚ እቲ ኣታዊ ነቶም ክሳዕ ሕጂ መጽለሊ ስኢኖም፣ በጃኹም ሓጉዝና እንዳበሉ ኣብዚ ፕለጅ ዝገበርናሎም ኣካለ ጽጉማን ኣብ ከሰላ ዝርከቡ ሓገዝ ብሽም መልኣከ ተኽለ ከወፍዮ ስለ ዝደሊ፣ በጃኻ ኣብዚ ተሓባበረኒ ስለ ዝበለ፣ ኣነ ኸኣ ናታትኩም ምትሕብባር እሓትት። እዚ እንታይ እዩ? ነዘን 150 ተሪፈን ዘለዋ መጽሓፍቲ፣ ብሕልፊ ብሕልፊ እኳ እቶም ኣብቲ ክልተ ሰለስተ ግዜ ኣብዚ ኣቕሪበ ናይ ኣካለ ጽጉማን ፕሌጅ ገይረ፣ ኣካለ ጽጉማን ብነብሶም ካብ ሱዳን ክሳዕ ኣብዚ ዛሪብናዮም ኢና። እቲ ቀንዲ ኣብ ወጻኢ ዝመስረተ ተስፋይ ተኽለዝጊ ሓርበኛ ጅግና ክሳዕ ሕጂ ፈረንሳ ዘሎ፣ እሱ ነዚ ዝመስረቶ ንዕኡ እውን ኣብዚ ምጺና ዘራሪብናዮ ነርና። ኣብቲ ወፈያ ሓገዝ ዘይገበርኩም ሓደ ዋላ እንተገበርኩም እውን እዚ ሰናይ ተግባር ናይ ሓውና ግርማይ ካሕሳይ ኣገዳሲ ስለ ዝኾነ፣ ኩላህና ኢደ ኢደ ኢልካ ነዘን መጽሓፍቲ ተንገዝእ፣ ነቶም ኣብ ከሰላ ተደርብዮም ዘሎ ኣሕዋት መጽለሊ ምገበርናሎም ነይራ። ክሳብ ለይተሎም፣ ክሳዕ ናይ ኣካለ ጽጉማን ኣብ ወጻኢ ካብ ትፍጠር፣ ኣብ ዓመት 25,000 እንዳተኸፍለ ናይ መነባብሪኦምን ናይ ሕክምኦምን ናይ ብልዖምን ናውቲ ናይ መጓዓዓዚኦም ከም ብሽክለታት ኮነ ከም ገለ ኮነ፣ እዚ ኣብ ወጻኢ ዘሎ ስደተኛ እንዳዋጸአ ዝጎብ ማሕበር ኣካል ጽጉላት ዝሰዶ ዘሎ እዩ። ነዚ ለይትን መዓልትን ዝጽዕሩ ዘለዉ ካብ ተስፋይ ተኽለዝጊ ጀሚርካ፣ ጸጋይ ነጋሽ ጀሚርካ፣ ጸሃየ ጀሚርካ፣ መዓሾ ሰሎሞን ጀሚርካ፣ እዚኦም ኩሎም ብድምር ዝጽዕሩሉ ዘለዉ እዮም፣ በብወገኑ ገንዘብ ኣዋጽኡ እንዳበሉ። እምበኣር፣ ንሕና ነዛ መጽሓፍ ተዛጊርና፣ ብኣንጻሩ ነቶም ኣካለ ጽጉማን ኣሕዋትና ምሕጋዝ ስለ ዝኾነ፣ ሃየ፣ እታ መጽሓፍ ዋጋኣ 20 ቅርሺ እያ። ምስኣ መስደዲ ተለኣኩም ጽቡቕ፣ እንተዘየሎ ግን ደሓን፣ ኣበይ ከም ትርከብ፣ ብኸመይ ከም ትገዝእዋ ኣብ ስኒትና.com ክልጠፍ እዩ። ስኒትና እውን ከምኡ ምስጋና ነቕርብ። ነዛ ነገር እዚኣ ኣነ እውን ክተሓባበራ እየ። ኣነ ደኣ ክሸይጥ ደይክእል እምበር፣ ኣብዚ ለጢፈ እንተ ደኣ ቁጽሪ ስልክን ኢሜይልን ሂቦምኒ፣ ናይ ጸጋይ፣ ናይ ግርማይ ካሕሳይ ማለት እዩ። ካብዚ ወጺኦም ሓበሬታ ንህቦም ኣብዚ ይገዝኡ ስለ ዝበለ፣ ኤርትራውያን ሃየ፣ እዚኦም ጀጋኑ እዚኣቶም ተደርብዮም ዘለዉ፣ this is our time። ኣብዚኣ ዝሓለፈ ዓሚ ፕሬስ ዝገበርክዎ ናይ 10,000 ጥቓ ቀሪበን ነይረን። ብድሕሪኡ ግን ብዙሕ ኣይተኸታተልክዎን። ኣብ ፈረንሳይ ነይሩ፣ ኣብ ጀርመን ነይሩ፣ ኣብ ዓዲ እንግሊዝ ነይሩ ዝተዋፀ ገንዘብ ክንደይ ከም ዝኾነ ስጋዕ ሕጂ ዝፈልጥዎ የብለይን። ግን ሓቲተ ኣጻርየ ኣብ መጻኢ ግዜ ክገልጽ እየ። ኣብ sinitna.com ኣቲኹም ረኣዩ። እታ መጽሓፍ ኣብኡ ክትወጽእ ኣብ ዝቐረባ መዓልቲ። ኣይ ቴንክ ዩ። ቀጽል፣ ሓው ሰመረ። ኦኬ። ሕጂ ከምቲ ክብሎ ዝጸናሕኩ ማለት እዩ፣ እቲ ኩነታት ምስቲ ገባር፣ ምስቶም ሓለፍቲ ናይቲ ገባር ማለት እዩ። ኣነ ብሓቂ ዝዘንጋዕክዎ ኩነታት ነይሩ ማለት እዩ። ጠንቂ ናይ ብዙሕ ሽግራትና ኸኣ ኮይኑ ማለት እዩ። ሕጂ ኣብቲ ምስሕሓብ ዝኾነሉ ዝነበረ እዋን ምስቶም መራሕቲ ናይተን ኣብታ ብርጌድ ዝነበሩ ሓለፍቲ ማለት እዩ። ደሓር ተጋዳላይ ሕሰን ከሊፋ ይመጽእ ማለት እዩ። ይመጽእ፣ እቲ ኩነታት ኩሉ ይገልጹሉ ማለት እዩ እቶም ሓለፍቲ። ደሓር ናባይ ይመጽእ፣ ከምዚ ከምዚ ኮይኑ ኩነታት፣ ከምዚ ከምዚ ኮይኑ ኩነታት ይብለኒ። እወ ግን ብሰንኮም እዩ። ሕጂ እዞም ሰባት እዚኣቶም ኣብቲ ጉዳይ ክኣትዉ ከም ዘይብሎም ክትሕብሮም ኣለካ እብሎ ማለት እዩ። ኣይንሰማማዕን ብዙሕ ምስ ሕሴን። ደሓር ምስታ ናይ ኣባላት ናይ ክፍሊ ምምሕዳር ዝነበርና ኣኼባ ንገብር ክንመዝኖ እቲ ኩነታት ማለት እዩ። ከመይ እንተገበርና ሓይሽ? ምኽንያቱ ሕጂ ኣነ ከም ምንታይ ኮይኑ ይረኣየኒ፣ ኣብቲ ግዜ እቲ ማለት እዩ፣ ኣብ መንጎ ናይቲ ክፍሊ ምምሕዳር ሓለፍቲ ዝነበርናን ኣብ መንጎ ናይታ ብርጌድ ሓለፍቲ ዘለዉ፣ ብዘይካ ዓብደላ ሓሰን ማለት እዩ፣ ከምዚ ኣብ መንጎና ጥራሕ ዘሎ እቲ ሽግር፣ እቲ ኣቡደናኖ ምስኣቶም ተሓዊሱ ማለት እዩ፣ ኮይኑ ይስምዓኒ። እቲ ናይቲ ገባር ዘሎ ጉዕዞ ኣይርእዮን ኣለኹ ማለት እዩ። ሕጂ እሳ እታ ኮሚሽን ትሓልፈኒ፣ ብተወሳኺ ከም ሓበሬታ ጥራሕ ዘይኮነሲ፣ እቲ ናታ ሳዕቤን እንታይ ክኸውን ከም ዝኽእል ክሕብረኒ ዝኽእል ሰብ ከማን ኣይረኸብኩን ማለት እዩ። ጥራሕ ኣነ በቲ ኣብቲ ሓንጎለይ ዝነበረ እንታይ ዝበሃል ይኸይድ ነይረ ማለት እዩ። ምስ ሓሰን ከሊፋ ከመይ ወዲእኩሞ? እንታይ ኢልካኒ? ምስ ሓሰን ከሊፋ ሲ ከመይ ወዲእኩሞ? መጺኡ ብዛዕባ ናይዞም ገበራት ኣዘንቲኻሉ፣ ብዛዕባ እቶም ናይታ ብሪጌድ ኢዶም ምእታው ናብቲ ናትካ ስራሕ ገሊጽካሉ። ብኸመይ ወዲእኩሞ? ከመይ ክገብር? ንሱ ከዓኒ ካብቲ ናተይ ሓላፍነት ከኣ ክትገብር የብልካን እዚ ክብለኒ ይክእልኒ። እተን ዝገብረን ዘለኹ መደባት ክቃወመንስ የሸግሮ እዩ ንዑ ከኣ። ንሱ እውን እንተኾነ እቲ ምስቲ ናይቲ ገባር ዘሎ ኩነታት ኣይረኣየን እዩ ዘሎ ሽዑ። ጥራሕ እሱ እንታይ ይጽበ ነይሩ ማለት እዩ? ምስቶም መራሕቲ ናይቲ ብርጌድ ተራዳዲእና ክንከይድ ዘይምኽኣልና ንዕኡ የሸግሮ ማለት እዩ። ክልተ ሓይሊ ተጋጫዊ ኮይንዎ ማለት እዩ መንጎ። ሕጂ ንሱ ኣብ ልዕሊ ናይ ክልቲኡ ሓይልታት እዩ ዘሎ ማለት እዩ። ሕጂ እታ ተሰሓሕብ ዘላ ከዓኒ እታ ናይ እኽሊ ንገባር ሃብዎም ኢሎም ኣዚዞም ከይትህቡ ኢለ ስለ ዝዓጸኽዎም እያ ኣብኣ እታ ሽግር ትምስ ዘላ ከዓኒ። ሕጂ ሑሴን ከም ዘይተሓጎሰ ይሕብረኒ ማለት እዩ። ኣነ ኸዓ እታ ኩነታት ብሎ ማለት እዩ። ሕጂ ክሕጽሮ እቲ ነገር ኣብ መንጎ እንታይ ይመጽእ ማለት እዩ? እቶም ገባር ብፍላይ ሓደ ነይርና ማለት እዩ፣ ናይ ዓበ ትበሃል ወረዳ ሓላፊ ማለት እዩ። ንሱ ኸዓ እቲ ቀንዲ ሓደገኛ ዝነበረ ሰብ ማለት እዩ። ንሱ ኸዓ እቲ ቀንዲ ምስቲ ኣቡደናኖ ዝበሃል ተሓባቢሩ ዝንቀሳቐስ ዝነበረ ሰብ ማለት እዩ። ሕጂ እዚ ሰብ እዚ ምስ ኢትዮጵያ ርክብ ይጅምር ማለት እዩ። ምስ ኢትዮጵያ ርክብ ጀሚሩ ኩሉ መደባት ኣውፅኡ ማለት እዩ። ሕጂ ኣነ ካብቲ በርዓሶለ ዝበሃል ቦታ ኣብ ዳሕረዋይ ግንባር ናይ ክፍሊ ጋራጅ ዝነበረቶ ቦታ ኣብኡ እዩ መደበር ገይረ ማለት እዩ። ተጋዳላይ ዩሱፍ ስሌማን ካባይ እውን ርሑቕ ኣይነበረን፣ ግን ምስቲ ዝነበረና ናይ ትራንስፖርት ኩነታት ይኹን ወዘተ ወዘተ ጸገም ነይሩ ማለት እዩ። ኣብ ሓንቲ ዋዴ ትበሃል ቦታ ነይሩ ማለት እዩ ዩሱፍ ስሌማን ከዓ። ሕጂ ኣብቲ ዓበ ዝበሃል ቦታ ክልተ ተጋደልትና ይቐትሉ እቶም ሚሊሻ ናይታ ቦታ። ኣብ ናይ ሕርሻ ኣባላት ዝነበሩ ክልተ ተጋደልትና ንዖም ይቐትልዎም። እዚኦም ሕጂ ንዓይ ዝቐትሉ ዘለዉ ሚሊሻ ናይ ኢትዮጵያ ድዮም ወይስ ሚሊሻ ናይቶም ደንካላውያን? ናይቶም ናይ ደንካል፣ ናይቶም ገባር ኦኬ። ማለት እዩ። ራይት። ሕጂ እቲ መልእኽቲ መጸኒ፣ ተጋደልቲ ተቐቲሎም ዝብል ማለት እዩ። ኣነ ሽዑኡ ሓንቲ ካብተን ናይ ጽዕነት መካይን ሓንቲ ሒዘ ናብቲ ንባዕሉ ምስ ኢትዮጵያ ርኽክብ ጀሚሩ ዘሎ ሰብ ንዕኡ ክራኸቦ ኢለ ኸይድ ማለት እዩ ኣነ። ሓንሳእ ኣብዚኣ፣ እስኻ ግን ሕጂ ተመዲብካ ዘለኻ ናይ ምጣነ ሃብቲ እንድዩ ትመደብካ? እወ። ስለምንታይ ኣብ ናይ ወታደራዊ ጉዳይ ናይ ትቐትሉ እንታይ ሽሙ ክትኣቱ ፈቲንካ? እወ፣ ሕጂ እንታይ መስለካ፣ እቲ ናተይ ከምቲ ቅድሚ ሕጂ ማለት ኣብቲ ቀዳማይ ክሳዕ ክንደይ ተዛሪብናሉ ነርና ኣይዝከረንን። ኣነ ኣብ ደንካልያ ምስ መጻእኹ ዳርጋ ሕጂ ኣብቲ ናይ ፖለቲካ ቤት ጽሕፈት ኮይነ ነቲ ውግእ ናይ ብሕቲ ትበሃል ንኣብነት ከም መራሕቲ ኮይነ ክንኣቱ ከም ዘለና ደፋፊኦም ያ፣ ያ፣ እሱ ርድኣኒ እዩ። ውግኣት እዮም። ገሊጽካዮ ሃሱ ኩሉ። ኣብዚኣ ግን ብፍላይ ናይ ምጣነ ሃብቲ ተመዲብካ እወ። ከለኻ ስለምንታይ ነቶም ካልኦት ንዑ ዝምልከቶም ዘይከድዎ? ስለምንታይ? Why do you do everything by yourself? እወ፣ እሞ ሕጂ እሱ እንዲ እቲ ናተይ ኣብ ኩሉ ኢድ ናይ ምእታው፣ እሱ እዩ እቲ ሕጂ ንሱ ኸዓ እዩ እቲ ንዓይ ሓላፍነት የሰክመኒ ዝብለካ ዘለኹ፣ እቲ ዝገበርክዎ ጌጋ ኣብቲ ናይቶም ገባር ዝወሰድክዎ ስጉምታት ማለት እዩ። ሕጂ እቲ መልእኽቲ ዝኾነ ኮይኑ ኣብቲ ጋራጅ ይመጽእ፣ ናባይ ይመጽእ ማለት እዩ። ቅድመይ ግን የሱፍ ስሌማን ተሓቢሩ ኣሎ። ሕጂ የሱፍ ኣነ ንኸይንቀሳቐስ ንኽልእኸለይ እቲ ናይ ሬድዮ ርኽክብ ጸገም ኮይኑ ሰብ ልኢኹ ሰብ ስጋዕ ዝመጽእ ናባይ ኣነ ድሮ ተበጊሰ ማለት እዩ። ሕጂ ረእዮ እሞ እቲ ጌጋ እቲ ናተይ ክሳዕ ክንደይ ካብቲ ኩነሃት ተዓጽየ ከም ዝነበርኩ ማለት እዩ። ሕጂ እሱ እቲ ምስቲ ናይቲ ገባር ኩነሃት እንታይ ከም ዝነበረ ሲ ብሓቂ ተበቲኸ ማለት እዩ። ምኽንያቱ እቲ ሰብ ሚሊሽኡ ኣዳልዩ ተጋደልትና ቀጥ ጅማሩ ምስ ኢትዮጵያ ምርኻቡ እዚ ኩሉ እዚ ሲ ዋላ ሓንቲ ሓበሬታ ኣይነበረንን ማለት እዩ። ሕጂ ኣነ ከም ዝብለካ ናብኡ ገጸ ይኸይድ ማለት እዩ። ምስኡ ክራኸብ እንታይ እዩ እቲ ሽግር፣ እንታይ እዩ እዚ ኣጋጢሙ ዘሎ ንኽብል ማለት እዩ። ናብኦም እንዳኸድኩ ከሎ ከሚን ገይሮምለይ ይጸንሑ ማለት እዩ። መንገዲ እቶም ሚሊሻ ይትኩሱለይ ማለት እዩ። ሕጂ ምሳይ ብጾት ነይሮም፣ ደሓር እታ ማኪና እቲ ኣውቲስታ ብጣዕሚ ንፉዕ እዩ ነይሩ። መቸም ከመይ ኢልና ወፂና ክጠውያ ከሎ ኣጠዋውያ ጠውያ ንድሕሪት ንኽምለስ ዘገርም እዩ። ደሓር ብሩባታት ገለመለ ገይሩ ንወፅእ ማለት እዩ። ዝኾነ ኮይኑ፣ እቲ ተኹሲ ኣብ ምቕታል ናባና ኣይበፅሐን ማለት እዩ። እታ ማኪና ተተናኺፋ ግን ንሕና ድሒንና ማለት እዩ። ንምለስ ንድሕሪት። ሕጂ ንምለስ ንድሕሪት። ሕጂ ኣነ ኣይተረድኣንን እቲ ዘጋጠመ ኩነታት ኩሉ። ሽዑ እንደገና ኢትዮጵያ ካብ ዕዲ እትበሃል ቦታ ናባና ናብታ ናይ ጋራጅ ዝነበረት ናብኣ ክብገሱ ምዃኖም ይንገረና ማለት እዩ። ንሱ መሪሕዎም ማለት እዩ። ደሓር ሽዑ ምስ የሱፍ ንራኸብ። የሱፍ በቃ ክጽለል ደልዩ ማለት እዩ። እቲ ናይ ሬድዮ ርኽክብ ተዓጺና ከይሓበርኩ ካብለኒ ማለት እዩ። ሕጂ ሸዓ እታ ውግእ ትጅምር ማለት እዩ። ምስ ኢትዮጵያ ውግእ ኮይኑ ምስቲ ገባርናን ገለመለን እዚ ንኢትዮጵያ፣ ምስ ኢትዮጵያ ዝሻረኽ ዘሎ ወይ ዝጥቅሞም ዘሎ እቲ ዱናኖ ዲኻ ሙዳኖ ትብሎ እዩ? ሕጂ እቲ ኣቡ ደናኖ ነው። ኣቡ ደናኖ እዩ። እወ። ምስቲ ገባር እዩ ዝምድንኡ። ነቲ ገባር የላ ማሲ ነቲ ሓላፊ ኮይኑ ኣብቲ ህዝቢ ሽግራት ዝፈጥር ዝበሃል ናይ ቀረባ ርኽክባት ስለ ዘለዎ፣ ንሳቶም እዮም ታሽሙ ዝገብሩ ዘለዉ ማለት እዩ። ምስ ኢትዮጵያ ተሻሪኹ ዝበልካ እባ ሰብ መሲጠ መሲሉኒ ነይረ ሓደ ሰብ። ሕጂ እቲ ምስ ኢትዮጵያ ዝራኸብ ዘሎ እቲ ናይታ ወረዳ ሓላፊ ገባር ንሱ እዩ ማለት እዩ። ናይ ደንካልያ። ናው፣ ግን እዚ ኩሉ እዚ ሰብ እዚ ግን ምስቲ ኣቡደናኑ ከዓ ትኽ ትንፋስ ርክብ ነይሩ። ኣዕሩኽ እዮም ርክብ ዘለዎም ማለት እዩ። ስጋዕ ኣብዚ ሕጂ፣ ስጋዕ ኣብዛ ግዜ እዚኣ ትዛረበላ ዘለኻ ግዜ፣ ካብ ከበሳ ንደንካልያ ክትመጽእ ክንደይ ግዜ ኮይኑ ኣሎ? ሕጂ እዚ ኣብቲ 79 ኣብ ምውዳእ ገጽና ንቐርብ ኣለና ማለት እዩ። ስለዚ 2 ዓመት ዝያዳ ኮይኑ ኣሎ ማለት እዩ፣ ኣብ ደንካልያ ካብ ትኣቱ። ኣብዚ ሰዓት እዚ፣ እዚ ኩሉ ነገር ትገብሮ ከሎ ኢትዮጵያ ኣበይ ኣላ? ኢትዮጵያ ሕጂ ኣብኡ ኣብ ዕዲ ትበሃል፣ እሳ ሕጂ ካብ ዕዲ ክመፁና ማለት እዩ ሽዑ። 2 ዓመት ውሽጢ ግን ዝተንቀሳቐስቶ ግን ነገር የለን። እወ፣ ንሕና ውግእ ግን ንዓሰብ፣ ሓደ ግዜ ሃሪምናያ ንዓሰብ። ኣብቲ ናይ ዕዲ እውን፣ ኔርና እንዲና፣ ዳሕራይ መፂኦም ኣብኡ ውግእ ገይሮምልና፣ እታ ዕዲ ኣውፂኦምና ማለት እዩ። ኣብኣ እዩ ከማን ስዉእ ሳልሕ ሽም ተሰዊኡና ኣብታ ናይ ዕዲ ውግእ ማለት እዩ። ኦኬ። ካሊእ እታ ናይ ብሕቲ ዝበልኩዋ ነይራትና ማለት እዩ። ውግኣት ነይሩና እዩ። ሕጂ ንሱ ግን፣ ከም ልሙድ ኮይኑ፣ ብዙሕ ኣይተገደስኩሉን ማለት እዩ፣ ነቲ ናይቲ ውግእ ኩነታት ናይ ምዝራብ ማለት እዩ። ሕጂ እታ ተገድስ እንታይ መሰለካ፣ ነቲ ታሪኽ ዝያዳ ዘገድሰና፣ እቲ ኣብ ደንካልያ ነርና፣ ካብ ደንካልያ ከመይ ጌርና ንወፅእ፣ ንዑታት ንምግላፅ ማለት እዩ። ሕጂ እቲ ናተይ ግደ ኣብኡ እንታይ ነይሩ፣ ንዑታት እየ ዝሕብር ዘለኹ ማለት እዩ። ሕጂ ከም ዝብለካ፣ ካላስ እታ ውግእ ሸዓ ትባራዕ ማለት እዩ። ምስ ኢትዮጵያ ይመፁ፣ ካብ ዕዲ ይብገሱ ማለት እዩ። ሰራዊትና፣ ኣብ እርብሌ ትበሃል ቦታ ኣብኡ፣ ካብኡ ንቕድሚት ደፊኡ ውግእ ማለት ድፋዓቱ ይሕዝ ማለት እዩ። ውግእ ምስ ኢትዮጵያ ይኸውን። ሕጂ እቲ ናይቲ ኣብ ውሽጥና እቲ ገባር፣ ምስ ኢትዮጵያ ኮይኑ፣ ነቲ ውግእ ካብ ተሓወሶ፣ ጠጠው ንኽንብል ጸገም ኮይንና ማለት ሽዑ ንሕና። ሕጂ ካብዚኣ፣ ጀሚርና ንሰሜን ደንከል ገጽና ንኽንብገስ፣ ንዳሎ ማለት እዩ። ሕጂ እዚ ብዙሕ ነገራት እየ ዝሓልፎ ዘለኹ። ምኽንያቱ ምስቲ ጠንቂ ናይቲ እንታይ ይበሃል ተሓዝ ስለ ዘይኮነ፣ እታ ናተይ፣ ውሳኔን እታ ናተይ ግደን፣ ዳሕራይ እየ ኣነ ዝዕዘቦ እዚ ማለት እዩ። እዚኣን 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 ገይረ ተደይከውንሲ ምናልባሽ ዝኾን ኣብ ከምዚ ኩነታት ኣይምበጻሕናን ነርና ኢለ ሓስብ ማለት እዩ። ኣብዚ ግዜ እዚ ክሳራ ኣጋጢመኩም ዶ ምስ ኢትዮጵያ ውግእ? ዋ፣ ክሳራ ጥራሕ ድዩ? ተጋደልትና ከመይ ዝኣመሰሉ ተጋደልቲ ሰዊኦምና፣ ኦፍ ኮርስ። ስለዚ ተደፊእኩም ማለት እዩ። እወ፣ ሽዑ ተደፊእና፣ እወ። ምኽንያቱ ኣብታ ደንካልያ፣ ብፍላይ ኣብ ደቡብ ደንከል ማለት እዩ፣ ገባር ምሳኻ እንተደይ ኮይኑ ዋላ ሓንቲ ነገር ክትገብር ኣይትኽእልን ኢኻ። ሽግር እያ። ምኽንያቱ ዳሕረዋይ ግንባርካስ ገባርካ እዩ ብሓጺሩ። ጠጠው ንክትብል ጸገም እዩ ሽዑ። ኦራይት። ሕጂ ከምዚ ኢሉ፣ ካብ ደቡብ ደንከል ናይ ንሰሜን ደንከል ናይ ምስሓብ መደባት ንሓስብ ማለት እዩ። ሑሴን ይብለኒ፣ ካላስ እምበኣር ሕጂ ንሕና ጠጠው ክንብል ኣይንኽእልን ኢና ኣብ ደቡብ ደንከል፣ ክሳዕ እቲ፣ ኩነታት ኣብ ሓዲኡ ዝረግእ፣ ንስኻ ሰሜን ደንከል ኬድካ፣ ሽዑኡ ተጋዳላይ ተስፋይ ደጊጋ ኣባል ፈጻሚ ሽማግሌ ዋና ጸሓፊ ተጋድሎ ሓንቲ ኤርትራ ማለት እዩ፣ ኣብ ሰሜን ደንከል መጺኡ ነይሩ ማለት ሽዑ። ሕጂ ደጊጋ መጺኡ ኣሎ፣ ትኸዶ፣ እዚ ኩነታትና ትሕብሮ፣ እቲ መደበራት ከኣ ኣዳሊኻልና ትጸንሕ ባዕልኻ ኢሉ ንዓይ። ሕጂ ኣብቲ ናይ ቀደም ኩነታትና ተመሊስና ኣለና ማለት እዩ፣ ምስ ሑሴን ከሊፋ። እቲ ብጻያዊ ጉዕዞና ጀሚርናዮ እንደገና ማለት እዩ። ከምኡ ብለና፣ ኣነ ሽዑ ይብገስ ንሰሜን ደንከል ማለት እዩ። ኣብ ሰሜን ደንከል፣ ኣትየ ምስ ደጊጋ ንራኸብ ማለት እዩ። ንደጊጋ ኩሉ እቲ ኩነታትና የዕልሎ። ኣብኡ ሽዑ ንጽበዮም ነቶም ተጋደልትና ካብ ደቡብ፣ እቲ ኩነታት ኩሉ ምስ ኢትዮጵያ ውግእ ይቕጽል ማለት እዩ። ካብኡ ስሒቦም ንሰሜን ደንከል ይመጹና ማለት እዩ። ሕጂ ኣብ ሰሜን ደንከል ምስ መጹ፣ እቲ ኩሉ ኩነታት፣ መዛዚና፣ ሑሴን ከሊፋ ምሳና ኣሎ ማለት እዩ። ሕጂ ንዓይ ተጋደልትና ይመጹ፣ እንታይ ይብሉኒ፣ እቲ ኣቡድናኖ ዝበሃል ሰብ ዕረፍቲ ኢሉ ተባሂሉስ ንሳሕል ይለኣኽ ኣሎ ትብል ሓበሬታ ትመፀኒ ማለት እዩ ካብ ተጋደልትና። ሕጂ ኣነ ታሽሙ ክኾን ማለት እዩ። ይሓርቕ በታ መደብ። ምኽንያቱ ኣቡ ደናኖ ብሓላፍነት ክሕተት ዝግብኦ እዩ በቲ ዘጋጠመና ኩነታት ኣብ ደንከል ማለት እዩ። ሕጂ እዚ ኢንፎርሜሽን እዚ ምስ ኣምፁለይ ምስ ደጊጋ ንዛረብ ማለት እዩ። ንደጊጋ ብሎ ኸላስ ሕጂ እዚ ነዚ ኩነታት ኣሎ፣ ሕሴን ክምልሻላ ኣሎ። ስለምንታይ ነዚ ሰብ እዚ ንሳሕል ንክኸይድ የፍቅዶ ኣሎ ንብል ማለት እብል ኣነ ማለት እዩ። ደጊጋ እውን ኦኬ፣ ሕቶኻ ቅበሎ ይብል ማለት እዩ። ምስ ደጊጋ ኣነ ደጊጋ ሕሴን ከሊፋ ኣኼባ ንገብር ማለት ሰለስተና። ሰለስተና ኣኼባ ጌርና። ሕጂ ኣነ ብሎ ንሕሴን በስ ስለምንታይ ንኣቡ ደናኑ ንሳሕል ትሰዶ፣ ተፋንዎ ኣለኻ ብሎ ማለት። ሕጂ ሕሴን በቃ ኣነ ከምኡ ዓይነት ኩነታትሲ እንታይ መቕብለካ፣ ክፅለል ደልዩ ማለት እዩ ሕሴን። ክፅለል ደልዩ፣ ኸላስ ክፉፉ ደልዩ እሰሩ ንብል ማለት እዩ። ሽዑ እሰሩኒ፣ ኸላስ ኣነ ገበነኛ እየ ማለት እዩ ኢሉ ደጊጋ ሽዑ የዝሕሎ። በቃ ኸላስ ኣየድልን እዩ ከምኡታት ገለ ብሎ። ሕጂ ተጋጭና ማለት እዩ ምስ ሕሴን ከዓ እንደገና ማለት እዩ። ብድሕሪኡ ምስ ሕሴን ንሰሓሓብ ኮይና ማለት እዩ። ሸዓ ኸላስ ንዓይ ካብቲ ዝነበረኒ ኩሉ መደባተይ ገለመለ ንሸነኽ ምምሕዳር ቁፅሪ 10 ገፁ ዝጥምት ቦታታት ኣብኡ ኸላስ ሕጂ ውግእ ጌርና ኢና ምስ ሻዕብያ ውጉኣት ነይሮምና። ካብቲ ሰሜን ደንከል፣ ካብ ደቡብ ደንከል ዝመፁ ውጉኣት እውን ነይሮምና። ሕጂ ዕያዳ ዝኸውን ቦታ ብኡ ተኽለልና ገብታ ገለ መለ ብለኒ ማለት እዩ። ኣነ ተቐቢለ ይኸይድ እቲ ትእዛዝ፣ ምኽንያቱ ሓላፊ እየ ንዓይ ሽዑ ሕሴን ማለት እዩ። እቲ ትእዛዝ ተቐቢለ ይኸይድ ማለት እዩ። ኸላስ በቲ ዝነበረኒ ደረጃ ናይ ሓላፍነት ኣብ ከምኡ ክኸይድ ኣይግባእንን እዩ። ግን ናይቲ ውድበይ እንታይ ይበሃል፣ ዕላማ እንታይ ይበሃልን ስለ ዝያዳ ዘገድሰኒ ዝነበረ እታ ትእዛዝ ናቱ ተቐቢለ ከይደ ማለት እዩ። ኣበይ እያ ነይራ ቁፅሪ 10፣ 11 በይ ሸነኽ እዩ እዚ? ኖ፣ ኣብቲ ናይ ሰሜን ደንከል ኮይኑ ግን ንምምሕዳር ቁፅሪ 10 ዝቐርብ ማለት እዩ። ኦኬ። በዓል ራፋሌ ገታ ገመደ ዝበሃል ቦታታት ናብኡ ሸነኽ ይኸይድ ማለት እዩ። ኣብኡ ከይደ መደበር ናይ ሕክምና ኣብኡ ገዛውቲ የስራሕ ማለት እዩ። ኦራይት። ብጣዕሚ ኣይተጠቐምናሉን ከማን በቃ ከመይ ከመይ ዝኣመሰለ ገዛውቲ ኣስሪሕና ብለካ ኣብኡ። ሕጂ ንዑታት ኩሉ ወዳዲኤ ገለ መለ ምለስ እንደገና ማለት እዩ። ሕጂ ውግእ ምስ ሻዕብያ ይባራዕ ማለት እዩ። ምስ ሻዕብያ ይባራዕ። ደሓር ኣብታ ግዜ እቲኣ ግን ሕሴንን ተስፋይ ደጊጋን ድሮ ካባና ተፋንዮም ከይዶም ማለት እዩ። ካብ ሰሜን ደንከል ንከበሳ ገጾም ወፁ ማለት እዩ። ሕጂ እቲ ውግእ ምስ ህዝባዊ ግንባር ይባራዕ፣ ምስ ትግራይ ናይ ወያነ ሰራዊት ሒዞም መፁና ማለት እዩ። ካብ ትግራይ ንባዳ ብሰሜን ደንከል ኮታስ ብሕቖና ይመፁና ማለት እዩ ብሓፂሩ። እዛ ንስኻትኩም ሒዝኩማ ዘለኹም ሓንቲ ብርጌድ ጥራይ ዘላ ነው። ሕጂ ናና ሓንቲ ብርጌድ እያ። እዋ። ሕጂ እታ ብርጌድ ከዓኒ እቲ ሽግርና እንታይ ኮይኑ፣ ንሸነኽ ፎሮ ገጻ ከይዳ ማለት እታ ብርጌድ። ሓንቲ ብርጌድ እውን ካብ ከበሳ ሰይዶምልና በዓል ሕሴን ተስፋይ ምስ ወፁ ማለት እዩ ንከበሳ 81 ትበሃል ብርጌድ እውን ሰይዶምልና ማለት እዩ። ግን ሕጂ ንሕና ኣብቲ ሰሜን ደንከል ባዳ፣ ሰሙቲ፣ ዓኬሎ፣ ዓሳ ዔላ ዝበሃላ ቦታታት ናይ ሕክምናና፣ ናይ ክፍሊ ጋራጅ፣ ናይ ስንቂ፣ ናይ ከምኡታት ዝኣመሰለ ሕብረተሰባዊ ጉዳያት ቤት ጽሕፈት ገለ መለ ኣብኡታት ነርና ማለት እዩ። ኣብተን ቦታታት ዝጠቐስኩወን። ሕጂ ኣብ ባዳ ገለ ናይ ጸጥታ ኣባላት ነይሮምና ማለት እዩ። ህዝባዊ ግንባር ከም ዝብለካ ብሰራዊት ናይ ወያነ ሒዞም ብትግራይ ገይሮም፣ እቶም ናይ ትግራይ ተጋደልቶም ማለት እዩ፣ ባዳ መጺኦም ማለት እዩ። በቲ ሓደ ወገን ኢትዮጵያ ኣላ፣ በቲ ከዓ ህዝባዊ ግንባር ኣትህልኹም ኣለዎ ማለት ብክልቲኡ ሽነኽ እዩ ዘሎ ሕጂ ትውግእ። ኖ፣ ኢትዮጵያ ኣብ ደቡብ ደንከል ጠጠው ኢሉ ማለት እዩ። ጠጠው ትብል፣ ኦኬ። ኣብኣ ትውዳእ እዋ። ሕጂ ንሕና ኩሉ እቲ ሰራዊትና ሓንቲ ሓይሊ ትኸውን ኣብ ደቡብ ደንከል ገዲፍና ማለት እዩ። እቲ ዝተረፈ ሰራዊትና ብምሉኡ ንሰሜን ደንከል መፂና ማለት እዩ። ሕጂ ሰሜን ደንከል እቲ መደበራትና ከም ዝብለካ ካብ ባዳ ጀሚርካ፣ በዓል ሰሙጢ፣ በዓል ዓሳዒላ፣ ወዘተ ነርና ማለት እዩ። ሕጂ እታ ብርጌድና ንሸነኽ ፎሮ ገፃ ተብል ማለት እዩ። ቅድሚኡ እቲ መጀመርያ፣ ተኹስታት ምስ ህዝባዊ ግንባር እውን ስለ ዝነበረ፣ እተን በዓል ስዉእ ነጸራ ንኣብነት ኣብኣ እዩ ስዋእ ማለት እዩ። ኣብ በዓል በርዶሊ ትበሃል ቦታ ካብ ደቡብ መጺኦም በዓል ስዉእ ዓዋተ፣ ሕጂ ስዉእ ዓዋተ ናይ ቦጦሎኒ ካድር ናይታ ብርጌድና ነይሩ ማለት እዩ። ስዉእ ነጸራብ ከዓ ናይ ሓንቲ፣ ናይታ ካልኣይ፣ ናይታ ቀዳመይቲ ቦጦሎኒ ከማን ከይከውን መራሕ ቦጦሎኒ ነይሩ ማለት እዩ። ሕጂ ንሳቶም ኣብኡ ይስውኡ ማለት እዩ፣ ሰሜን ደንከል። ካብቶም መራሕቲ ማለት እዩ፣ ግረፎቲ ተጋዳላይና ካሊእ ተሰውአ ማለት እዩ። ሕጂ፣ ምስቲ ዝነበረ ውግእ ተተሓሓዘ ማለት እዩ፣ እታ ብርጌድ ትቕጽል ማለት እዩ፣ ንሸነኽ ፎሮ ማለት እዩ። ሕጂ ንሕና ኣብቲ ድሕሪት ተሪፍና ኣለና ማለት፣ ዳሕራይ ግንባር እዩ ማለት እዩ። ሕጂ በዓል ባዳ ኩሉ ሕጂ ኣብ ባዳ ኣትዉ ማለት እዩ፣ ናይ ወያነ ተጋደልቲ ምስ ብሽም ህዝባዊ ግንባር ኮይኖም ማለት እዩ። ሕጂ ባዳ ከም ዝኣተዉ ብሽም ህዝባዊ ግንባር ኮይኑ ወይስ ምስ ህዝባዊ ግንባር እዩ? እታ ቦጦሎኒ ትኣቱ ዘላ ብኡ ኩላ ናይ ወያነ እያ። ኦኬ። ሓንቲ ሓይሊ ናይ ህዝባዊ ግንባር ነይራቶም። ኦኬ። ሕጂ ባዳ ምስ ኣተዉ ገባር ይሕቡርና ማለት እዩ። መጺኦም ከም ዘለዉ ደሓር ኣነ ነይረ ብኣ ማለት እዩ። እታ ቦታ ናይ ሰሙቲ፣ ካብተን ኩለን ዝነበራ ክፍልታት ቤት ጽሕፈት ኩሎም ኣኻኺበ ማለት እዩ። ሓደ 105 ገለ ንኸውን ተጋደልቲ ንጥርነፍ ማለት እዩ። ሕጂ ነዚኦም ሒዘ ኣብቲ ሰሙቲ ድፋዓት ሒዝና ንጽበዮም ማለት እዩ፣ ነቲ ናይ ወያነ ሓይሊ። ሰራዊት። ውግእ ንጎ ሰዓት 6 ትጅምር ማለት እዩ። ደሓር፣ ክሳብ ፋዱስ ኣብኣ ተዋጊእና። ካብኡ መቸም፣ ብዙሓት ብጾት ተሰዊኦምና ማለት እዩ። ካብኣ ንወፅእ፣ ወፂእና እንደገና ንዓስዔላ ትበሃል ቦታ ንኸይድ ማለት እዩ። ኣብ ዓስዔላ ኣብኡ ምስ ብጾት ንራኸብ፣ እታ ብርጌድና እውን ትመፀና ማለት እዩ። ካብ ምስታ 81 ተታሒዘን ይመፃ ማለት እዩ። ካብ በዓል ፎሮ ናብኡ የርክባና። እንደገና ውግእ ይቕፅል ምስ ወያነ። ምስ ህዝባዊ ግንባር ማለት እዩ። ኣብቲ ዓስዔላ ደሓር፣ ውሳኔ ይውሰን። እቲ ውሳኔ እንታይ ይብል ማለት እዩ? ኻላስ ንኸበሳ ክንወፅእ ከም ዘለና፣ ውጉኣትና ወይ ከዓ ፅጉማት ዝነበሩና ብምልኣቶም፣ መራኽብ ጌርካ ንየመን፣ ንሰዶም። እቲ ዝተረፈ ሰራዊት ብምሉኡ ንከበሳ ምድያብ። እዚ ስለ ተደፋእኩም ድዩ ወይስ እንታይ እዩ? እወ፣ ከምኡ እዩ ዳርጋ። ሕጂ ሽዑ፣ ምስቲ ኮታ እቲ ሰራዊት ካብ ውግእ ናብ ውግእ፣ ስለ ዝነበረ እቲ እዋን እቲ፣ ደሓር እውን፣ ብሸነኽ፣ መሪሕነት እቲ ኩነታት፣ ምስ መዘንዎ ኩሉ፣ ክንስሕብ ከም ዘለና ይሕብሩና ማለት እዩ። ሕጂ፣ ንኸበሳ ክንስሕብ ንምድብ ማለት እዩ። ካብኡ ሰራዊትና ሕጂ እንታይ ምሰካ ኩሉ ብይሕፅር ሕፅር ኣቢለ ዝገልፆ ዘለኹ፣ ሰራዊትና ተጠራኒፍና እንደገና ንምምሕዳር ቁፅሪ 10 ንድይብ ማለት እዩ። ኣብ ምምሕዳር ቁፅሪ 10 እንደገና፣ ወያነ ምስ ህዝባዊ ግንባር ተታሒዞም ይመፁ ማለት እዩ። ውግእ እንደገና ንቕፅል ማለት እዩ። ኣብ በዓል ሰዌራ ነርና ማለት እዩ። ኣብ ውግእ ይቕፅል። ካብኡ እንደገና ን9 ገፅና ከነምርሕ፣ ስጋዕ በዓል ሓዘው ምስ ከድና ካብኡ ሽዑ ኣነ እቲ ሰራዊትና ኣብኡ ተርፍ፣ ኣነ ንምምሕዳር ምምሕዳር ቁፅሪ 9 ይድይብ ማለት እዩ። ምስ ብፆተይ ነይሮምኒ ን9 ይድይብ ማለት እዩ። ሕጂ ናይቲ ሰራዊት መራሒ ዓብደላ ሓሰን እዩ ነይሩ ማለት እዩ። ሽዑኡ ምስ ዓብደላ ሓሰን ተረዳዲእና ኣነ ከይደ ኣብ 9 ምስቶም ኣብኡ ዝነበሩ መራሕቲ ደጊጋ እዩ ከማን ነይሩ። ሽዑ ካብቶም ሓለፍቲ ተስፋይ ተኽለ እውን ነይሩ ምስኡ ማለት እዩ። ኣብኡ ከይደ ንኸረድኦም እቲ ኩነታትና፣ እሞ ረድኤት ከማን እታ ብርጌድ 97 ነይራ ኣብኡ ንሳ ሓገዝ ክትመፆም ከም ዘለዋ ንብፆትና ንኽንረዳዳእ እኸይድ ማለት እዩ። ኣነ ሽዑ ኣብ ከበሳ ደይበ 9 ምስ በዓል ደጊጋ ምስ በዓል ተስፋይ ተኽለ ንራኸብ ይሕብሮም እቲ ኩነታት፣ ካብኡ ኣነ ቅፅል ማለት እዩ። ባርካ ይወርድ ማለት እዩ። ኣነ ሽዑ ብሓፂሩ እዚኣ እታ ጉዕዞይ ማለት እዩ። ሕጂ ኣብዚ ዝገለፅክዎ መብርህታት ዘድሊ ነገራት ተልዩ ወልታት። እዚ ኩሉ ክግበር ከሎ፣ እቲ ናይ እቶም ጠለባት ናይ ፋሉላውያን ዝበሃሉ ዲሞክራሲያዊ ዝበሃሉ ንዓኻ ኣብኡ ደቂሱ ስለ ዝፀንሐካ፣ ዝዒሉ ስለ ዝፀንሐካ፣ ኩነታት ኣየብረህካልናን ሕጂ፣ ምክንያቱ ንስኻትኩም ክትኣትዉ ከለኹም ኣብኡ ዝዒሉ ስለ ዝፀንሐ። ይኹን እምበር ኣብዚ ዝግበር ዝነበረ ኩናት ከ ንሳቶም ነቲ ናይ ጀብሃ መትከል ተደኣ ዘይድግፍዎ ነይሮም ኮይኖም፣ እሞ ንስኻ ኣብ ደንካልያ ከለኻ ንሳቶም እውን ኣብ ደንካልያ ስለ ዝነበሩ ኣብቲ ውግእ ከመይ ይርእይዎ ነይሮም? ይሳተፉ ዶ ነይሮም ወይ ስሕንግዱ ዶ ነይሮም? How do you see it? ከምዚ ዝገለፅኩልካ ቀዳማይ ነገር እቲ ናይ ፋሉል ዝበሃል ኩነታት ምስቶም ንበዓል ስዉእ ዓብድልቃድር ረመዳን ዝቆተሉ ሰባት ምስኦም ይጠፍኡ። ኦኬ። እቶም ተጋደልቲ ኣብቲ ውድብ ዝነበሩ ዳርጋ ካብ መጀመርያ እውን፣ እቲ ናሃቶም ኣብቲ ናይ ፋሉላዊ ጉዕዞ ናይ ምኻድ ገለመለ ክሳዕ ክንድቲ ዝነበረ ኣይመስለንን። ኣነ ሸዓ ስለ ዘይነበርኩ እታ ኩነታት ክገልጻ ኣይክእልን እታ ኩነታቶም። ግን ኣነ ምስቶም ተጋደልትና ኣኼባታት ኣብ ዘካይደሉ ዝነበርኩ ሰዓት ናይ ብሓቂ ገዲሙ ድዩ፣ ሓድሹ ድዩ፣ ኢድን እግርን ኮይና ብሓባር ኢና ንኸይድ ነርና ማለት እዩ። Alright. ሕጂ ኣብቲ ኩሉ ውግኣት ይኹን፣ ኮታስ ከም ኣብነት እዩ ዝግለጽ እቲ ሰራዊት ናይ ደንካልያ ኣብ ጀብሃ። ሕጂ ኣነ ንገዛእ ርእሰይሲ፣ ምስቲ ኣብኡ ዝጸንሓኒ ኣብ ደንከል ከለኹ ዝነበረ ምስቲ ሰራዊት ዝነበረና ጉዕዞ፣ ንባርካ ምስ መጻእኹ ዝጸንሓኒ ኩነታት፣ ብሓቂ ኣሰንቢድኒ ሓቂ ይሓይሽ። ሕጂ ኦኬ። ተጋዳላይ ኣብ ደንካልያ ዝነበረ ድሕርታ ናይ መስዋእቲ ናይ ዓብድልቃድር፣ ኮታስ ብሓፂሩስ ልክዕ እታ ንዓይ ትረኣየኒ፣ ንተጋዳላይ ሓንቲ ኤርትራ ዝውክል ሰራዊት ልክዕ ኣብኡ ነይሩ ምሳይ ብሓፂሩ። Alright. ሕጂ ኣብቲ ኩሉ ውግኣት ምስታፍና ድዩ ገለ መለ ዋላ ሓንቲ ተረሲዑ ኩሉ ሽዑ ፋሉል ዝበሃለ የለ ዋላ ገለመታት የለን። Thank you። ክቡራን ሰማዕትና፣ ድሕሪ 5 6 ደቂቕ ዕድል ናይ ሕቶን ርእይቶን ክህብ እየ። ከም ዝበልኩኹም ብንጹር ኮይኑ፣ ሕጂ ንግዜኡ በዛ ሙዚቃ እዚኣ ጌርና ንዘናጋዕ። ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ደርሆ ነኮን ንሳ ደርሆ ነቆ፣ ህይወቱ ንሓፋሽ ዘይበቆ፣ ዘይበረቆ። በዓል ሓቦ፣ በዓል ድልዱል ሕቆ፣ ድልዱል ሰረት ህዝቢ ዝነደቆ፣ ዘማሞቆ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ገረብ ኢኻ ወኪል ንባይቶ። ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም። ምስጋና ንዓኹም ፍስሃዎ ሰላም። You're listening 88.1 CKDU, Voice of Eritrea, Halifax, Nova Scotia, Canada. 88.1 FM, Halifax, ካናዳ። ዝርርብ ምስ ሓው ሰመረ ፍስሃየ ብመንገዲ CKDU cincinnati.com። ቀራራቢ ናይዚ መደብ ናዚ የማነ። ኩላህና ከም እንፈልጦ፣ ዓመት ዓመት CKDU ናይ ፕሌጅ ዓመታዊ ውጽኢት ንህዝብና ንሰማዕትና ይሓትት። ንሱ ኸኣ ኩላህና እዞም ኣብዚ ዘለና ፕሮግራመርስ፣ we are volunteer፣ ንረኽቦ ነገር የለን። እንታይ ደኣ እቲ ሓገዝ ካብቲ ህዝቢ ዝርከብ ንመተዓራረዪ ናይ፣ ኦኬ፣ መንጎ ሰብ ኣእትየካ ኣለኹ፣ ተጸበየኒ ስጋዕ ዝውድእ ዘረባይ። ሓገዝ ክኸውን ኩላቱ ካብቶም ሰማዕትና ሓገዝ ነዋጽእ ማለት እዩ። University of Dalhousie ነዚ ሬድዮ ስቴሽን 110,000 ኣብ ዓመት ሓገዝ ትህብ እያ። ይኹን እምበር እቲ 110,000 ኣርባዕተ ፉል ታይም ሰራሕተኛታት ስለ ዘለዉና ንዓኣቶም መኽፈሊ እውን ኣይኣኽለናን እዩ። ዝኾነ ኮይኑ ግን ሰዓታት እንዳቆረጽና እቲ እንዳበልና ብእአን ከም ንካየድ ንገብር። እተን ካብዚ ካባና ዝዋጻኣ ቆቁሩብ ገንዘባት ከኣ ቴሌፎን መኽፈሊ፣ መተዓራረይ ናይ ኮምፒውተር፣ ብዙሕ ጥቃቅን ንሬድዮ ዝምልከት ይሕግዛና ማለት እዩ። ምእንቲ እዚ ኩሉ ተጋዳላይ፣ I'm sorry፣ ኩሉ ፕሮግራመር በብወገኑ ንኩሎም ሰማዕቱ ሓገዝ ይፍትን፣ ናብዚ ንክንጸንሕ ማለት እዩ። ኣነ ካብዚ ሬድዮ እዚ 5 ሳንቲም ዝረኽቦ የብለይን። ኢንፋክት መብዛሕትኡ ግዜ ሕጂ ዋላ ቴሌፎን ንፈረንሳ ዝዛረቦ ዘለኹ ከማን ሓንሳእ ሓንሳእ መብዛሕትኡ ፍርቁ ካብ ጅባይ እንዳውጻእኩ እየ ዝኸዶ። ዝኽፈሎ ነገር ዘለና ከይመስለኩም፣ ግን ሓገዝኩም ከኣ ኣድላይ እዩ። ሕጂ እቶም ቅድሚ ሕጂ ሓገዝ ትገብሩ ዝነበርኩም፣ እቲ መንገዲ ስለ ትፈልጥዎ ኣብ ዌብሳይት ናይ CKDU ኣቲኹም ፕሌጅ ትገብሩ። ክሬዲት ካርድ ናትኩም ኣብኡ ኣሎ። ብክሬዲት ካርድኩም ጌርኩም ንቮይስ ኦፍ ኤሪትሪያ ትብል እታ ክእለትኩም ትጽሕፉ። እቶም ገሊኦም ናይ ቀደም ከኣ ካባይ ትጽበዩ ከኣኒ ኢሜይለይን ቴሌፎን ናምበረይን ስለ ዘለኩም፣ እንድሕር ሓቢርኩምለይ፣ ኣነ መዝጊበዮ እጸንሕ። ኣብቲ ግዜ ነቲ ዩኒቨርሲቲ ሳብሚት እገብሮ፣ ናይ ሓደ ወርሒ ዝኸውን ዕድል ኣለና ንምኽፋሉ፣ ኣብቲ ምኽፋል ግዜ ክኸውን ከሎ ከኣ ይሕብረኩም ማለት እዩ። ክሳብ ሕጂ ኣብ ውሽጢ ሓደ ሰሙን ተኣኪቡ ዘሎ ወይ ተዋጺኡ፣ I mean፣ ፕሌጅ ተገይሩ ዘሎ፣ ሳይሞን ዘካርያስ፣ ስምኦን ዘካርያስ ካብ ሃሊፋክስ 150 ቅርሺ፣ ሸሪካ ሓይለ ኣብ ጸጋይ ካብ ኮነቲካት 200 ቅርሺ፣ ስዒድ ኣደም ካብ ሃሊፋክስ 100 ቅርሺ፣ ምስጉን ገብረ መስቀል ሃሊፋክስ 60 ቅርሺ፣ ኮሪያን ኣሶሲዬሽን ዋይልድ ሞንክ 100 ቅርሺ፣ ካሕሳይ በራኺ ሃሊፋክስ 60 ቅርሺ፣ ግርማይ ካሕሳይ ቦኽሬ 200 US፣ ብርሃኑ ኩኖ 100 ቅርሺ፣ ገብራይ ገብረ ሚካኤል 60 ቅርሺ፣ ቅርሺ ንብሎ ኣለና ዶላር ማለት እዩ፣ ለሚድናዮ እዚ ናይ ትግርኛ። ሰለሙን ደበበ 60 ቅርሺ፣ ጀሎ ካብ 125፣ ጸጋይ ነጋሽ 100 ቅርሺ US፣ መዓሾ ሰሎሞን 100 ቅርሺ፣ ሶፊያ ቦኽረጽዮን ቶሮንቶ 100 ቅርሺ፣ ሓንቲ ጻዕዳ ሓላፊት መንገዲ ኸዓ 10 ቅርሺ፣ ዮሴፍ ኣልኣዛር ካብ ቶሮንቶ 60 ቅርሺ፣ ስጋዕ ሕጂ 1500፣ ልዕሊኡ ቁሩብ ተይተዋጺኡ ኣሎ። እቲ ታርጌት 3000 እዩ። Help us to fill our target in order to stay here. Thank you. ኣብ ኣትየካ ዘለኹ መን ክብል ሓውና? ናባይ ዲኻ? እወ። ደሓን ሕለፍ፣ ቅድም፣ ፈለማይ ስለ ዝኾንኩ መታን ነቶም ገዳይም ከይዓግቶም፣ ኣብ ቀጻሊ ኣእትወኒ። እሞ ከውጽኣካ ኣለኒ። እንድሕር ከምዚ ኮይኑ፣ ተልዩካ ሕቶን ርእይቶን ክትዛረብ ትኽእል ኢኻ። ሕቶ ከየለዎ መታን፣ ርእይቶ ስለ ዝኾነ ዘለና ሓፈሻዊ ርእይቶ ኣብ ሕሉፍሲ መታን ናይ ሎም መዓልቲ ክሳይ ከይቃወተካ ኢለ። ኦኬ፣ እሞ ከውጽኣካ እየ፣ ደሓር ደዊልካ ትኣቱ። ጠጠው ክትብል ኣይትኽእልን ኢኻ ኣብዚ። ኦኬ፣ ታንክ ዩ። ኦኬ፣ ሕረ፣ ሕረ። ኦራይት። ኣብ ላይን እትየካ ዘለኹ መን ክብል? ኣብ ላይን እትየካ ዘለኹ? ሃሎ? ሃሎ፣ ናዝ? ያ፣ ትሰምዓኒ ኣለኻ ዶ? ሃሎ፣ ሰምዐካ ኣለኹ። ኦኬ፣ እታ ኮምፒውተርካ እሞ ኢሚት ግበራ። ገይረያ ኣለኹ። ኦራይት፣ ቀጽል። እንድዒ ትፈልጠኒ እንተኾይንካ ዕቑባይ ተስፋይ ይበሃል። ነና፣ ኣይፈልጠካን እየ። ከመይ ኣለኻ? እንኳዕ ሓጎሰካ ከኣ ደሓን፣ ኩሉ ደሓን፣ ከመይ ጽቡቕ ከመይ? ሓሊፉ ሰሚዕና። ኦኬ፣ ያ፣ ታንክ ዩ፣ ታንክ ዩ። እወ። እቲ ጉዕዞ ናይቲ ሓው ሰመረ፣ ክገልጾ ዝጸንሐ፣ ብፍላይ እቲ ካብቲ ሰሜን ደንከል ክሳብ ኣኮሎግዛይ ክሳብ ሰራየ ዝነበረ ውግእ፣ ኣብኡ ስለ ዝነበርኩስ፣ ብዛዕባኡ ደሓን ካልእ ግዜ ምናልባት ክንጠቕሶ ንኽእል ኢና፣ ግን፣ ሓንቲ ንስኻ ከም ትቐርብ ኣብዚ ፈሊጥካ ኣለኻ። ነቲ ጉዳይካ ከተሕልፍ እየ ጽበየካ ነይረ እምበር፣ ድሕሪ ሰመረ ንስኻ ወይ ንስኻ ኢኻ መስለኒ ክትቀርብ ኢኻ እኮ። ደሓን፣ ደሓን። ግን ኣብቲ መስርሕ ናይ፣ ኣብ ሰውራ ምስ ደየበ እቲ ኩሉ ሓይሊ ናይ ደንከልን ናይ ኮሎግዛይ ዝነበረ ሰራዊት ብምሉኡ ኣብ ሰውራ ምስ ደየበ እቲ ውግእ ኣብኡ ቀጺሉ እንድዩ። እቲ ውግእ ድማ ዳርጋ ሰለስተ ቅነ ዝኾን እዩ ኣብኡ ተኻይዱ። ዳርጋ እቲ ብምሉኡ እቲ ሰራዊት፣ ኣብ ሰውራ ዝነበረ እውን፣ ኣክቹዋሊ ኣነ ዝቕልቦ ነይረ ካብ ከተማ እንዳውጻእና ስንቅን ገለን ማለት እዩ። ብዝኾነ ደሓን ካልእ ግዜ ንዕለሉ። ግን ሓንቲ ንሰመረ ክሓቶ ደልየ ዘለኹ፣ እዚ ሰራዊት ናይ ወያኔ ካብ ደቡብ፣ ቆሪጹ ጽርግያ ሰጊሩ ብሸነኽ ዛላምበሳ ፋጽ ኣቢሉ ንደንከል ገጹ ክመጽእ ከሎ ሓደ ብሓደ ብቁጽሪ ሰራዊት፣ ኣነ የመሓላልፎ ነይረ። ስለዚ ይመጽእ ከም ዝነበረ ንደንከል፣ ብምሉእ እቲ ንፈልጦ ነርና ብቁጽሩ መዓልቱ። እቲ ገለ ክፍሊ ኣብ ኢሮብ ተሪፉ፣ እቲ ገለ ክፍሊ ግን ንባዳ ከይዱ፣ ይመጽእ ከም ዝነበረ እቲ ገና ከሎ ኣነ የመሓላልፎ ነይረ። ሬድዮ 77 ምሳይ ስለ ዝነበረት፣ የመሓላልፎ ነይረ። ረመዳን ከኣ ኣብ ሴራ ነይሩ ቅድም፣ ደሓር ዓብደላ ምስ መጸ እውን ኩሎም ሓበሬታ። ስለዚ ሲ እቲ ሓበሬታ ሲ ይመጸኩም ዶ ነይሩ? ትፈልጥ ዶ ነይርካ? ካብ ባዳ ዝነበርካ ሲ ንባዳ ይመጽእ ከም ዝነበረ ሲ የመሓላልፎ ነይሩ። ስለዚ እቲ ኢንፎርሜሽን ሲ ይሓልፍ ነይሩ ክብል እየ ሰመረ ክሓቶ። ኦኬ፣ ሰመረ ተረዲእካ ዶ? እወ፣ እወ፣ ተረዲኤዮ። እወ፣ ኦኬ፣ ዕቑባይ፣ በስ፣ እታ ሽግርና ናይ ሓበሬታ ምምሕልላፍ ጸገማት ነይሩና ማለት እዩ። ምኽንያቱ ንዓይ ኣብ ባዳ ምስ ኣተዉ እዩ እቲ መልእኽቲ መጺእኒ። ባዳ ኣትዮም ነቶም ተጋደልትና ናይ ጸጥታ ኣብኡ ዝነበሩ ንገሊኦም ማሪኾሞም፣ ሽዑ ገባር ካብኡ ጎዮም መፂኦም ብለይቲ እዮም ሓቢሮምና ማለት እዩ። ሕጂ ሲ ሓንቲ መዓልቲ ነይራሃኒ ነቶም ኩሎም ተጋደልቲ ናይ ምእካብ ዕድላት ሲ ኣብ ውሽጢ ሓደ መዓልቲ ኢና ጌርና ሻ። ስለምንታይ እዩ ደንጉዩ ዝመጻኩም ነይሩ? እንተ ደኣ ከም ኣዕዋይ ዝብሎ ዘሎ ብሽዑ ንሽዑ መሓላልፎ ነይሩ ኮይኑ ብቁፅሪ ሓደ ብሓደ እቲ ኢንፎርሜሽን ናባኻትኩም ክበፅሕ ከሎ ስለምንታይ ድንጉ ነይሩ? ኣይመፀንን ጨርሽ እንደብለካ ኣለኹን። ኣነሲ ባዳ ምስ ኣተወ እቲ ሰራዊት ናይ ወያነ እዩ ተነጊሩኒ። ኣብ ባዳ ኣትዮም ኣለዉ ኢሎምኒ። ኦኬ። ራይት፣ ሞዚኣ ኣፍልጡ ኣዕዋይ። Thank you. ኦኬ፣ thank you. ራይት። ኦኬ፣ ኣብ ላይ ነእትየካ ዘለኹ መን ክብል? ሃሎ። ሃሎ፣ መን ክብል? ስማዕ ዶ ኣለኹ? እወ፣ መን ክብል? ኦኬ፣ ኣነ ኣብርሃ እየ ካብ ፈረንሳ እየ። ኣብርሃ፣ ከመይ ኣለኻ? ከመይ ይመስገን፣ ጽቡቕ እስከ። ዳህና ናዝ ሓወይ፣ ደሓን ዶ? ያ፣ ደሓን፣ ደሓን። ሓንሳእ ጽንሓኒ እሞ። ኦኬ። ኣብ ላይ ንእካ ዘለኹ ሕጂ መን ኢኻ? ሃሎ፣ ሃሎ። መን ክብል? ገብረ ህይወት እየ። ገብረ ህይወት ክጽበ ኣለካ ስጋዕ እዚ ኣብርሃም ካብ ፈረንሳ ዝዛረብ። ኦኬ። ኦኬ፣ go ahead ኣብርሃም። ኦኬ፣ ሰላም ከ ሰመረ። ዝኾነ ኮይኑ ኣነስቲ ንእሽቶ ሕቶ ንሰመረ እታ ክሰምዕ ጸኒሐ ኣብቲ ኣቡዶና ገለ ዝበሃል ኣመሓዳሪ ካብ ደንከል ንሳሕል ተላኢኹ ዝበሎ ሲ ኩነታቱ ሳበይ በጺሑ? ባገሩ እቲ ሰብ ሰላሊ ናይ ኢትዮጵያ ከም ዝነበረ እሞ ኣብቲ መሪሕነት ኣብ ክልተ ሓበሬታታት ነይሩ። ብዘይ ምርድዳእ ከይጻረዩ ንሳሕል ካብ ሰደድዎስ፣ እንታይ ኮነ መጨረሽቱ? እያ ዝብል ደልየ ማለት እዩ። ያ፣ ካልእ እወ፣ እቲ ናይ ደንከል ዝበሎ፣ ኣብኣ ስዒበት ናይ ደንከል ሓቂ እዩ ሰመረ። ሓደ ኣብነታዊ ኣብነት ናይቲ ውድብ እዩ ነይሩ። እቲ ኣብ ደንከል ከይዶም ክበሃሉ ከለዉ ሲ ብጣዕሚ ዓቢ ሓበንን ዓቢ መስዋእትን ከም ዘለዎም ኢና ዝብል ማለት ኩሉ እቲ ሰራዊት፣ እዚ ሓቂ እዩ፣ እንዳበልኩ የመስግኖ። ቦትኡ ኣሎ እዚኣ እንዳበልኩ፣ ያታ ሕቶይ ማለት እዩ። ኦኬ። እወ፣ ናብ ኩላህና ዝነበረት ሕቶ እንዲ ዓበይ በጽሐ ናይ ዝውዲ እዚ። ሓቂ፣ እወ። ኦኬ፣ thank you. እወ፣ ሕጂ እቲ ኣቡደናኑ፣ እቲ ንሑሴን ኣነ ሕቶ ከቕርበሉ ከለኹ ድሮስ ንሳሕል ሰይድዎ ነይሩ ሽዑ። ኦኬ። ሕጂ ኣብኣ እታ ምስ ሑሴን ግጭት መጽያ ማለት እዩ። ብኣ ምኽንያት ከ እዩ ሑሴን ካላስ እሞ ንዓይ እሰሩኒ ኢሉ ሽዑ ማለት እዩ። ሕጂ እታ ነገር ሲ፣ ኣብ ኮታስ፣ ኩሉ ነገር፣ ድኸውን ምስ ተገብረ ገታት ገለ እታ ነገር ከም ሕቶ ቀሪባ ማለት እዩ። ማለት ንዓይ ሕጂ ሲ ብድብድቡ ደው እንዲኻ ትዛረበና ዘለኻ፣ እታ ሕቶ ዘላ መጨረሻ ናይዚ ኣቡድናኑ ትብሎ እንታይ በጽሐ? ተፈኒዩ ድዩ ብኡ ገይሩ? ነጻ ኮይኑ? በቲ ዝገበሮ ገለ ከይተኣስረ፣ ከይተቐጽዐ? ያ፣ ዋ፣ መን ክቐርቦ ሽዑ እንድሕር ንሳሕል ከይዱስ በጺሓት እያ ንሽዑ። በቃ፣ ስለዚ፣ ብድሕሪኡ ኣፍልጦ የብልካን ካብኡ? ብድሕሪት ዋላ ሓንቲ። ኦኬ። እንታይ ኣትዩ፣ እንታይ ኮይኑ ዋላ ሓንቲ ኢንፎርሜሽን የብለይን። ኦራይት፣ ገብረ ህይወት፣ go ahead. ኦኬ። እንታይ እየ ክብል ደልየ መስለካ? ዝሓለፈ ሰንበት ከም ተሰማሚዕና ዝነበርና ወይ እውን ዝነበረ፣ እዚ ናይ ደንካልያ ብዙሕ ሰብ ክሓተሉ ስለ ዝነበረ፣ ከም ብሓድሽ ብዛዕባ ደንካልያ ጥራይ እያ ሎም መዓልቲ ነይራ እታ ቆጸራ መስለኒ። ከምኡ እዩ ዘሎ ሕጂ እውን። እወ፣ ከምኡ እያ ዘላ። ሕጂ ኣብቲ ክትኣቱ ከለኻ መእተዊኻ ካብታ ሰመረ፣ ካብ ባርካ ወይ እውን ካብ ከበሳ ተበጊሱ ንደንካልያ ዝኣተወላ ጀሚሩ ኩሉ እቲ ብቐዳማይ ዘቋረጽናዮ ናይቶም ኣብኡ ብወገነይ ብፍላይ ብዴሞክራሲያዊ ምንቅስቃስ ኢሉ ዝገልጾን ብሰመረ ከዓ ብፋሉል ኢሉ ዝገልጾ ዘሎን ብዛዕባኡ እቲ ናቶም ኣቀታትላን ኣማውታን ሓንቲ ከም ኣብነት ንምሳሌ ብዛዕባ ናይ ነጋ ኣብ የመን ከም ዝነበረ መንዱብ መጽሔታት ሒዙ ናይ ህዝባዊ ሓይልታት ንደንከል ኣቱ ከም ዝነበረ ገለ ገሊጹ። ንዓኣ መልሲ ሃብኩላን ነጋ በዩ ነይሩ እውን ኣነ ብዙሕ ክሳይ ከብሎ ዘብል ነይረ። ስለዚ ኣብኡ ተመሊስና ክንዘራረብ ንኽእል ዲና ዋላ ኣብዘን ናይ ሎሚ መዓልቲ ዝገለጸን ጥራሕ ኢና ክንሕጸር? ኦኬ፣ እዚኣ ናብ ሰምረ ክገዝፋ እዩ። እወ፣ ናባኻ ከማን እያ ተመልክት። ምኽንያቱ እንታይ መስለካ ኣቕርቡና ሓንሳ እሞ ገብረ ህይወት ተስፋ ኣላ። ታሕቶ ኣቕሪብካያ ኣለኻ። ኣብኣ ጽበ ምስ ሰመረ ክዛረብ ኣለና። ሰመረ፣ ቁሩብ ንድሕሪት ተመሊስካ መልሲ ክትህብ ትኽእል ዶ? እወ፣ ሕጂ እቲ ናይ ነጋ ዝብሎ ዘሎ ኖ፣ ሕራይ ወይ ኖ ወይ እሺ እየ መጀመርያ ዝብል ዘለኹ። ኦኬ። ሕጂ እንታይ መስለካ? እቲ ሕቶ ኣነ ዘይነበርኩሉ እንድሕር ኮይኑ ድሕተት ክምልሸሉ ስለ ዘይክእል ዋጋ የብሉን ማለት እዩ። ኣብታ ኣነ ዝነበርኩላ ግን፣ ዋላ ናይ ዝሓለፈ ሰንበት እንድሕር ሕቶ ኣለዎ ኮይኑ ክሓትት ይኽእል እዩ። ኦኬ፣ ተረዲኣካ ዶ ገብረ ህይወት ሕጂ? እወ፣ ተረዲኣኒ ኣላ። በቃ፣ እምበኣረይ እንተ ደኣ ንስኻ ኣብ ደንካልያ ነርካ ኢኻ መስለኒ፣ ተዘይተጋግየ። እወ። ሓደ ካብቶም ብበዓል ሰመረ ዝተፈረድካ ብሕክምና ኢልካ ዝወጻኻ ሰብ ኢኻ መስለኒ፣ ሓቀይ ድየ? ወላ ሓንቲ ገልጾ እንድየ ባዕለይ። ኖ። ጥራይ እንኳዕ ኣፍቀደ ደሓን ኣፍቂዱ እንድሕር ኮይኑ። ጥራይ ተሰማምዓኒ እሞ። ኦኬ፣ ሕራይ። ኦኬ፣ ቀጽል። እዚ ካብ ኮነ ሰመረ ኣብ ደንከል ከሎ ንስኻ እውን ኣብ ደንከል ነርካ ማለት እዩ። እወ። ስለዚ ኣፍልጦ ክህልወካ ክእል እዩ፣ ንክልቴኹም ዘሰማምዕ። Go ahead፣ ሕጂ እንታይ እዩ ትሕቶኻ? እወ፣ ሕጂ ብሕቶ ከቕርበሉ ክእል እየ፣ ግን ብዝያዳ እንታይ ይመስለካ፣ ኩሉ ግዜ ንሕና ሲ፣ ጠንቂ እንድሕሪ ዘይሃልዩ ሳዕቤን ክመጽእ ኣይክእልን እዩ። እቲ ጠንቂ ምስ ገለጽኩ እዩ ብቐዳማይ ምናልባት ተመሊስና ንድሕሪት ስለምንታይ ኣቲና ኢልና ንዘራረበሉ ዝነበርና። እቲ ጠንቂ ናይታ ቦጦሎኒ ዝነበረ ካብ ሳሕል ተበጊሱ ጀሚሩ ስዉእ ዓብደልቃድር ሮሞዳን ዝተገብረ ፈተነታት ናይቲ ጉዳይ ምፍታሕ፣ ድሕሪኡ እውን ዝቐጸለ ግርጭታት እየ ኣነ ብቀደም ተኸተል ገይረ ትኽ ኢለ ኣምጺኤዮ ነይረ እሞ፣ ዴሞክራሲያዊ ሕቶታት ኣይነበረን ገለ ዝበሃል ነይሩ እዩ። እታ ሕጂ እውን ገብረ ህይወት ኒዮ ከይከድካ ከምዛ ትብላ ዘለኻ እታ ታሪኽ ኣሕጽር ኣቢልካ ግለጸልና። ደሓር ኣብ ሕቶ ክንኣቱ። እታ ጠንቂ ዝነበረ እታ ጠንቂ ትብላ ዘለኻ ኣሕጽር ኣቢልካ ግለጸልና። ኦኬ፣ ጽብቕቲ። ሕጂ እንታይ እዩ እቲ ጉዳይ መስለካ? ኣብ ሳሕል እያ ነይራ እዛ ቦጦሎኒ እዚኣ፣ 961 ትበሃል። ብወርሒ 1 ኣብ 1976 ካብ ሳሕል ተበጊሳ ንደንካልያ ዝኸደት ማለት እዩ። ኦኬ። ኣብ ወርሒ 9 እቲ ኣብ መንጎ ህዝባዊ ሓይልታትን ተጋድሎ ሓርነት ኤርትራን ዝተገብረ ናይ ዘተ ሽማግለ ናይ ዕርቂ ብፍላይ ኣብ ካርቱም ብሬድዮ ዒራቕ ምስ ተገልጸ፣ ሬድዮ ዒራቕ ተገሊጹ፣ ተሓጒስና፣ ሓጎስና ገሊጽና፣ ነንሕድሕድና ሰላምታ ተቐያይርና፣ ኣብ ነንሕድሕድና ማለት እቲ ሰራዊት። ድሕሪ ናይ ገለ መዓልታት ናይ ህዝባዊ ሓይልታት መጺኦም ነቲ ጉዳይ ምስ ሓበሩና፣ ተመሊስና ኣብ ተፍቲሽ ናህና ናይ ገዛእ ነብስና ጉዳይና ማለት እዩ፣ ናይ ተጋድሎ ሓርነት ኤርትራ ኣቲና፣ እቲ ዝነበረ ጉድለታት ከመይ ነይሩ፣ ኣብታ ቦጦሎኒ ይኹን ኣብቲ ዝነበረ መደበር ናይቲ ሳሕል ብምሉኡ ኣዘራራቢ ኮይኑ። ኣዘራራቢ ኮይኑ። ህዝባዊ ግንባር ሓቢሮምና። እንታይ እዮም ሓቢሮምኹም? እወ፣ እቲ ስምረት ናህና ኣይኮነን። እዚ ስምረት እዚ ንሕና ኣብዚ ኢና ዘለና። እዛ ናይ ዘተ ሽማግለ ንሕና ኢና። እቲ ዝተገብረ ናይ ዘተ ሽማግለ ኣብ ካርቱም ዝኸደ ዋላ ኣብ ዒራቕ ዝኸደ ናህና ኣይኮነን። ናይ ወጻኢ ጉዳይ፣ ኦኬ። ናይ ወጻኢ ጉዳይ ናህና እዩ ጥራሕ እዮም፣ እዚኣ እዮም ዝሕብሩና ንሳቶም። ኦኬ፣ ሕጂ ቀጽል። እዚ ናታቶም ሓበሬታ እዩ፣ ንዕኦም የመልክት። ንዓና የመልክተናን እዩ። ንሕና ኸ እቲ ዝፈጸምናዮ ቅኑዕ ዶ ነይሩ ጥራሕ እዩ ዘገድሰና። ንሕና ሕጂ ብወገን ተጋድሎ ሓርነት ኤርትራ ኮይንና ንሕና ዝወሰድናዮ ስጉምቲ ኢና ንፍትሽ። ተደጋጊሙ ዝግለጽ ዘሎ ኣብ መግለጺታት ንሕና ናይ ህዝባዊ ሓይልታት ተወከልቲ ኣይኮናን፣ ወይ ብጉዳይ ህዝባዊ ሓይልታት ተጣበቕቲ ኣይኮናን፣ ወይ እውን ንህዝባዊ ሓይልታት ስለምንታይ ተጋድሎ ሓርነት ኤርትራ ዝበልዎ ዘይትቕበልዎም እውን ኣይበልናን። ንሕና ንብሎ እንታይ እዩ? ብወገንና እሞ ምሉእ ብምሉእ ኮይንና ንቕረቦም፣ ብናቶም ጉድለት ዝመጽእ እንተሃልዩ ኸኣ ጠጠው ኢልና ንዕኦም ንጸበዮም፣ ወይ ከኣ ድሌትና ስጉምቲ ክንወስደሎም ንኽእል ማለት እዩ። ግን ንሕና ገዛና ነጽፍፍ፣ ኣባና ከ እንታይ ኣሎ እቲ ጉድለታት ኢልና ምስ ፈተሽና፣ ከምቲ ብቐዳማይ ዝገለጽክወን፣ ከባቢ 10 ነጥቢ በጺሐን እተን ጉድለት ኣብ ውሽጥና ዝተፈጸማ ወይ ብተጋድሎ ሓርነት ኤርትራ። ንሰን ከኣ እታ ብቐዳማይ ተኽለ ዝገለጻ ዴሞክራሲያዊ ሕቶታት ኣይኮነን ዝበሎ፣ ዴሞክራሲ ማለት፣ ዴሞክራሲ ዝበሃል ፍሉይ ሕቶ የለን። ዴሞክራሲ ዝበሃል ቅርጺ እዩ። ቅርጺ ማለት ካብ ላዕሊ ንታሕቲ፣ ካብ ታሕቲ ንላዕሊ ዝኸይድ ቅርጺ ማለት እዩ። ስለዚ ንሕና ከም ሰራዊት መጠን እቲ ኣብ ውሽጥና ዝነበረ ጉድለታት ናይ ተጋድሎ ሓርነት ኤርትራ ዝገበርዎ ኣብ ናይ ስምረት ተሳታፍነት ምስ ህዝባዊ ሓይልታት እዝን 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 ኣሎ ጉድለታት ኢልና ኢና ክንገልጽ ፈቲና። ንመግለጺና ግን ብዙሕ ዝተፈላለየ መልስታት ተዋሂብዎ እዩ። ብቑዕ ኣይኮነን። ተበገስ ኮይኑ ንደንካልያ ከይዶም። ናው፣ ተበጊስና ማለት እዩ። ቅድሚ ደንካልያ ምብስካስካ ካልኣይቲ ዘቕረብኩማ ሕቶ እንታይ እያ? ቀዳመይቲ ዲሞክራሲያዊ ትብል ኣላ። እቲ ካልኣይቲ 10 ሕቶ ተገይረን እንታዎት እየን እዚአን? ከመይ እየን? ኦኬ። ሕጂ እቲ ዴሞክራሲ ዝብሎ ዘለኹ ናዝ፣ ዴሞክራሲ እንታይ ማለት እዩ እየ ዝገልጽ ዘለኹ እምበሪ፣ ዴሞክራሲ ሲ ዴሞክራሲያውያን ሕቶታት ኣይኮነን ነይሩ ኢሉ ብፍላይ ብወገን ተኽለ። ተረዲኤ እየ። ሕጂ እቲ፣ ኦኬ፣ ሃላ። ንሕና እቲ 10 ሕቶታት ቀሪብና ትብል ነይርካ። 10 ጠለባት ነይረን። እንታይ እየን ዘን? እንታይ ዝመስላ እየን እተን 10 ጠለባት? ሕጂ ዲተይልስ ክገልጸና ክኢልኒ፣ ገለ ካብኣተን ግን ክገልጸልካ እየ። ቀዳመይቲ፣ ዝኾነ ኣብ ጉባኤና ዝተሓንጸጸ ሕንጻጽ ወይ እውን ጉባኤና ዝወሰነ ውሳኔ ካብኡ ተመርኩስና ኢና ንሕና ንሓትት። ሓደ፣ ስምረት ኣብ ሜዳ ኤርትራ ተባሂሉ ኣብ ሜዳ ኤርትራ ኣይተገብረን። ካልኣይ፣ ዝኾነ ኣኼባ ዕላዊ ክኸውን ካብቲ ዝሳተፍዎ ኣብቲ ኣኼባ ክልተ ሲሶ ምስ ዘይመልእ ዕላዊ ኣይከውንን። እቲ ኣኼባ ናይ ካርቱም ዝነበረ ዕላዊ ኣይኮነን ማለት እዩ። ክልተ ሲሶ ኣይመልአን እቲ ቁጽሪ። ሳልሳይ፣ ኣብ ውድብና ክልተ ውድባት ሕጂ ሜዳ ኤርትራ ግን ካብ ሓደ ውድብ ንላዕሊ ኣይጸውርን እዩ ዝብል ውሳኔ ንህዝባዊ ሓይልታት ቅድሚኡ ጸረ ገድሊ ዝበሃል ነይሩ። ህዝባዊ ሓይልታት ተባሂሉ ሽም ወሲዱ ከም ህዝባዊ ሓይልታት ክንብል ከለና ስርዒታዊ ቅርጻ ዘለዎ ውድብ ማለት እዩ ብኻልእ ኣዘራርባ። ክልተ ኣካላት ህዝባዊ ሓይልታት ዝብልን ኣብ ጀብሃ ኣብቲ ሳልሳይ ስሩዕ ኣኼባ ግላዊት ባይቶ መጺኡ ማለት እዩ። ተወሳኺ ናይ እንዳ ሓይሊ ናይ ሳበ ድሕሪ ናይ ዘተ ካርቱም ትኽ ኢልካ ኣብ ከባቢ ቁርደት ኣብቲ ብዘጠለኒ 149 ዝነበረቶ ቦታ ኣብኡ ምሃብ ሰለስተ ውድባት ኮይነን ማለት እዩ። ከምዚ ዝብል እዩ ነይሩ እቲ ሕቶታት። ሕጂ እዚ ሕቶታት እዚ ንዓና ዝረኣየና ዘሎ ነቲ መሪሕነት ኢና ንሓቶ ንሕና። እቲ መሪሕነት ከዓ ንዓና ብግቡእ ክምልሰልና ንጽበዮ ማለት እዩ። ኦኬ። መሪሕነት ግን ነዚ ክምልስ ኣይከኣለን። ሕጂ ንሕና ክትብል ከለኻ ንመን ኢኻ ወኪልካ ንሕና ትብል ዘለኻ? ሕጂ ጠቕላላ ሰራዊት ናይ ተጋድሎ ሓርነት ኤርትራ ድዩ ወይስ ዝተፈልየ እዩ? ሕጂ እዚ እታ ቦጦሎኒ ማለት እየ። እታ ቦጦሎኒ፣ እታ ቦጦሎኒ 961 ኣብ ሳሕል ዝነበረት ደሓር ኦኬ። ንደንካልያ ዝኸደት። ኦኬ። ተረዳዲእና ዶ? እወ። ኦኬ። ሕጂ ካብ ሳሕል ተበገስ ተባሂላ እዛ ቦጦሎኒ እዚኣ ናይ እግሪ ጉዕዞ እዩ ነይሩ። ሰምሃር ሰንጢቕካ ሳሕል ፍርቁ ብምሉእ ሳሕል፣ ሰምሃር፣ ሰሜን ደንከል፣ ኣብ ሰሜን ደንከል እውን ብዙሕ ሽግራት ኣጓኒፍና ክሳብ ብጥሜት ዝሞቱና ነይሮም። ከምዚ ሓው ሰመረ ክገልጾ ዝጸንሐ ናይ ደንከል ኩነታት ከቢድ እዩ። ደቡብ ደንከል መርከብቶ ዝበሃል ኣቲና። እቲ ዝነበረ ውንዙፍ ሕቶታት ዓብደልቃድር ሮመዳን ኣብኡ ኣርኪቡ ኣርባዕተ መዓልቲ ኣኼባ ገይርልና። ኣርባዕተ መዓልቲ ኣኼባ ተገይሩ ዝኾነ ይኹን ፍታሕ ኣይመጸን። ዓብደልቃድር ሮመዳን እታ ናይ መጨረሻ ነጥቢ ዝሃበልና፣ ሕጂ በቦታኹም ክትሕዙ ኢኹም፣ እዚ ጉዳይ እዚ ከቢድ ስለ ዝኾነ ፈጻሚ ሽማግለ መጺኣ ጥራሕ እያ ምሳኻትኩም ክትራኸብ ትኽእል። ሕጂ ግን በቦታኹም ሓዙ ኢሉ በቦታና ትሒዝና ከይዱ። ከምዚ እናቐጸልና እቲ ኩነታት ተወሳኺ ምስኡ ድሑር ዝምባሌታት ኣብኡ ዝነበረ ከምዚ ሰመረ ክገልጾ ዝጸንሐ እቲ ናይ ገባር ጽልዋ ኣብቶም ተጋደልቲ ኣትዩ፣ እቶም ተጋደልቲ ምስቶም ገባር ተሓባቢሮም እቲ ሃይማኖታዊ ጸቕጢ ከቢድ ነይሩ። ኣብ ነንሕድሕድና ብዙሕ ዘየረዳድእ ኩነታት ተፈጢሩ። ተወሳኺ ንሕና ንዓብደልቃድር ሮመዳን እናተጸበና ከምቲ ኣብርሃም ኣሚነ ጠቒስዎ ዝነበረ ንዝኾነ ይኹን ዴሞክራሲያዊ ሕቶ ብግቡእ ሕጂ ዴሞክራሲ ክንብል ከለና እንታይ ማለት እያ እታ ዴሞክራሲ? እታ ዴሞክራሲ እቲ ታሕቲ ዘሎ ክሓትት ንመን? ነቲ ልዕሊኡ ዘሎ፣ እቲ ልዕሊኡ ዘሎ ኸዓ እንተኽኢሉ ምልስ፣ ተዘይክኢሉ ኸዓ ኮይኑ ዘሎ ኣሕልፋ ክሳብ ላዕሊ ትበጽሕ። እዚኣ እታ ዴሞክራሲ ትበሃል። ንሕና ሕጂ መሰረታት ስለ ዝኾንና ብመሰረታት ጌርና ሕቶ ኢና ንሓትት ነይርና። ኣብዚ ኩነታት እዚ ከቢድ ምስ ኮነ ኣነ ምስ ካልኣየይ ሓደ ካብቶም ንሞት ዝተፈርዱ ማለት እዩ ንክፍሊ ዕዘና ንክንከይድ ተመሊስና ነይርና። ግን ኣይከውንኒ ንሕና እዚ ሕቶታት እዚ ምስ ብጾትና ኮይንና ዝሓተትና ሕቶ ስለ ዝኾነ ዓብደልቃድር ሮመዳን ከምታ ዝበለና ከይተመልሰ እንተ ደኣ ፍቓደኛታት ኮይንኩም ንሕና ኣብዚ ክንጸንሕ ኢና ኢልናዮም። ሕራይ እምበኣር ኢሎምና ኣብታ ዝነበርናያ ቦታ ኣብኣ ኮፍ ኢልና ማለት እዩ። ሕጂ ከም ነጥብታት ከምጽእ ሓንቲ ከም ኣብነት ዝጠቕሳ ከምታ ሰመረ ክብላ ዝጸንሐ ኣብ ኲናት ሓው ውጩ ማለት እዩ። ሓው ውጩ መራሕ ጋንታ ነይሩ። ዝያዳ ሰመረ ፈልጦ ኸውን እዩ። እቲ ቦታታት ካብ በይሉል ንዓሰብ ገጽካ ክትከይድ ከለኻ ዘላ ወሽመጥ ማይ ጨው ዝብልዋ ኣብኣ ቦታ ትሒዞሞ እተን ካልኦት ሓይልታት ብወገን የማን ነይረን፣ በዓል በርደለብ ዘለወን ማለት እዩ። ንሱ ነታ ባሕሪ ክሕሉ ጋንታ ሂቦሞ፣ ኣልጊስና ወይ ኣንሳሒብና ከይበልዎ ኣንሳሒቦም ብጎኒ ሃሪሞም ንዕኡ እታ ጋንታ ብምልእታ ኣውፅኡ ንሱ ኣብኣ ተሪፉ። ኣብኣ ተሰዊኡ ማለት እዩ፣ ኣብኣ ተሪፉ? ኣብኣ ተሰዊእዎ። ነታ ጋንታ ኣውፅእዋ፣ ኪዱ ውፁ፣ ቁሊሕ ከይትብሉ፣ ናባይ ገጽኩም ቁሊሕ ከይትብሉ ኢሉ ብሬን ኣግዲፎም፣ ብሬን ገይሩ እንዳሸፈነሎም ንሱ ኣብኣ ተሪፉ። እታ ጋንታ ግን ወፂኣ ብሰላም ማለት እዩ። እዚ ሓዉ ንውጭ እዩ ከምኡ ዝገብር ዘሎ? ሓዉ ንውጭ እዩ፣ ኣብኣ ተሪፉ፣ ኣብኣ ተሰዊኡ። በኹረጽዮን ይበሃል። ኦኬ። ካልእ ከምኡ ዝኣመሰለ ብዙሕ ኣብ ውሽጥና ምስሕሓባት ነይሩ እዩ። ኣባና ንርእሳ ብረት፣ ሓንቲ ብረት ተጠማቲት ብረት ስለ ዝነበረትና፣ እቲ ነታ ብረት ሒዙ ዝነበረ ሰብ ሓሚሙ፣ እታ ብረት እንድሕር እሱ ሓሚሙ፣ ነቲ ዘይዓጠቐ ተጸባይ ናይ ሕሙም ድዩ፣ ናይ ድኹም ድዩ፣ ናይ ዝገሸ ድዩ ዝስከም፣ እታ ብረት ተሰኪምዋ። እቲ መራሕ ጉጅለ ሂብዎ። ምስ ሓወየ እታ ብረት ምለሳ ኢልዎ። ኣይመልሳን እዩ። ምኽንያቱ እዛ ብረት እዚኣ ካብ ገጹ ኣይኮነን ሒዝዋ መጺኡ። እዛ ብረት እዚኣ ብረት ጀብሃ እያ። ዝሓመመ ንዘይሓመመ ህቦ። ስለዚ እዛ ብረት እዚኣ ተዋሂባ ኣላ፣ ናይ ዝሓመመ ከኣ እሱ ይጸበ ተባሂሉ ብዙሕ ምስሕሓብ ተገይሩ፣ ክሳብ ትእዛዝ ብስውኣት ኢሉ ትእዛዝ ኣውሪድሉ፣ ዘይከውን ትእዛዝ ኣይቅበሎን እየ ኢሉ እቲ ተጋዳላይ። በሉ ኣነ ኸኣ ንዓኻትኩም ኣብዛ እዋን እዚኣ ክመርሓኩም ኣይክእልን እየ ኢሉ ምስ ካልኣይ ከይዶም ኣብታ ኲናት ተሰዊኦም። ኦኬ፣ ሕጂ ነዊሕ ግዜ ሂበካ እንደ ገብረሂወት፣ ሕቶኻ ኦኬ፣ በል ሕራይ ክሕጽር እምበኣር ኣብ ሕቶኻ ኣቶ ሕጂ። ኦኬ፣ ሕቶ ኣይኮነ። ሕጂ ኣበይ ይመስለካ? ኣብቲ ናይታ ደንከል እታ መጀመርያ ከምታ ብቀዳማይ ኣብርሃ ኣሚነ ዝገለጻ፣ ሕጂ እውን ግዜ እንድዩ፣ ሓቅኻ ኢኻ፣ ንስኻ ግዜ ጸበካ ኸውን፣ ንሕና ኸኣ ክንገልጽ ከለና፣ ብዙሓት ሰባት ከማኻ ዝኣመሰሉ ዝጽበዩ ኣለዉ፣ ዝኣትዉ እወ፣ እወ፣ ርዳእኒ፣ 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 ርዳእኒ። እቲ ግን እቲ ሓቂ እቲ ሰብ ክፈልጦ ኢልና ኢና ንዛረብ ዘለና እምበር ካልእ ኣይኮነን። ካብ ኣምጻእካዮ እምበር ምስቲ ግዜኻስ ሓቅኻ ኢኻ። ዝኾነ ኮይኑ፣ ሕጂ ኣብቲ ናይ ዓብደልቃድር ሮመዳን ኣመጻጽኣ ንደንከል፣ እታ ቀዳመይቲ ንዓብደልቃድር ሮመዳን ንምጻእ ከምታ ብቀዳማይ ኣብርሃ ኣሚነ ዝገለጻ፣ እታ ብቀዳማይ ዝሓተትክዋ ናይ ናፍዕ ሓይሊ ነቶም ደቂ ከበሳ ዝተተኮሰት ጥይት፣ ሓደ ስዉእ፣ ክልተ ውጉኣት፣ ካልኦት ፋሕፋሕ ዝበሉ፣ እዚኣ እያ ንዓብደልቃድር ሮመዳን ብህጹጽ ዘምጽኣቶ ካብ የመን። ዋላ ካብ ባርካ እውን ክኸውን ይኽእል፣ ኤንወይ ብየመን ገይሩ ዝመጽኣ ማለት እዩ። ኦኬ። ተቓዳዲሙ ዓብደልቃድር ሮመዳን ነዛ ጉዳይ እዚኣ ፈቲሕዋ። ኣውፂናዮ። ገብረሂወት ብጌጋ ኣውፅኤካ፣ ላይን ኣትዮም እንዳረበሹና። ትውስኾ ነገር ተልዩካ ከእትወካ እየ። ኦኬ፣ ኣብ ላይን ዘለኻ መን ክብል፣ ገብረሂወት ዲኻ? ንዓይ ዲኻ? እወ። ኦ፣ ተስፋልደት እየ፣ ጋሻ፣ ሓፍቲ ጋሻ እየ እዚ የማነ። ካበይ? ተስፋልደት ይበሃል፣ ተስፋልደት ይበሃል። ካበይ ኢኻ ትድውል ዘለኻ ተስፋልደት? ካብ ሺካጎ። ሺካጎ። ኦኬ። ሓንሳእ ጽንሓኒ እሞ ሓደ ሰብ ኣብ መንጎ ቋሪጸ እየ ነይረ። ምናልባት ተኣትዩ። ኦኬ። ያ። ኣብ ላይን እቶኻ መን ኢኻ? ሕጂ ናባይ ዲኻ? እወ፣ መን ኢኻ? ገብረሂወት ዲኻ? ኣነ ሃይለ ሚካኤል እየ። ኦ፣ ሃይለ ሚካኤል መኮንን። እወ። ክጽበ ኢኻ ቁሩብ፣ ቅድሜኻ ኣሎ ሓደ ሰብ። ጽቡቕ። ኦኬ። ኦኬ። ሰመረ ስቴትመንት ብዙሕ ሂቡ፣ ሓው ገብረሂወት። ኣብ መንጎ ግን ብጌጋ ኣውፅኤ ኣነ። ናይ ገብረሂወት ናዝ፣ ሕጂ ገብረሂወት ኣብቲ መጀመርያ ዝጀመርናዮ መዓት ተዘርብናሉ ብዛዕባ ናይ ካርቱም ኩነታት ይኹን ብዛዕባ ናይ ኣብ ሳሕል ከሎ ንሱ በዓልቲ ሃይለ መንቃሪት ዝመጽዎ ወዘተ ክንደይ ግዜ ተዛሪብናሉ ነዚ ነው። ሕጂ ኸኣ እንደገና ኸኣ ንዑ ኢና ክንዛረብ ማለት እዩ። ዝኾነ ኮይኑ ሰሚዕካዮ ኣሊኻ እንዲኻ እቲ ዝበሎ፣ ኣበይ ክኸይድ ከም ዝሓንሳእ እሞ ደሓን ኣይንሰማማዕ፣ ኣበይ ክኸይድ ከም ዘለዮ በቲ ሕቶ ዓይኒ መንገዲ ግን ኣብ መንጎ ብጌጋ ኣውፅኤዮ። ስለዚ ምስ ኣተወ እታ ሕቶኡ እንታይ ከም ዝኾነት ክንሰምዓ ኢና። ሕጂ ናብ ተስፋ ጊዮርጊስ ቺካጎ ክንከይድ። ሄሎ። ሄሎ፣ መርሓባ ናዝ። ወዲ ቺካጎ ዲኻ? እወ፣ ወዲ ቺካጎ፣ ኦኬ። ዋ። እንዳ ኦባማ። ኦኬ፣ ጎ ሄድ፣ ሕቶ ተሊካ። ርእይቶ የደለኒ መታን ኢንተራፕት ከይገብረ ሓንቲ ደብለካ ነይረ እንዴ፣ ርእይቶ ስለ ዝኾነ ሲ፣ ድሕሪ ክጽንሕ ደሊሐና፣ I don't mind። ግን ክኣቱ ፈቲነ ኣየበልኩን። ኦኬ፣ እስከ ናይ ተስፋ ሚካኤል፣ ሕቶ ድዩ ርእይቶ ዘለካ ወዲ መኮንን? ኦኬ፣ ኣነ እንታይ ክብለካ፣ ሕቶ ድዩ ርእይቶ ዘለካ? እዚኣ ጥራይ መልሰለይ። ሕቶ ኣለኒ፣ ሕቶ ኦኬ፣ ኣለኒ። እሞ ሕቶ ተኾይንካ ንዓኻ ከቐድመካ፣ ንዓኻ ከቐድመካ ማለት እየ። ጎ ሄድ። እቲ ሕቶ ኣቐዲመ መቸስ፣ ብኣምሆይ ዘይበልኩዎ ንዓኻ ክብለካ ዝደሊ፣ እቲ ትገብሮ ዘለኻ ታሽሙ ብጣዕሚ ዝምስገን እዩ። Thank you። ክብሎ ዝግባኣኒ ነይሩ፣ ኣይሓሊፈዮ። ዳሕራይ እቲኣ ናይ ኣብዚኣ ከዓ ከስምረላ ዝደሊ ከዓ ከምቲ ማንጆስ ኣብ ምሳኻ ዘሎ ካናዳ ዘሎ እቲ ቆልዓ ወዲ ስዉእ፣ እዚ ሓቂ ንምፍላጥ ዘይኮይኑ ካብቲ ሓደ ካብቲ ሓደ ካሕሳ ንረኽበሉ ወይ ታሽሙ ኣይኮነን። እዚ እቲ ሓቂ ክወፅእ ስለ ዘለዎ ኢኹም ዝግበር ዘሎ ማለት እዩ። ሓቂ ክወፅእ ደቅናን ደቂ ደቅናን ክመሃረሉ፣ ንሕና እውን ገና ኣብ ቃልሲ ስለ ዘለና ካብቲ ዝሓለፈ ጌጋ ንኽንእረም፣ ኣብ መጻኢ ጌጋ ንኸይንፍጽም እዩ። ካልእ ዋላ ሓንቲ ትርጉም የብሉን። እወ፣ ሕጂ እቲ ጌጋ እኳ ቁሩብ ጌጋ ገይረ ኢሉ እዩ እንዲ ሰመረ። እወ። እቲ ጌጋ መምዘኒ ስለ ዘለዎ፣ እቲ ክንዛረቦ ኣብ ደንከልያ ማለት እዩ። ሕጂ ኣነ ነይረ እየ ካብ መጀመርያ ስጋብ መጨረሽኡ። ዋላ ድሕሪ ሰመረ እውን 83 እየ ገዲፈ። ኦኬ። ሕጂ እቲ ሕቶ፣ እታ ውግእ ሕድሕድ መን ጀሚርዋ? ብኸመይ ተጀሚራ? መጀመርያ እዚኣ፣ እታ ሽሙ፣ እታ ናይ ውግእ ናይ ኣዮመን ከስ ክግለጻ ክበሎ። ውግእ ናይ ኣዮመን ኣሕዋት ምስ ኢትዮጵያ ዝተገብረት ውግእ። ኦኬ፣ ሰምዓካ ኣሎ ዶ? እወ፣ እዚኣ። ኦኬ። እምበኣር፣ ድሕሪኡ ኣነ እንድሕር ዕድል ሂብካኒ፣ ኣስፍሕ ኣቢለ ክዛረብ እኽእል እየ፣ ዋላ እታ ሽሙ ርእሰ መሊስካ ደዊልካ ክትኣቱ እምበር ኣብ ላይን ኣለዉ ዝጽበዩና። ሕራይ፣ ሕራይ። ነዚአን ሕቶ ክምልሰልካ እየ። ተረዲእካ እንዲኻ ከየውጻእኩ ከለኹ? ሰመረ? እንታይ እሞ በቃ፣ እታ ናይ ውግእ ኣየመን ዝብሎ ዘሎስ ምስ ኢትዮጵያ እዩ፣ ኖ? ምስ ኢትዮጵያ እዩ። ካብ ናይ ዕዲ እዩ ጀሚሩ እቲ ውግእ። ውግእ ሕድሕድ ትብል ዘላ መጀመርያ እሞ። ኖ፣ ውግእ ሕድሕድ ኣይኮነን፣ ምስ ኢትዮጵያ እዩ ነይሩ እቲ ውግእ። ካብ መጀመርያ ውግእ ሕድሕድ ሓንሳእ ኣባ ሰመረ ታዎ። መጀመርያ ታሕቱ። ናይ ተጀሚራ፣ እታ ውግእ ኣብ ባዳ ተጀመረት እያ ትመስል፣ ግን እታ መጀመርያ ውግእ ተው ዝበለትላ ኣበይ በየን ትጅምር? ውግእ ሕድሕድ ሕጂ ኣብ መንጎ ሻዕብያ ዲኻ ትብል ዘለኻ? ኣብ መንጎ እወ፣ ምስ ህዝባዊ ሓይልታት ወያነ ይኹን ወደ ህዝባዊ ሓይልታት ይኹን ሲ፣ እታ መጀመርያ ከመይ ኢላ ተበጊሳ? ኣፍልጦ ኣለካ ዶ ብዛዕባ እዚኣ? እወ። ዋ፣ ባዕለይ ኣለኹ እንዶ ኣብቲ ኦኬ፣ ቴንክ ዩ። እታ ካልኣይትኻ እንታይ ትብል ዘላ? እታ ምስ ኢትዮጵያ ናይ ኣያመን ውግእ ኸ ከመይ ተጀሚራ? ከመይ ተጀሚራ? መን መርሓ ነይሩ? ብኸመይ ተወዲኣ? ኦኬ፣ ቴንክ ዩ። እታ ቀዳመይቲ ታሪኻዊት ውግእ ንህዝቢ ካድራትና፣ እቶም ንቑሓት ካድራትና ዝወደት ውግእ ስለ ዝኾነት እያ። እዚኣ ትሕለፍ ዘለዋ እያ። ኦልራይት፣ ቴንክ ዩ። ቻው። ኦኬ፣ እዚአን እታ ቀዳመይቲ ውድዕ ኩናት ሕድሕድ መጀመርያ ተጉ እታ ውግእ ናይ ውግእ ሕድሕድ ምስ ህዝባዊ ግንባር ማለት እዩ። ኣብ ሰሜን ደንከል ምስ መጻእና፣ ጨው ንኸነምጽእ፣ ማኪና ነይራ፣ ሓንቲ ካብዘን ናይ ኮማንድስ፣ እዘን ናይ ኮማንድስ ኢና ንብለን ነይራ፣ እተን ዕብይ ኢለን ወደ መርቸደስ ዝመስላ ዝነበራ። መርቸደስ፣ ናይ ኮማንድስ መርቸደስ ገለ ከምኣ ነይራና። ሕጂ ጨው ከምፁ ይኸዱ ብፆትና፣ ናይ ህዝባዊ ግንባር ሓንቲ ጋንታ ኣብቲ ኣብ ሽምታ ዓዲ መን እያ ኣይዝክራን፣ ኣብቲ ገምገም ባሕሪ እየ፣ ኤኒወይ፣ ክሓልፉ ከለዉ ትትኩሰሎም። ትትኩሰሎም በፂሖም መፂኦም ተመሊሶም ማለት እዩ። ሕጂ ከምዚ ኣጋጢሙና ይብሉ ማለት እዩ። ካልኣይ መዓልቲ ይኸዱ ይትኩሱሎም እንደገና። ሕጂ ንብል፣ ሓዲኡ ክግበር ኣለዎ ማለት እዩ ንብል ማለት እዩ። ማለት ስጋዕ ተቐቲልና ክንምልሽ ኣይኮናን፣ ቅድሚ ምቕታልና ሓደ ነገር ክንገብር ኣለና ንብል ማለት እዩ። ብኣ መሰረት ንኸይድ፣ ምስ ተኮሱልና ዓጢቕና ስለ ዝነበርና ኣብ ውግእ ንኣቱ ማለት እዩ ምስኣቶም። ኦኬ፣ ስለዚ በዚኣ ተጀሚራ። በዚኣ ተጀሚራ፣ ያ። ኣራይ፣ ኣብታ ካልኣይቲ ንእቶ። ካልኣይቲ እቲ ውግእ ናይ ኣዩመን ድብሎ ዘሎ መቐጸልታ እዩ። ናይ ዕዲ ጀሚሩ፣ እቲ ውግእ ምስ ኢትዮጵያ እንዳተዋጋእና ንመጽእ። ሕጂ ኣብቲ ናይ ኣዩመን ክበጽሕ ከሎ ኣነ ድሮ ሽዕኡ ይብገስ ኣለኹ ንሰሜን ማለት እዩ። ግን እቲ ውግእ መን ይመርሖ ነይሩ እንድሕር ክፈልጥ ደልዩ፣ ሑሴን ከሊፋ ይመርሖ ነይሩ። ኦኬ። ኦልራይት፣ ቴንክ ዩ። ቴንክ ዩ ምጽባይካ፣ ወዲ መኮንን። ሄሎ። ሃይለ ሚካኤል። ያ። ኖ፣ ኖ፣ ተስፋልደት እዩ ዝገና። ተስፋልደት መኮንን፣ ኦኬ። ተስፋልደት ኣብርሃ በሃል ዝኾነ ኮይኑ ካብ ሽካጎ እየ። ጋጌንካዮ። ኦኬ፣ ዋል ሰላም ንኩልኩም መጀመርያ። ያ፣ ተስፋልደት። ከይከብደካ እምበሪ ኣነ ብዙሕ እየ ዝከታተል፣ ኣብ ዝሓለፈ እቲ ዩቱብ ኩሉ ትገብርዎ ይስማዕ እየ። ካብ በዓል ናይ መዓል ሕድራይ ጀሚረ። Thank you። ክሳብ እቲ ዝድነቕ ናይ መዓል ኬኪ ጸጋይ፣ ንዝግበር ኩነታት፣ ንስምዒታተይ ከም ትንክፈኒ፣ ነቲ ትገብሮ ዘለኻ ጻዕሪ ከየመጎስኩ ክሓልፍ ኣይደልን ማለት ብሓጺሩ። Thank you። ካብኡ ሓሊፈ እውን፣ ኣብ ዝሓለፈ ጉዳይ እውን ብፍላይ፣ ሓይለ ኣብ ጸጋይኒ ዘካርያስ ሃብተን እዮም መስለኒ ተደጋገ። ዝበልዎ እውን እቲ ኩናት ናይ ዓዲ ቆንፂ ዝግለጽ ናይ ጓይላ፣ ናይ ሙሉእ ከበሳ ጭዋን፣ ለግብ ጭዋን ኢና በዛ ዓይኒ ተከል ዓገማን ዝነበረ ከዓኒ፣ ምስኦም ዝወዓልኩ ስለ ዝኾንኩ ንእሽተይ ኮመንት ጽሒፈልኩም ነይረ። እቲ ዝነበረ ሓደ ሓደ ክምላእ ዘለዎ ግን ብዘየገድስ፣ ሰላም ናይ ሓባር ተዘክሮን ናይ ሓባር ውዕሎን ኣለና ክብሎም እየ ዝደሊ ማለት እዩ ብሓጺሩ። ጽቡቕ። ካብዚ ብምቕጻል፣ ናብ መን እዩ ክመጽእ? ናብ ናይ መልኣከ ብዝምልከት ሓያለ ነገር ይዝረብ ነይሩ። ብዝኾነ እቲ ታሪክ ጅግና፣ ብምጽላእ ናይ ሓደ ሰብ ወይ ብምፍታው ናይ እንዳሽሙ ኣይኮነን ዘብል፣ መልኣከ ናይ ጅግና ጅጋኑ እዩ። ኣብቲ ምምዛን ኩላህና ሓደ ክህልወና ኣይክእልን እዩ። ሕጂ እውን፣ እንተኮይነ ብፍላይ ዘየድሊ ነገራት ነቲ ታሪክ ስነን ስለ ዘለና ሲ ኣነ ተባዕ እንተ ደኣ ኮይነ፣ ሓቀኛ እንተ ደኣ ኮይነ፣ ዝገበርክዎ ጌጋ እውን ኣድሚት ክገብር እዩ ዝግባኣኒ ከም ተቓላሳይ መጠን ማለት እዩ ብሓጺሩ። ምክንያቱ ወዲ ሰብ እየ፣ ንክጋገ ኣይለ ኣይኮንኩን ወፊረ፣ ሰብ ስለ ዝኾንኩ ግን ክጋገ ክእል እየ ብሕጽር ዝበለ። እሞኒ ኣብቲ ዘየድሊ እንታይ ሰሚዐ ብቀዳማይ፣ እታ ዓዲ ንኣምን ጥራሕ ምስ ጀብሃ ነይራ፣ እቶም ጥቓ ዝነበሩ ዓዲ ኣስላም እዮም ነይሮም ዝብል ሃጠው ቀጠው፣ this is nonsense። ንታሪክ ኣየድሊ። ኣብዚኣ ሓንሳእ ጸጥ ክብለካ እየ፣ ምክንያቱ ብሸነኽ ጋሻና ከምኡ ዝበሃል ዘረባ ኣይተዘርበን። ነ፣ ነ፣ ሰሚዐ እንድየ፣ ኣነ ወይ ሰሚዐ ስለ ዝኾንኩ ሲ ሰመረ ፍስሃየ ከምኡ ኣይተዛረበን። ሰመረ ኣይኮነን ከምኡ ኢሉ። ኦኬ፣ እቶም ናይ ካልኦት ንሕና ቁጽጽር የብልና እንተዝዛረብዎ። ኦኬ፣ ሕራይ በል፣ ደሓን፣ ኦኬ፣ ሶሪ። ስለዚ ኣየድላይን እዩ ንምባል እዩ። ኣወንታዊ ያ፣ ምባል እዩ። ኣየድላይን እዩ፣ ጽቡቕ ኣለኻ። እኮ፣ ከምኡ ንምባል እዩ ብሓጺሩ። ሰመረ ፍስሃየ ከኣ ኣጋጣሚ፣ ኣብቲ መጀመርያ ክኣቱ ከሎ እንታይ ኢሉ ኣብ ተመኩሮታት ኣብ ዝሓተትካዮ፣ ሓደ ካብቲ ዝዝከረኒ ተዘክሮ ኢሉ፣ እቲ ኣብ ከባቢ ናይ በዓል ጎዋ መንጉዳ፣ ኣብ መንጉዳ ኣለኻ ዶ? ኣለኻ ዶ? እወ፣ እወ፣ ኣለኻ። ኣብ መንጉዳ፣ ጀጋኑ ዝኾኑ ካድራት ናይ ጸጥታ ተሰዊኦምና ኢሎሞ፣ ምናልባሽ ዘርኣኒ፣ ጅግና ሃብተጽዮን ተድላ ኮይኑ እቲ ኣብ መንጉዳ ተሰውኤ፣ ኣብ መንጉዳ ምስኡ ነይረ እየ ማለት ክብለካ። ስለዚ ኣብ ክንዲ ኣስማት ብሓፈሻ ምግባር፣ ሃብተጽዮን ተድላ እንተኾነ እቲ መንጉዳ ተሰውኤ ጅግና ናይ ጸጥታ ካድር፣ ስለ ዝዝክሮን ስለ ዝፈልጦን ሃብተጽዮን ተድላ ክትብሎ ኣብ ሰነድካ ኦኬ። ይሕግዘካ ስለ ዝመረጽኩ እየ። Alright. ኦኬ፣ thank you፣ ኦኬ፣ ተስፋ ልደት። ካልእ ግን ዝኾነ ኮይኑ፣ እቲ መታን ሓፈሻዊ ክስታይ ክህልወና ሲ፣ ኣነ ኣብ 107 በጠለኒ 961 ዝነበርኩ ስለ ዝኾንኩ፣ ያ። ብዛዕባ እቲ ናይ ፋሉል ማፋሉል ዝበሃል ዘረባ ምጅማር ኣባና እዩ ተጀሚሩ፣ ክጅመር ተደኣ ኮይኑ ኣብ ዓዲ ቆንፂ። ስለዚ ክልተ ጋንታ ካብተን ናህና እየን ዓላ ዝኸዳ። ስለዚ ንዓላ ስለ ዝኸዳ 961 ወይ ጋንታ 62፣ ደሞክራሲያውነት ኣይኮነን ዘርኢ፣ ብሕጽር ዝበለ ፋሉልነት እዩ ዘርኢ ነይሩ። ኦኬ። ከም ሓቂ ክሊር እስከ እዚ ሓደ ግዜ ብዛዕባ እዚ ፋሉል እንታይ እዩ ወይ ዲሞክራሲያዊ እንታይ ዝብል ሕቶ ክነልዕሎ ኣለና። ኣስፊሕና ምሳኻትኩም ክንዘራረብ እቶም ኣፍልጦ ዘለኩም። እወ። ስለዚ ፐርሰፕሽን ሲ፣ ያ። ፐርሰፕሽን ብንጹር ኣቢልና፣ ደሞክራሲያውያን ባእታታት ነይሮም ዶ? ንጹሃት ባእታታት ነይሮም ዶ እንተኾይኑ ካልእ ሕቶ እዩ። ኦኬ? ጌጋ ኣብ ልዕሊኦም ስጉምቲ ተወሲዱ ዶ? ብፍላይ ኣብ 149 ዝተወስደ ጉዳይ 100 ካብ 100 ይሰማማዓሉ። ተረዲኻኒ? ካልእ ግን እቲ ዝተወስደ ስጉምቲ ከዓኒ እቶም ብሽም ደሞክራሲ ተበጊስና ዝበሉ፣ ዝበልና ማለት እዩ፣ which is including me ከዓኒ፣ ተረዲኻኒ? We were in a mess። ሕጽር ዝበለ። ፋሉል ሕቶ እዩ ነይሩ፣ ብሓጺሩ ኢኻ ትብለኒ ዘላ። ንደሞክራሲያዊ ማእከልነት ዘይሓለወ፣ ንደሞክራሲ ከውሕስ ከዓኒ መደብ ዘይብሉ እዩ፣ ብሕጽር ዝበለ። Alright. In short ከዓኒ ወገናዊ ሸነኻት ዝሓዘ እዩ ነይሩ። ስለዚ፣ እንተ ደኣኒ ስምረት እንደሎ ኮይና፣ ስምረት፣ ሃገራዊ ስምረትኒ ከበሳዊ ስምረት በበይኑ እዩ፣ ብሕጽር ዝበለ። እዚ ከዳዊ፣ ስለዚ ኣብዚ ኣበየ ዝሰማማዕ፣ ኣብቲ ናይ ሰመረ ሞስሊ ዝሰማማዕ ንምባል እዩ ብሓጺሩ። I thank you. Thank you very much. ስለዚ I will follow up ድሕሪ ሕጂ ምሳኻትኩም Right. ክህሉ እየ። Okay. I have experience ኣብ ኩሉ ሸነኻት፣ ዋላ ኣብ 149 ክትውረም ከላ እውን፣ ኣብ ክንዲ 149 ከምዚ ኢሎም ተሃሪሞም ተቐቲሎም ዝበሃሉ፣ እወ ተቐቲሎም፣ እቶም ኣብ ጉዕሽ ገለ ዝተቐትሉ፣ ብርግጽ ተቐቲሎም። ኦኬ። ግን ኣብ ክንዲ እቶም ዝነበሩ ኣብ 149 ዝዛረቡ ከምዚ ኢሎምና ኢልካ ምዝራብ፣ it doesn't make any sense። ሕጽር ዝበለ። All right, thank you፣ ተስፋልደት። ሓንሳብ፣ ኣብ ክንዲ ሕሩይ ተላ ባይሩ ባዕሉ ዝዛረብ ብዛዕባ ናይ ሃገራዊ ጉባኤ ዝነበረ ኩነታት ናይ ኣቡዓላ ኣምጺኻ ሕሩይ ኢልዎ ኢልካ ምዝራብ፣ it doesn't make any historical እንታይ ሽሙ advancement። All right, I thank you። ጽቡቕ መዓልቲ። ኣብ ላይን ኣእትየካ ዘለኹ መን ክብል? ኣነ ሓይለኣብ። ሓይለኣብ፣ ሓንሳእ ጸበየኒ፣ ኣብዚኣ ድውል ኣሎ ሓደ ሰብ። All right። ኣብ ላይን ሕጂ ዘእትኹኻ መን ክብል? ዮሴፍ ካብ ኣሜሪካ። ዮሴፍ፣ ሕቶ ድዩ ርእይቶ ዘለካ? ርእይቶ እዩ ዘለኒ። ሓይለኣብ እንታይ እዩ ዘለካ? ሕውስዋስ፣ ርእይቶ ሕቶ። ሃቦ ደሓን ንዮሴፍ። ገለ ሓውስካ። ግዜ ስለ ዘየለ ሕጽር ዝበለ። ዮሴፍ፣ go ahead። ደሓን ሃቦ ንዮሴፍ። እዚ ጽቡቕ ፕሮግራም፣ ፕሮግራምካ ኩሉ ግዜ እከታተሎ እየ ክሳብ ሕጂ። ኣብዚ ዳርጋ ሻብዓይ በጺሕካ ኣለኻ ምስ ሰመረ። እወ። ይመሃር እየ ነይረ፣ ምክንያቱ ኣነ ተጋዳላይ ኣይነበርኩን፣ ብዙሕ ክሓትት እውን ኣይደልን እየ ነይረ። ምክንያቱ ዝሓቶ እውን የብለይን። ሕጂ ዮሴፍ፣ እዚ ሰመረ ኣብኡ ዝነበሮ፣ ዘጋጠሞ፣ ዝረኣዮ፣ ኩሉ እቲ ዝነበሮ እዩ ዝዛረብ ዘሎ፣ ታሪኽ እዩ ማለት እዩ። ሓቂ። ሕጂ እዚ ከምዚ ከማይ ተሰማዒ ንበዝሕና ክብለካ ክእል እየ። ሕጂ ኣለዉ ሰባት ኣብ ነጻነት ኤርትራ ዝተወልዱ ወይ ድሕሪ 10 ዓመት ገለ ዝነበሩ፣ ሕጂ ዳርጋ ኣርባዓታት ዓመት ኮይኖም ኣለዉ። ታሪኽ ንምሃር ኣለና ማለት እዩ። ሕጂ ብዙሓት ሰባት ይድውሉ፣ እቶም ዝድውሉ ውሱናት እዮም። ሕጂ ከምዚ ተስፋልደት ዝደወሎ፣ ዕቑባይ ሃይለሚካኤል፣ ንሶም ነንበይኖም ፕሮግራም ጌርካ ከቕርቡ፣ ንሳቶም ዝፈልጦ ከዓኒ ጽቡቕ ነይሩ። ምክንያቱ እሱ እዩ እቲ ዕላማ ነው። ኮንፍሮንቴሽናል ዝኾነ ወይ ዲስክሬዲት ምግባር ዝሓቱ ሰባት ኣለዉ። ያ፣ ናይ በዓል ዕቑባይ ደድሕሪ ሰመረ ክመጽእ እዩ ተስፋ ንገብር። ናይ ምእላይ ጉዳይ ሲ ተድልየካ እዩ። እቲ ርዳእኒ ከቢድ እዩ፣ ቀሊል ነገር ስራሕ ኣይኮነን፣ ብዙሕ ተመክሮ ዝሓትት እዩ። ግን ከመስግነካ ደሊ እቲ ተቕርቦ ዘለኻ ፕሮግራማት። ግን እንደ ሓንሳብ ኣየድልን ዝሕተልካ እውን ክትዓጽዎም ኣለካ። እወ፣ እሱ እውን ጽቡቕ ኣላ። ከምዚ ንህልኽ ዝሕተት ኮይኑ፣ ንስኻ እውን ጠጠው ክተብሎም ኣለካ። ምክንያቱ ብዙሓት ንምሃር ሰባት ኣለና። እቲ ካብ ዝተፈላለየ ቦታ ሰሚዕና ታሪኽ ባዕልና ክስታይ ክንገብሮ ንኽእል ኢና። ካብ ብዙሕ ቦታ ሰሚዕካ ክትገብሮ። ብሓጺሩ እዚ ሬድዮ ብቐንዲኡ ነቶም ኣብኡ ዘይነበርኩም እቲ ታሪኽ ንምፍላጥ እዩ ተገይሩ፣ ንዓና ኣይኮነን፣ እቶም ኣብኡ ዝነበርና። እቶም ዝነበሩ ክካትዑ ከለዉ፣ እቶም ንበይኖም ከም ፕሮግራም ክትሕዞም ከለኻ ዝበለጸ ኮይኑ ይስምዓኒ። ኦኬ፣ all right. Thank you. I thank you. ሓይለኣብ። ኦኬ፣ ሰላም። እስከ ጽናሕ ኣብዚኣ፣ ኣይጃኻ፣ ሓንሳእ ጠው ከብለካ ኣብዚኣ፣ ሰባት ኣሎ ክጽበ ዝኽእል ተኾይኑ። ኣብ ላይን ዘእቶኻ መን ኢኻ? ኣብ ላይን ሕጂ ዘእቶኻ መን ክብል? ኣነ ገብረህይወት እየ፣ ቆሪጽካና ዓንተወይ። እወ፣ ኦኬ፣ ተጸበየኒ ስጋዕ ሓይለኣብ ዝውድእ። ጽበየኒ ዶ? ሕራይ ጽበየ። ወይስ ንስኻ ወዲእካ ነይርካ ኢኻ፣ ሕጂ ኣበይ ኢኻ ክትከይድ ደልያ? ኣነ ሕቶ እየ ዝጽበ ዘለኹ ካባኻ፣ ካብ ገብረህይወት። እታ ሕቶኻ እንታይ እያ ትመስል? ሕጂ ዝሓለፈ ታሪኽ ኩሉ ደጊምካ ገሊጽካልና ኣለኻ። ቅድሚ ሕጂ ተዛሪብናሉ ዝነበርና እዩ። ሕጂ መጨረሽኡ ናበይ እያ? ሕራይ፣ ኣነ ደይ ፍቓደኛ ዲኻ ኢለ ነቲ እጸዋዊዎ ስለ ዘለዎ እዩ እምበር ካልእ ኣይኮነን። ከምቲ ክስታይ እያ፣ ስማዕ እሞ እወ፣ ንሕና ሕጂ ሲ እንታይ ይብል ኣለኹ መስለካ? እቲ ሕቶ ሲ ኣነ ብፍቓድ ናትካ እየ ኣትየዮ። ሕጂ እውን ክደግም ሕጂ እውን ከፍቅደልካ እኮ እየ ዘለኹ። ኢልካ ስለ ዘእተኻኒ ጥራሕ እየ ኣትየ። ኣፍቅደልካ እኮ እየ ዘለኹ፣ ግን ናይ ግዜ ግምት ከኣ ሕጂ ክስእለካ እሞ መወዳእታኣ ናበይ እያ እየ ዝብለካ። ዝኾነ ኮይኑ ሕራይ ኣብቲ ሕቶ ክኣቱ፣ ሓንቲ ቀዳመይቲ፣ ቺፍ ነጋ ሲ ኣብ የመን እዩ መንዱብ ነይሩ ኢልዎ። ኣብ የመን ኣይኮነን ቺፍ ነጋ መንዱብ ነይሩ። ቺፍ ነጋ ኣብርሃ ሓድጉ መራሕ ቦጦሎን ዝነበረ ክልቲኦም ቺፍ እዮም። ክልቲኦም ንጹሃት ተጋደልቲ ምሳና ካብ ሳሕል ዝመጹ ኣብ እንታይ ሽሙ ዝነበሩ እዮም። ከመይ ኢኻ ኣምጺእካያ? ከመይ ጌርካ ኢኻ ረኺብካያ? እንታይ ገበን ነይርዎ ናይ ነጋ ናይ ህዝባዊ ሓይልታት ኢልካዮ? እንታይ ገበን ነይርዎ ናይ ኣብርሃ ሓድጉ? እቶም ናይ ክፍሊ ሕርሻ ዝበልካዮም ከም በዓል ተስፋኣለም እንታይ እዮም ነይሮም? ኣብ እዚአን ከም ሕቶ እየን። ካልኣይቲ፣ ኦኬ፣ ሓንሳእ፣ ሓንሳእ። ኣብታ ቤት ፍርዲ፣ ሕቶ፣ ኣብታ ቤት ፍርዲ፣ ኣብታ ፍርዲ ፈራዶሲ ብደረጃ ምምሕዳር ኢና ፈሪድናዮም፣ ገጾም ኢና ኣይረኣናዮም ኢሉ። እወ። ከመይ ማለት እያ ገጾም ከይረኣዩ ብፍርዲ ዝቐረብዎ? መን ዝመርመሮም እዮም ከ? እቶም መርመርቲ ከ በዓል መን ነይሮም? ኦኬ። Thank you ገብረህይወት። ሰመረ። እወ፣ ሕጂ እንታይ መስለካ፣ እቲ ነጋ ኣብ ዓደን ይመላለስ ከም ዝነበረ፣ ኣብኡ ምስ መጻኹ ተሓቢሩኒ ማለት እዩ። ቀደም ነቢ ነይሩ። መስለኒ፣ እዋ፣ ከምኡታት ነይሩ ክኸውን እዩ። ዝኾነ ኮይኑ ንሱ ኣብታ ናይ ዓደን ቤት ጽሕፈት፣ ኣብኣ ከም ዝነበረ ምስቶም ናይ ህዝባዊ ግንባር፣ ህዝባዊ ሓታት፣ ነይሩ ማለት እዩ። ምስኦም ይራኸብ ከም ዝነበረ ኣብታ ናይ ዓደን ቤት ጽሕፈት ቤት ጽሕፈት፣ ምኽንያቱ እያ። ንሕናን ንሶምን በቤት ጽሕፈትና ነይርና ኣብ ዓደን። ኣይ ኖ። ምስኦም ይራኸብ ከም ዝነበረ ጽሑፋት እዚ ሰብ እዚ፣ ኣብ ውሽጢ ሜዳ የምጽእ ከም ዝነበረ ሕጂ ኣብዚ ዘለዉ ተጋደልቲ ዝሓበሩኒ ኣለዉ። ሕጂ ኣብዚ ዘለዉ ሕጂ ተጋደልቲ ኣብዚ ኣውሮጳ ዘለዉ ማለት እየ የመላልስ ከም ዝነበረ ኣብቲ ሰራዊት ይዝርግሕ ከም ዝነበረ ካብቶም ኣብኡ ዝነበሩ ሓለፍቲ ከም ዝተሓበረኒ እቲ ዝመጣ ኩሉ ማለት እዩ። ንሱ ጽሑፋት ናይ ህዝባዊ ግንባር ሒዙ ከም ተታሕዘ እዚ እየ ዝፈልጥ ኣነ። ያ ሕጂ እታ መልሲ ብዛዕባ እቲ ናይቲ ነጋ ትብሎ ዘለኻ ሰብ ማለት እዩ። ኣነ ብዓይነይ ርእየ ይፈልጥ ነቲ ሰብሲ ኣይጸንሓንን እውን ንዓይ፣ ግን እዚ ኣለኒ ማለት እዩ ሓበሬታ ብዛዕባኡ። ሓደ። ኦኬ። ብዛዕባ እታ ናይ ቤት ፍርዲ ዝበላ ከዓኒ ክፍሊ ጸጥታ ኣብ ደንከል ዝነበረ ቤት ጽሕፈት ናይ ጸጥታ መርማሪ ኣካል ነይርዎ። እቲ መርማሪ ኣካል እቲ ዘቕረቦ ኩሉ፣ ጸብጻባት ድሕሪ መርመራኡ መካየድ ገንታት ማለት እዩ ናብታ ኣመሓዳሪት ኣካል ኣብኡ የቕርቦ ማለት እዩ። ብኡ መሰረት እቲ ፍርዲ ይኸይድ ማለት እዩ። ሕጂ እዚኣ ሞስ እንታይ ይኸውፃላ ገብረ ህይወት ማለት እዩ። እቲ ገባብ ኣሰራርሓ ናይቲ ውድብና ዝነበረ እዩ። ኦኬ። እዚ ከዓሲ ምስቲ ናይ ኣንጻርና ዝነበረ ውድብ ኣወዳዲርካሲ፣ 200% ዴሞክራሲያዊ ዓይነት ኣሰራርሓ እዩ ነይሩ። ምክንያቱ በቲ ሓደ ኣንጻርና ዝነበረ ውድብ ክትሪኦ ከለኻ ውልቀ ሰባት እዮም፣ ስጉምታት ከም ዘላ ናይ ምቕታል ይኹን ናይ እንታይ ይበሃል ዝወስዱ ነይሮም ኣብ ልዕሊ ገባርና ይኹን ኣብ ልዕሊ ተጋደልቶም ይኹን። ኦኬ። ክቡራን ሰማዕትና፣ እስካብ ሕጂ እቲ ጉዳይ እስመዞ ከይድ ኣሎ። ናይ ወፋያ ዝተገብሪ፣ ተዛሪበ ነይረ። ኣብ መንጎ ዘረባና ወፋያ ካብ ሃሊፋክስ ዓሊ ኤርትራዊ እየ ዝብሎ ሽማ ብኡ ተኸብደኒ እያ ኩሉ ግዜ። ሎም ዓመት ኣበርክት ኣቢልዋ 100 ቅርሺ ወፊሉ። ስለዚ 1700 ገለ ገጸ በፂሐ ኣለኹ ማለት እዩ። ሓይሊ ኣብ ቅድሚ ምእታውካ እዚ መን ክብል ሕጂ ዘእትወካ ዘለኹ? ኣብ ላይን ዘእትወካ መን ክብል? ሃሎ? የማነ? እ? ያ፣ መን ክብል? ኣነ ገብረ ህይወት እየ። ኣይትኹለፈኒ ንዓይ ምእንቲ ስማዕ፣ ዝተመረኸ እዚ ንዓኻ ጥራይ ኢሉ ዝተሰርሐ ምእንታይ ሽሙ ኣይኮነን። ንሰብ ዕድል ትህብ። ኦ፣ ዋ። በል ከቋርጻ እምበኣር። ኣነ እቲ ሓቂ፣ እቲ ታሪኽ ትባለ። ስምዓኒ፣ ሕቶ ሓቲትካ፣ ተን ሕቶ መሊሱልካ እዩ። ካልእ ሰብ ዕድል ከማኻ ዝኣመሰሎም ክዛረቡ ዝኽእሉ ክትዛረብ፣ መልእኽቲ ልኢኸልካ እየ። እንተ ደኣ ንስኻ ነዊሕ ሰዓታት ክትዛረብ ትኽእል ኮንካ፣ ብሓይሊ ኣብ ገለ መልእኽቲ ሰደልካ እየ፣ መደብ ምሳይ ቆጸራ ትገብር፣ ኮፍ ኢልካ ብዛዕባ ዝኾነ ትዛረብ። ኣብዚ ግን ንዓኻ ጥራይ ኣይኮነን፣ እዚ ንኹሉ ህዝቢ ዕድል ክንህብ ኢና። I'm sorry፣ ካብዚ ንላዕሊ ከዛርበካ ኣይክእልን እየ። ሕቶ ከዓ ተመሊሱ እዩ። ኦኬ፣ ኣብ ላይን ዘለኻ መን ክብል? ዘእተኹኻ ሕጂ። ኣብ ላይን ዘእተኹኻ ሕጂ መን ክብል? ኦራይት። ዘይካይ ዋላ? ሓይሊ ኣብ፣ go ahead። ኦ፣ ኦኬ። ያ፣ ሰላም እሞ ንኹሉ። ኣብዚ ሓደ ቅድሚ ሕቶ ናብ ሓውና ሰመረ ምእታወይ። ድምፅኻ ትሒት ኣላ፣ ክልተ ቁሩብ ነገር ክዛረብ ደልየ ኣለኹ። ኦኬ። ድምፂ ትሕት ኣሎ? እዋ። ኦኬ፣ ክልተ ነገር ክዛረብ፣ ርእይቶ ክህብ ደልየ ኣለኹ። ኦኬ። ሓደ ብመጀመርያ፣ ሰማዓን ኣለኻ? ሰምዓካ ኣለና፣ ቀጽል። ኦኬ፣ ኖ፣ ኦኬ። ሕጂ ብመጀመርያ ንሕና፣ ኣነ ብነፍሰይ ወይ እቶም ካልኦት ንዛረብ ዘለና፣ ተጋድሎ ሓርነት ኤርትራ ውድብና ኣይኮነን ዝብል ዘረባ የብልናን። ነይርና እውን ኣይፈልጥን። ሓደ ዘሕምመና ነገር ግን ኣሎ። ብጾትና እቶም ዝከላኸሉልና ዝነበሩን ዝሕግዙና ዝነበሩን እቶም ምሳና ኮይኖም ንሃገሮም ነጻ ንኸውጽኡ ብንጽህና ዝመጹ ዝወጹን ህይወቶም ንስለ ህዝቢ ዘወፈዩ እሱ ስለ ዝረኣየና ዘሎ ገለ ጥምዙዛት ኣረኣእያ ወይ ኣዘራርባ ክንሰምዕ ኮልና እዚ ስለ ዘሕመና ኢና ንዛረብ ዘለና እምበሪ ካልእ ዋላ ሓንቲ ከምቲ ዓንተይ ዝበልካዮ ንኸስበሉ ነገር የለን። ግን ነቶም ጀጋኑና ታሪኾም ክጥምዘዝ ክንሰምዖ ከለና ስለ ዘሕምመና ኢና ንዛረብ ዘለና። ስለዚ ስለዚ ሓደ ብሩህ ክኸውን ዘለዎ ነገር ኣሎ። እቲ ውድብ ውድብና እዩ። ልክዕ ጠፊኡ፣ እቲ ውድብ ምስ ጠፍአ ዘየሕመመና ኣይኮነን። ቅድሚ ምጥፍኡ እውን ክእረም ዝግብኦ ዝነበረ ነገራት ስለ ዘይተኣረመ ብኡ ኢና ጠፊእና ኢና ንብል ዘለና ንሕና። ሶ ኣንጻር እቲ ውድብ፣ ኣንጻር ተጋድሎ ሓርነት ኤርትራ ዘቕንዐ ዝኾነ ኔጋቲቭ ኣረኣእያ ገለመታት ኣይኮነን። ግን እቲ ዝነበረ ኢና ንዛረብ ዘለና። ብዝያዳ ኸኣ ነቶም ጀጋኑ ኣሕዋትናን ኣሓትናን በጃ ህዝቦም ዝተሰየፉ ታሪኾም ስለ ዝስምዓና፣ ኣብ ውሽጥና ስለ ዝሓደረ ንዕኡ ስለ ንዝክር ኢና ንዛረብ ዘለና። ሓደ። ካልኣይ፣ ኣብ ደንከል ኔርካ ወይ ኣብ ደንከል ኣይነበርካን፣ ብዛዕባ ደንከል ክትዛረብ ኦኬ። ዝበሃል ሓንሳ ሓይለ ኣብ፣ ኣብዚኣ ናይ ምሽምጣጥ፣ ናይ ክሪቲሲዝም ኣይቕበላን እየ። ቅድሚ ሕጂ ዝበለ ምሊጣ ሃንያ፣ ሕጂ እውን ንስኻ መሊስካ ክትደግማ ኣይደልን እየ። ኖ፣ ኖ፣ ኖ። ከም ካልእ ጌርካ ኣቕርባ። ፎርም ግበራ ከም ካልእ። ኦኬ፣ ኣነ ኣበይ ትኸይድ ከም ዘለኻ ፈልጠካ ኣለኹ። ፎርሜሽን ግበራ። ኦኬ። ተጋደልቲ ኣብ ደንከል ንንበር፣ ኣብ ሳሕል ንንበር፣ ኣብ ባርካ ንንበር፣ ኣብ ከበሳታት ንንበር፣ ኣብ ሰምሃር ንንበር፣ ኩሉ ግዜ ንራኸበሉ መገድታት ነይሩ እዩ። ትሩ። ዕላዊ መገዲ ናይቲ ውድብ ንራኸበሉ። ሶ፣ ኩነታት ኣብ ደንከል ዝነበረ ኣይንፈልጦን ማለት ኣይኮነን። ኣብ ከበሳ ኮንካ ክትሰምዖ ትኽእል ኢኻ፣ እያ። ኣይ፣ እወ። ስለዚ፣ ኣብቲ ኣይነበርካን ክትዛረብ ኣይትኽእልን ኢኻ፣ ገለመታት። እዚ ባህላ እዚ ጠጠው እንተዝብል ምሓሸ። ጽቡቕ። ምኽንያቱ እሳቶም ዘይፈልጥዎ እንተ ደኣ ኮይኖም፣ that's fine። ብፍላይ እቶም ዘይነበሩ ኣብቲ ውድብ፣ ብዛዕባ እቲ ውድብ ኸ ኢሎም ሕጂ ንዓና ክዛረቡና፣ I think ኣይቅቡልን እዩ። ደሓን ካልእ ፈሊጥካኒ ኣለኻ፣ ተፋሊጥና ኣለና፣ እንታይ ክብል ከም ዘለኹ ግን እቲ መልእኽተይ ከመሓላልፍ ስለ ዘለኹ እየ ዝዛረብ ዘለኹ። ኦኬ፣ ሓንሳእ ጽንሓኒ እሞ ሓይለ ኣብ፣ ኣቦታትና፣ ሓንሳእ ሓይለ ኣብ፣ ኣቦታትና ኣያጅ ሓይለ ኣብ፣ ሓንሳእ ጽንሓኒ። ኣብ ላይን ሕጂ ዘእተኹኻ መን ኢኻ እሞ? ንዓይ ኢኻ? እወ። መብራህቱ ካብ ሃሚልተን። ኦኬ፣ ኮምፒውተርካ ሚት ግበራ ስጋዕ ሓይለ ኣብ ዝውድእ፣ ፕሊዝ። ያ፣ ያ፣ ሓቅኻ። ስቲል ስጋዕ ሕጂ ስማዕ ኣሎ። ኦኬ፣ ጎ ኣሄድ ሓይለ ኣብ ውድእ። እወ፣ ኣያ ዘለዎ ክበክስ ነያ ዘይብሉ የብኪ ይብሉ ኣቦታትና። ከምኣ ኢለ ክውድኣ እየ። ኦኬ። ኣነስ ደሓን ሓሊፋ ኣላ። ኣያ ኣለኻኒ በኪኒ። ኦኬ፣ ታንክ ዩ። ሕጂ ናብ ሓውና ሰመረ ክሓልፍ። ኦ፣ ኦልራይት። ናብ ሕቶ እየ ዝሓትት ደሓን። ኦይ ትብል፣ ኦኬ። ከተባእሰኒ ትፈትን። ሕጂ እታ ሕቶይ እንታይ ይመስለካ፣ ሰመረ፣ እቲ ኣብ ኦንላይን ኣውፂእካያ ዝነበርካ ብመሰረት ናይ ዳንኤል ሰመረ ተስፋይ ዝፀሓፋ መፅሓፍ ካብኡ ተበጊስካ ከም ዝተዛረብካ ኣብና። እታ መፅሓፍ ልክዕ ካልኣይ ሳልሳይ ቅዳሕ ደኣ ኮይና እምበሪ፣ እታ ሳልሰይቲ ቅዳሕሲ ረኺበያ ኣለኹ፣ ግን፣ እታ ቀዳመይቲ እታ ቀንዲ ንዓኻ ክደግፈካ ዘበግሰትካ ኣይረኸብኳን። ናብኡ ሕጂ እንታይ እታ ወርቃዊ ገረብ ትብል ድያ? እወ፣ እወ፣ ሓላው ኦኬ። ወርቃዊ ገረብ። እወ፣ እታ ኣብኣስ እንታይ ርኤ፣ ተጋድሎ ሓርነት ኤርትራ መርከብ ከም ዝነበራ፣ ንኣብነት እዚ ነጋ ኢልኩም ክትጠቕስዎ ዝጸናሕኩም፣ ቼፍ ነጋ፣ በዓል ንሳቶም ዝነበርዋ፣ ዝተመርሕዋ ዝነበሩ ማለት እዩ። መርከብ ከም ዝነበረቶም ካብ በዓል የመን ኤርትራ ትመላለስ ከም ዝነበረ። ሕጂ፣ ኣብ ኣዘራርባኻ ሕጂ እንታይ ክትብል ጸኒሕካ፣ እቶም ገባር ደቂ ደንከል፣ ንብረቶም ምስ ኣምጽኡ፣ ምናልባት ንብረቶም ሸቃጦ ማለት እዩ፣ ኖ? ምስ ኣምጽኡ ሲ፣ ብማኪና ናይቲ ውድብ ካብቲ ዶብ፣ ካብቲ ወደብ ያ፣ ካብቲ ወደብ ማኪና ናይ ውድብ ገይሮም ይመላለሱሎም ነይሮም። መላልሱሎም ነይሮም። ኦኬ። ሸቃጦ ብነጻ። ሕጂ እቲ ንብረቶም ከ ብመርከብ በታ ናይ ጀብሃ ድዩ ዝመጽእ ነይሩ? ኣፍልጦ No, I don't think so። ናታቶም ሰናቡቕ ክህልዎም ይኽእል እዩ፣ ግን ኦኬ፣ እተን መርከብ ንበል ቀዳማይ መጀመርያ ህዝቢ ክርድኦ ዘለዎ እዘን ሳንቡቓት እየን ነይረን። ሻዕብያ ነይርዋ፣ ጀብሃ ነይርዋ። መርከብ ሞተረ ዘለዎም ከም ዓበይቲ ገለመለ ጌርና ከይንቆጽሮ ማለት እዩ፣ እቶም ዘይፈልጥዎም። ግን ሞተረ ከኣ ነይርወን እዩ። ዋላ ሳንቡቓት ኹና እምበር ሞተረ ነይርወን እዩ። ብማርያም፣ ብማርያም እንዳበልካ እየን ዝበጽሓ። ንሕና ካብ ሶማልያ ንየመን ብማርያም፣ ብማርያም እንዳበልና ኢና በጺሕናዮ። ሓፍ ብለን ግልብጥ እናበለ። ኣይተና እሶም እቲ ዝነበረ ኩነታት እንዴት ሓሪፈ። ያ፣ ኦኬ። እሞ ሕጂ እንታይ እያ ዘላ እታ ሕቶ፣ ሓይለኣብ? እወ፣ እታ ሕቶ፣ ካብ የመን ከ በታ መርከብ ድያ ትመጽእ ነይራ? ኣነ እታ ናይ ቺፍ ገለ ነጋስ ኣብኣ ክሓትት እውን ደልየ ነይረ፣ ግን፣ ብዙሕ ኣፍልጦ ስለ ዘይብሉ ሰመረ፣ ብዙሕ፣ ኦኬ። እቱም ሰብ ግን ስለዚ ብሓጺሩ እቲ ሕቶኻ ዘሎ፣ እቲ ንብረት ናይቶም ሸቃጦ ኣብ ደንካልያ ዝቕመጡስ ብናይ መን መርከብ እዩ ተጻዒኑ ዝመጽእ ነይሩ? በታ ናይ ጀብሃ ድዩ ወይስ ከመይ ኢኻ ትብል ዘለኻ? በታ ናይ ጀብሃ ዝጥቀሙላ ዶ ነይሮም? እሞ ብኡ ድዩ ዝመጽእ ነይሩ እቲ ጽዕነት ወይስ ካልእ እወ። ሚንስ ነይርዎ እዩ? እወ። ኣነ ኸኣ፣ ናታቶም ሳንቡእ ክህልዎም ይኽእል እዮም፣ ግን ኦኬ፣ ጎ ሄድ፣ ሰመረ፣ ነዚኣ ክትምልሳ ተኾንካ። እወ፣ ከምቲ ዝበልካዮ ናዚ ልክዕ እዩ። እቶም ገባር ብፍላይ፣ ካብ ኤርትራ ንየመን ወይ ከዓ ንጄዛን፣ ኣጣል ጽዒኖም ይኸዱ ነይሮም። ሕጂ ካብኡ ክምለሱ ከለዉ ከዓ፣ ኣቑሑት ናይቶም ነጋዶ ጋዜጣታት ሒዞም መፁ ማለት እዩ። ኮላይ ክላንደስታይን ዝገብሩ ነበሩ፣ ህዝቢ ዘመላልሱ ዝነበሩ ንሳቶም እንዲዮም። እንታይ ፍሉጣት እኮ እዮም፣ ናታቶም እንታይ ሽሙ ከም ዘለዎም፣ ናታቶም፣ ሳናቡቕ ከም እወ፣ ዘለዎም። ማለት እቶም ገባር ምሳና ዝነበሩ ነይረንኦም መራኽብ ንኣሽቱ። ሕጂ ኣጣል ጽዒኖም ይኸዱ ካብ ደንካልያ ማለት እዩ። እወ። ክምለሱ ከለዉ ከዓ በዓል ዘይቲ፣ ናይቶም፣ በዓል ሽኮር፣ በዓል ገለ ሒዞም መፁ። ያ። ይምለሱ ማለት እዩ። እወ። ስለዚ መራኽብ ናህናሲ ቀዳማይ ነገር፣ ዳርጋ ደንጉየን፣ ደንጉየን፣ ደንጉየን እየን መጻና ነይረን። ካልኣይ ነገር፣ እቲ ክጽዕንኦ ዝኽእላሲ ንዓና ከማንሲ ብቑዕ ኣይነበረኖ። ሕጂ ነቶም ገባርሲ ከምጻሎም ኣይክእላን እየን ነይረን። ያ፣ ያ። በቲ ናይ ገባር ጥራሕ እዩ ነይሩ። ኦኬ፣ ታንክ ዩ ሓይለ፣ ኣብ ተረዲኣትካ ክትከውን። መብራህቶም፣ ጎ ሄድ። ኦኬ፣ የቐንየለይ። ኣነ ብዛዕባ እቲ ናይ 975 ናይ ኦኬ፣ ሓንሳእ ጸበየኒ እሞ መብራህቶም፣ ሓንሳእ ጸበየኒ፣ ሰብ ክጽበ ዝኽእል ተኾይኑ። እትየካ ዘለኹ መን ክብል? ይርጋው እየ ካብ ኖርወይ። ኦኬ፣ መብራህቶም ቅድሜኻ ኣሎ፣ ትጽበ ዶ? እዋ፣ ጽበየካ። ኦኬ፣ ጎ ሄድ መብራህቶም። ኦኬ፣ ሕጂ እቲ ናይ 75 ናይ ስምረት ውዕል ኣብ መንጎ ተጋድሎ ሓርነት ኤርትራን ህዝባዊ ሓይልታት ናይቲ ግዜ እቲን ዝነበረ ዝመጸና ጽሑፍ ኣብ ክፍሊ ሕክምና ዓራግ ብሓንሳብ ምስ ብጾተይ ዘንበብናዮ ነይሩ። ግዳ እዚ መምርሒ እዚ ዝተፈላለየ ተዘይኮይኑ፣ ኣነ ከምቲ ዘንበብናዮ ብሓደ፣ እቲ ኣብኡ ዝነበረ ኣብቲ ግዜ መዓልቲ ቆጸራ፣ ካብ ሜዳ ኣይመጹን። ብኡ ምኽንያት ናይ ኣባላት ጀብሃ እቶም ተወከልቲ ብኡ ዝመጹ ናይ ሜዳ ዘይነበሩ ምስ ኣስተውዓሉ፣ ኣበይ ደኣ ኣለዉ እኹላት ኣይኮንኩም ምስ በልዎም፣ እሶም ከም ዘይመጹ ምስ ፈለጡ፣ ሓደ መዓልቲ ወይ ክልተ መዓልቲ ዝኸውን ኣዳናጉዮሞ እዮም። ብድሕሪኡ፣ በዓል ሳቤ ካብ ኢሳያስ መልእኽቲ መጺእና፣ ንሕና ክንመጽእ ኣይከኣልናን፣ ንስኹም ግበርዎ ከም ዝበልዎም፣ ብኡ ምኽንያት ከም ዝጀመርዎ እዩ ዝብል። ኣብዚ እቲ ቀንዲ ድማ ኣነ እኳ ዘተኮርናሉ፣ ሽዑ ተሓጎስናሉን፣ እቲ ጽሑፍ ሓደ ብሓደ መደብ ዝወጸ ኣብ ናይ ቀዳማይ ግዜ ኣኼባኦም ናይ ስምረት እንታይ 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 ክግበር ከም ዝተሰማምዑ፣ እንደገና ድሕሪ 3 ወርሒ፣ ድሕሪ 6 ወርሒ፣ which is very professional ዝኾነ ፕላኒንግ ዓይነት ናይ ስምረት እሞ ብሓደ ግዜ ዘይኮነ በብግዜኡ እናሃብካ ዝወፀ እዩ ነይሩ። ብኡ ዝኣክል ናይ ብሓቂ ከማን ተሓጒስና ኣብኡ ኣብቲ ትሕዝትኡ ሓንቲ ዘጠራጥር ዘሕትት ምኽንያት ኣይነበረን። ግዳ ጸኒሑ ካብ ሜዳ ህዝባዊ ግንባር ንሕና ስምረት ኣብኡ የለናሉን ዝብል ምስ መጸ እቲ ናዕቢ መጺኡ ሰራዊት ኦኬ ይምጻእ እቲ ናዕቢ ንሶም ከምኡ ይበሉ ኣይበሉ ክንብል ኣይንኽእልና። ግዳ ከም ኣባላት ተጋድልና ሓርነት ኤርትራ ሕራይ ንዑስ ከምኡ ስለ ዝበሉ እቲ ስምረት ክጓዓዝ ኣይክእልኒ። ግዳ ንዓና ኣብ መንጎና ፋሕ ወይ ናይ ጥርጥር ሕቶ ዘእቱ ኣይነበረን። ንዕኦም ጥራይ ተሰማሚዕኩም ምጹ ተባሂሉ ከም ዝተባህለ ኢኻ ክትካይድ ትኽእል እምበር ናይ ሜዳ እዮም ዝመጹ ዝውከሉ ወይ ናይ ደገ ዝመጹ ዝበሃል ንሕናሲ መሳርያ ናይ መፋነጨልቲ ኣይኮናን። ኣብ ርእሲ ማ ንዓና ዝምልከት ኣይነበረን። ንሕና ኣብቲ ንዓና ዝምልከት ጥራይ ጸኒሕና ኢና ክንከይድ ነርና እምበር እዚ ኩሉ ላዕልን ታሕትን ሕንፍሽፍሽ ናብ ውድብ ዘምጽእ ሕቶታት ዝመጸ ዘየድሊ እዩ ነይሩ። ካብኡ ተበጊሱ ከማን እዝከረኒ ኣነ ድሕሪ ገለ ኣዋርሓት ምስ ተዓለምቲ ዝተሰደ ይመስለኒ ካብ ከበሳ ዝመጸ ወረቐት ዳርጋ 34 35 ዘለዎ ጽሑፋት ናይ ከሰላ ነበሩ ሕሙማት ዶ ኣብ እዚ ናይ ስምረት ዶ ዝብል ብጣዕሚ ደናውፅ ምስ ተጋደልቲ መፅዩ ኣባና ኣብቲ ሕክምናና መፅያና ብኸመይ ኢላ መፅያ ኣንቢብና ንሕና ግዳስ ኣብኡ ውስታይ ስለ ዝነበርና ጥራይ ኣንቢብና ሓዲግናዮ። እቲ ዘገርመካ ሓደ ግዜ ካብ ምምሕዳር ናይቲ ክፍሊ ታዕሊም ብስራሕ ምኽንያት ናባይ መፅኦም ኣብ መንጎ ስራሕ ጠጠው ኢለ ምስ ሓደ ካብኣቶም እናተዛረብኩ ከለኹ ሓንቲ ኣባል ናምፅ ኢላ መብራህቱ እቲ ካብ ከበሳ ዝመፀ ወረቐትሲ ስቶ ነቲ ዝመፀ ሰብ ደሓን ክገልፆ ኣይደለኹን፣ ሕጂ እውን ስውእ እዩ። ከተርእዮ ዶ ምሰለህኒ ኣነ ደንፂነ ዋ ተሊክን ንስኻ ሃብዮ እምበር ኣነ ዝፈልጦ የብለን ኢላ ዓፅያ። ካብዚ ድሕሪ ገለ ኣዋርሕ ፀኒሑ ሓደ ካብ ምምሕዳር መፂኡ ነቶም ኣባላት ሕክምና ፀዊዑ ንበይንና ተገሊልና ካብቲ ሕክምና ምእንቲ ፀጥትኡ ስታይ እቲ ፕራይቬት ክኾነልና ኣብኡ ኣብቲ መንጎ ዕላል እንታይ ኢሉ መፂኡ እሞ ድሕሪ ከም ገለ ክብል ኣብዚ ጎቦ ኣብቲ ልዕሊና ዘሎ ማለት እዩ ኣብኡ ዶ ይትኸዱ እዩ ኢልና። ኣነ ናብ ሓቂ ነዲደ እዋ እሞ ንሕና ደኣ ናይቶም ከምኡ ዝገበሩ ዘይተሓጎስና ሕጂ ማ ንሕና ናብኡ ክንብል ምሰድናዮ ክልተ ገዲም ተጋደልቲ ነይሮምና ምሳና ካብ ናይ 65 66 ሒዞም ዝነበሩ ብጣዕሚ ምሳና ፅቡቕ ንኸይድ ንሳቶም ናይ ብሓቂ ምስ ተስምዕዎ ሽዑ ካብኣ መሊኦም ከይዶም። ብድሕሪኡ ንሕና ዳርጋ ብታርጌት ዳርጋ ኣቲና ነርና ማለት እዩ። ሓደ ኣነ ብመደብ እኳ ንዕርፍቲ በፂሐ ንክመፅእ ይንበር እምበሪ እቲ ዘትረፈኒ ብከበሳ ካብዚ ክቃለስ እንተ ደኣ ኮይነ ካብዚ ቦታ እዚ ክወፅእ ኣለኒ። እዚ ውዒሉ ሓዲሩ ካልእ ከም ስለ ዝጠርጠርኩ እቲ ምስልኩ እታ ናይ ወርሒ ደልየ ደልየ ናይ መጨረሻ ረኺበ ኣብኡ ተመዲበ። ካብቶም ተሪፎም ዝነበሩ ብፆትና ከማን ድሕሪ ገለ ኣዋርሕ ብኸምኡ ኢሳት ዝመፀ ድዩ ብምንታይ ዝቐፀለ እዩ ብጥርጠራ ኣብ ሓደ ኣብ ናይ ፀጥታ ተሰዲዶም ንባልካ እንደገና እውን ኣብታ ክፍሊ ናይ መፅናዕቲ እትበሃል ሓንቲ ጉጅለ ብኸምኡ ጥርጠራ ኣብኣ ነበሩ ኣብኡ ተመዲቦም ነይሮም ግዳ ኣማሲኡ ወፂኦም ኣብ ቃልሲ ከይዶም። ስለዚ ኦኬ። ኣነ እዚ ናይ ስምረት ንዓናሲ ፈፂሙ ዝምልከት ኣይነበረን። ከማን ሕንፍሽፍሽ ከእትወልና ሓደ እቲ ናህና ብቕዓቲ ወይ ዝምባሌ፣ ናይ ገለ ወገናት ተደይ ኮይኑ ዘድሊ ኣይነበረን በሃላ እየ። ስለዚ ደላይና ኢና ኣብቲ ሕንፍሽፍሽ ኣቲና። እዋ። እምበረይ ያ ፅቡቕ ኣለኻ ርዳእ ኣሎ ዘራርባ፣ ስቴትመንት እዩ። ስለዚ ሕቶ ካብ ዘይብልካ ቴንክ ዩ መብራህቶም። ወልካም፣ ቴንክ ዩ። ቴንክ ዩ። ኣብ ላይን ኣእትየካ ዘለኹ ሂብካ ነርካ ሽምካ መን ክብል? እወ፣ ይርጋ እየ ካብ ኖርወይ። ይርጋ ካብ ኖርወይ። ኦኬ፣ ጎ ሄድ ይርጋ። ሰላም ንዓኻ፣ ሰላም ሰመረ፣ ንኩሎም ሰማዕትኻ እውን ሰላምታ። ሰመረ፣ ኣብ ንደንከልያ መምፅእሲ፣ ብዛዕባ እቲ ጉዳይ ተናሂሩ ዝነበረ ፍታሕ ንምርካብ ገለ ኢሉ ገሊፁ ነይሩ። ግን ኣብ ርእሲ እውን፣ ኣባል እታ ፓርቲ ምዃኑ፣ መፂኡ ኣብ ደንከልያ ንሳልሕ፣ ሹም ከም ዝረኸቦ ብድሕሪኡ ግን ብዙሕ፣ ኣይገለፀን ብዛዕባ እታ ፓርቲ። ማለት ክሳብ ክንዲ ኣባላት ነይሮማ፣ የሓለፍቲ ምትእኽኻብ ጥራይ ድያ ነይራስ ወላ ተራ ተጋደልቲ እውን ነይሮም? ኣብዚኣ ቁሩብ ምስጢር እንድያ። ተኽኢሉ ጽቡቕ ነይሩ። ይርጋ ምስጢር እንድሕር ኮይኑ ምስጢር እንድዩ። ዳርጋ ከምቲ ናይ ማሕበረ ሸውዓተ መንገድ ፍለጦ። I don't think ሰመረ ስጋዕ ደንካልያ ዝኣቱ ዓቢ ፍልጠት ዝነበሮ ንገዛእ ርእሱ ኣባል ናይ ፓርቲ ከም ትዘራረቡ ዝሰማዕኩ ምዃኑ ክፈልጥ። የስ፣ ነስናኡ ዝነበረ፣ ሳልሕ ሽም፣ ኣሕመድ ሽም ኣባል ምዃኑ ሽዑ ተነጊሩ ፈሊጡ እዩ። ካልኦት ግን ንሱ በዓል ደኣ ነግረና እምበር ብዙሓት እዮም ነይሮም። ካብቶም ዓበይቲ መራሕቲ ተጋደልቲ፣ ካብ ኣናእሽቱ ተጋደልቲ እውን ነይሮም ክኾኑ ይኽእሉ እዮም። ዝኾነ ኮይኑ እታ ሕቶኻ ጽብቕቲ እያ። ሕጂ ዘእተኹኻ ላይትካ ሓንሳእ ትጸበየኒ ኮምፒውተርካ ሚዩት ግበሮ። እታ ሕቶትካ ጽብቕቲ እያ። ክንደይ ዝኾኑ ኣባላት ነይሮም እዚኣ ናተይ ኣብ ሓንጎለይ ዝነበረት ሕቶ ኢኻ ትሓት ዘለኻ ይርጋ። ኣይ ቴንክ ዩ። ኣይወዳእኩን። ደሓን፣ ደሓን፣ ክምልሸሉ ኽእል። ሕራይ፣ ቀጽል። ኣይወዳእኩን። ሕራይ፣ ኣይወዳእኩን ኣለኹ። ሕራይ፣ ሕራይ፣ ቀጽል ይርጋ። ብቐዳማይ ኣብ ዘረብኡ እውን፣ እቶም ገዳይም ተጋደልትናት ቁኑዓት እዮም ነይሮም ዝብል ኣብ ኣቑሩብ ኣይሰማማዕን እየ ምስኡ። ምኽንያቱ ልክዕ ቁኑዓት ነይሮሞም እዮም። ብዙሕ ነቲ ጉዳይ ክሓላልኽዎ ዝፍትኑ፣ ዝነበሩ እውን ከም ኣብነት ንምሳሌ ኣብ ዶናኑስ ብዙሕ ግዜ ተጠቒሱ ነው። ሓደ ካብኦም እዩ። ስለዚ፣ ልክዕ፣ ማለት፣ ቁኑዓት ነይሮሞም እዮም። ነቲ ጉዳይ ፍታሕ ንኸይረክብ ዝሓላልኹ እውን ብዙሓት እዮም፣ ካብቶም ገዳይም ማለት እየ። ኦኬ። ስለዚ ብጠቕላላ ቁኑዓት እዮም ነይሮም ማለት ኣብዚ ኣይሰማማዕነ። ናብ ሕቶይ ክሰግር እየ ሕጂ ብዛዕባ፣ እታ ብምስጢር፣ ይራኸብ ነይረ ምስ መልኣክ ዝበላሲ፣ ስለምንታይ እዩ ኣብ ቀረባ ዘለዉ ሓለፍቲ ኣባላት እታ ፓርቲ ዘይተራኸበ፣ ማለት ሓሊፉ ንመልኣከ ክረኽቦ ዝደለየ ማለት፣ እዚኣ እውን እንተደልዩ ክምልሳ ክእል እዩ። እታ ዘረባ እንድሕር ብትኽክል ሰሚዕካ ኮንካ ይርጋ፣ ኣነን መልኣከ ተኽለን ብሬድዮ ብምስጢር ንራኸብ ነርና እምበር ኣነ ንመልኣከ ተኽለ ከምዚ ኢለ ኣይኮነን ዝብል ዘሎ። ሕጂ እታ ሕቶ ክትከውን ዘለዋ፣ ስለምንታይ ኢኹም ንስኻ መልኣከን ካልኦት ዘይፈልጥዎ ብምስጢር ትራኸቡ ነበርኩም እንተበልናዮ ትሓይሽ? ዋ፣ ማለት ከምኡ ማለተይ እንደ፣ ኦኬ። ቁሩብ እቲ ጽቡቕ መኣረምታ ዝሃብካኒ የቐኒ። No problem. Okay, thank you፣ ይርጋ። እወ፣ ኣላ፣ ሳልሰይቲ ኣላ ከም ሕቶ ዘይኮነት፣ ኣብ ደንከል እያ፣ ከም ዓብዪ ጌጋ ገይረ ዝቆጽሮ ኣነ፣ ሰመረ እውን ከይጠቀሶ ዝሓለፈ፣ ልክዕ ከምቲ ስንቂ ዝዕደል ዝነበረ፣ ብረት እውን ከምኡ በብወገኖም ሓለፍቲ ነቲ ገባር ይዕድልዎ ስለ ዝነበረ፣ ደሓር ኣብ ዘይትቆጻጸሮ በጺሓ እያ ጀብሃ። እዚ ኦኬ። ርኡይ ማለት ማንም ዝፈልጦ ዝነበረ እዩ። ስለዚ እዚኣ ብሰፊሕ እውን ክብርሃ ተኽኢሉ ጽቡቕ ነይሩ። Alright, I thank you. ኦኬ። ቅድሚ፣ ኣብ ላይን እተካ ዘለኹ መን እዩ? ተወልደ፣ ተወልደ። ተወልደ። ሓንሳእ ዶ መልሲ ክህብ ትጽበየኒ? ኣብ ሰመረ መልሲ ክህብ፣ እቲ ደኣ መልሲ ዘድልዮ ኮይኑ። ወዲ ጓንጉል ኢኻ፣ ከይድካ ኣለኻ። ኦ፣ ኦኬ፣ ተጸበየኒ። ኣባይ፣ ክጽበየ፣ ከምዛ ዘለኽዋ ክጽበየ፣ ምኽንያቱ ኣብኒ ዘሎ ትመስል። ደሓን፣ ወላ ክዳን ክትቀይር ከይትኸይድ። ኣይቅይርን። Thank you very much, ናዚ፣ by the way. Alright, okay, ሰለስተ ሕቶ ኣቕሪቡልና፣ ሓውና። ስለዚ ነዚአን ክትምልሰን እንተኾይንካ። ኦኬ፣ ሕጂ እቲ፣ መጀመርያ እታ ናይ ኣባላት ናይ ፓርቲ ክንደይ ዝኾኑ ነይሮም? እወ፣ እያ ነይራ። ደሓን ዋላ ሽማቶም ክጠቕሰሉ እየ፣ ዋላ ሓንቲ ችግር የለን። ማለትሲ፣ ተሓቢእኻ ዝኸይድ ኣብቲ ውድብ ከለና ኣብቲ ውሽጢ ምስጢር ስለ ዝነበረ ሽዑ ዋላ ሓንቲ ክግለጽ ኣይከኣልን ነይሩ። ሕጂ ግን ዋላ ሓንቲ ዘሸግር የብሉን፣ ዋላ እንተገለጽኩሉ። ናይ ክንደይ ኣባላት ኢኻ እሞ ክንደይ ዝኾኑ ኢኻ ትገልጽ? ብዙሓት ደይኮኑን እዮም? ኖ፣ ኖ፣ ኖ። ብዙሓት ኣይኮናን። ደሓን ክነግረኩም እንደ ናዝ። ኦራይት። ሕጂ፣ ሕሴን ከሊፋ ነይሩ ማለት እዩ። ስዉእ ሳልሕ ሹም ነይሩ ማለት እዩ። ኣነ ነይረ ማለት እዩ። ዓብደላ ሓሰን ነይሩ ማለት እዩ። ስዉእ ዓዋተ ነይሩ ማለት እዩ። መስፍን ኣብርሃም በሃል ማለት እዩ። ግን ዓዋተ ንብሎ ነርና ኣብ ሜዳ። ስዉእ ሓድገምበስ ነይሩ። ስዉእ ፍስሓጼን ነይሩ። እዚኣቶም ነርና ማለት እዩ ኣባላት ናይታ ፓርቲ። ርሓፈን ብዛዕባ በዓል ስዉእ ሕጂ ወልደ ዳዊት፣ ፍስሓጼን ስዉእ ናይ ዜና መልኣከ፣ ነይሩ ማለት እዩ። እዚኣቶም ኣይነበሩን ድዮም ኣብታ ናይታ ፓርቲ ኣባል? በዓል መልኣከ፣ በዓል ኣብ ወልደ ደንከል ዳዊት። እንዲ ዝሓተኒ ዘሎ። ኦ፣ ትሓቶ ማለት ናይ ኦኬ። ደንከል ኣምሰለኒ። ኦኬ። እምበር ናይ ሜዳ ሙሉእ፣ ከመይ ገይረ ክፈልጦም? ክፈልጦም ኣይክእልን። እሞ እሱ እኮ ኣነ እያ። እሱ ግን ኣነ ናይ ደንከል ዝበለ ኮይኑ ተሰሚዕኒ፣ ዝኾነ ኮይኑ መቸም። ሕጂ እቶም ኣብ ደንከል ዝነበርናስ እዚኦም ኢና ማለት እዩ ብሓጺሩ። ኦኬ። ኦኬ። ሕጂ ብዛዕባ እቲ ምስኡ መልኣከ ስለምንታይ ምስቶም ኣብኡ ዝነበሩ ብጾትካ ናይ ፓርቲ ዘይተረኸብካ ትብል ሕቶ ኸኣ። ጽቡቕ ኣለና፣ ወሊዳ። ሓንሳእ ኣባ ወዲ ጋንጉል። ወሊዳ፣ ወሊዳ። ወዲ ጋንጉል። ጽናሕ፣ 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 ቢንያም፣ ዳሕራይ፣ ዳሕራይ፣ ዳሕራይ። ኣበቲኻ ደውለና። ኣጥፍኣያን ሚት ግበራ ስጋዕ ዝውድእ። ኦኬ፣ go ahead፣ ሰመረ። ወዲ ዕፌ ወዲ ኣብ መንጎ እንዲት ወደይ ከኣ። ሰመረ ቀጽል። ሕጂ እታ ናይ ብዛዕባ ናይ ስዉእ መልኣክ፣ ስለምንታይ ምስ ስዉእ መልኣክ ትራኸብ ነርካ ትብል፣ ሕጂ ንኣብነት ሓደ ካብቲ ከም ኣብነት ክቦ እቲ ናይ ምርኻብ ምኽንያት፣ ወኪል ናይ ጸጥታ ዝነበረ ስዉእ እስማዒል ግንባር ምስ ተሰዋኣና፣ መተካእታ ናቱ ዝኸውን ሓንቲ ርእይቶ ኣቕሪበሉ ማለት እዩ ንስዉእ መልኣክ። ሕጂ ነዛ መልእኽቲ እዚኣ፣ ኣነ በቲ ዕላዊ መንገዲ ግቡእ ኣይኮነን ብሓጺሩ። ግን፣ ከም ብጻዩ መጠን፣ እዚ ሰብ እዚስ ክጠቅም ይኽእል እዩ ኢለ ዝገመትክዎ፣ ከም ርእይቶ ኣቕሪበሉ ማለት እዩ ንስዉእ መልኣከ። እዚኣ ሕጂ ብምስጢር ክሰዶ ናይ ግድን እዩ። እንታይ ይበሃል ክሰዶ ኣይክእልን እየ ማለት እዩ። ኦኬ። ከምዚ እዩ ነይሩ እቲ ምኽንያት፣ ካብቲ ምኽንያታት ንስዉእ መልኣከ ሓደ ከምኡታት እዩ። ኦኬ። ሳልሳይ እንታይ ዓባይ ጌጋ ናይ ስንቂ ድዩ ዝበሃል ነበረ ሓቂ? እቲ ናይ ገዳይም ተጋደልቲ ቁኑዓት ቁኑዓት። ነይሮም ዝበላ ኩሎም ኢልካ ብሓፈሻ ኣነ ኣይመስለንን። ገዳይም ተጋደልቲ ኩሎም ቁኑዓት ነይሮም ዝበልኩ ኣይመስለንን። ወይ ደኣ እንታይ ይበሃል፣ ዳሕራይ ኣብቲ ናይ ድሕሪት ገጹ ከየብለና እምበር፣ ሕጂ ሓደ ግዜ ንኣብነት ሓይለ ኣብ ኣብ ቁፅሪ 10 ሲ ብዛዕባ ኣብ ሃይማኖት ተመርኮሰ ናይ እዚ ኣይንበልዕና ከምሳት ኢሎም ተጋደልቲ ስዋዕ ዓብድልቃድር ከይዱ እታ ሽግር ፈቲሕዋ ኢሉ ምስ ሓበረ፣ ማለት ሲ ኣብቲ ውሽጥና ሲ ናይ ዝተፈላለየ ዝምባልታት ክንደይ ፀገማት ከም ዝነበረና ጠቂሰ ነይረ ማለት እዩ። ዋላ እከለ ከም ዝነይሩ፣ እከለ ከም ዝነይሩ ተደይበልኩ። ኦኬ። ሕጂ ኣብ ናይ ደንከል ከዓ ብዓብዩ ኣቡ ዶናኖ ሲ ካብቶም ገዳይም ተጋደልትና እዩ ነይሩ። ግን ኣብቲ ፀይቂ፣ ቁፅሪ 1 ኮይኑ። ክንደይ ሽግር ዝፈጥር ዝነበረ እዩ። ስለዚ ኦኬ። ኩሎም ተጋደልቲ ገዳይም ዝነበሩስ ቁኑዓት ነይሮም ክብል እንድዒ ዝበልኩ ኮይኑ ኣይስማዓንን። እንተ ራይት። ኮይነ ከዓ ጌጋ እዩ ብሓፂሩ። ቅድሚ ወዲ ጋንጉል ምእታው ብኢሜይል ክሕቶ ዝመፀ ሳላ፣ what was the relationship, the link, the relation link in Dankalia between ELF and EPLF? እንታይ ዓይነት ሊንክ ነይርኩም ይብል ነይሩ። ሓደ ተኻልኣይቲ ምስኣ ተሓሒዙ ቅድሚ ብፋየር ቱ ፋየር ምምላሲ ብሰላማዊ መንገዲ ሪዞልቭ ክትገብርዎ እቲ ነገር ፈቲንኩም ዶ ነይርኩም? ኣብቲ ናይ ሰሜን ደንከል ማለት እዩ? እወ። ቀዳመይቲ ሰሜን ደንከል ሊንክ ርክብ ምስ ELF ን EPLF ን ከመይ ነይሩ? ኣበይ? ኣብ ደንካልያ? ደንካልያ፣ ያ። ኣብ ደቡብ ኣይነበሩን፣ ንሳቶም ክንረኸብ ኣይንኽእልን ኢና። ኦኬ። ኣብ ሰሜን ደንከል ምስ መጻእና ጨው ከምቲ ዝበልክዎ ጨው ክንወስድ ክንከይድ ከለና ተኹሲ ጀሚሮምልና ማለት እዩ። መጀመርያ መዓልቲ ተኩሶም ብጾትና ደሓን ወፂኦም ማለት እዩ። ካልኣይ መዓልቲ ምስ ከዱ ምስ ተኮሱሎም ብድሕሪኡ እቲ ዕጥቅና ሒዝና ኣብ ውግኣት ኢና ማለት እዩ ምስኣቶም። ኦኬ፣ ግን ነዚ እሱ ዝሓትት ዘሎ ቅድሚ ናብ ውግእ ምእታውኩም ሲ ክትራኸብ ኣይትኽእልን ኢኻ። ብጥቖም ክትሓልፍ እንድሕር ተኩሶምልካ ኣበይ ትኸይድ ኣለኻ፣ እንታይ ትገብር ኣለኻ ከይፈለጡ እንድሕር ተኩሶምልካ ሲ ከመይ ኢልካ ክትራኸቦም? ራይት። ኦኬ፣ ወዲ ጋንጉል። መርሓባ፣ መርሓባ። Go ahead. ኦኬ፣ መቸም ቆይቁ እንዲ ኮይኑ ዘሎ ሕጂ እቲ ከርሰ ነገር ኣብቲ ግዙፍ ግዙፍ ነገራት ሓላፍነት ከመይ ጌርና ንሽከም ዝብል ስምዒት ዘሎ ኮይኑ ኣይስምዓን ዘሎ ብገሌና። ብገሌና ከዓ እቲ ግንባር፣ ግንባር እዩ ነይሩ። እቲ ተጋድሎ ሓርነት ኤርትራ ሓደ ግንባር እዩ፣ ሰፊሕ ግንባር ምንባሩ ኩሉ ግዜ ሰመረ እውን ይገልጾ እዩ፣ ኩላህና ከዓ ንፈልጦ ኢና። ኣነ ዝገርመኒ ነገር ግን ሓደ ኣሎ፣ ሓደ ነገር ኣሎ። ተጋድሎ ሓርነት ኤርትራ ሲ መትከላ ቁኑዕ እዩ ነይሩ ይብሉ፣ ዋላ በዓል ገብረ ህይወት ማለት እዩ፣ ዋላ በዓል ገብረ ህይወት ሃይለ። መትከላ እንድሕሪ ቁኑዕ ነይሩ ኮይኑ ንመትከል ከተፍርስ ኢልካ ዝፀዓርካዮ፣ ንበይንኻ ኬድካ ክትዘለሉ ዝተፈተንካ፣ ዘይነበረ ኣብ ስቴትመንት ክህቦ ዝፀንሐ ናይ ሓድነት ጉዳይ፣ እዚ ኩሉ ህዝብታት ክመፅእ ኣይግብኦን እዩ ነይሩ። ፃዕርኹም ኣብቲ ተጋድሎ ሓርነት ነታ ትኣምኑላ መትከል፣ ነቲ ትኣምኑላ መትከል ከ እንታይ ገይሩ ነይሩ ተንሓቶም እንተስ ባዶ። ኣነ ግን ዝገርመኒ ነገር ሓደ ነገር ኣሎ። ናብ ስራ እንታይ ይመስለካ? እዚ ሰመረ ነቲ ዝፈልጦ ነገር ክገልጽ እዩ ዝመጽእ ዘሎ እምበር፣ ውድባዊ መልሲ ክምልሰሎም ዝሓቱ ሰባት ኣለዉ። እሱ እኮ ተመክሮ እዩ ዝገልጽ ዘሎ። ኣነ እዚኣ ተመክሮ ኣለሃኒ፣ እዚኣ ፍልጦ ነይራሃኒ። እቲ ውድብ ኣምነሉ ተረድኦይ ከምዚ እዩ ነይሩ ናይቲ ውድብ እዩ ዝብል ዘሎ። ሕጂ ኣነ ንኣብነት ናይቲ ውድብ ተረድኦይ ኣብ ናይ ሓድነት ዝመጸ ምስ ሓበሬታ የድልየኒ ዋላ ገለ የድልየኒ፣ ምኽንያቱ ዝመትከል ዝኣምነሉ ስለ ዝነበሩ እንታይ እዩ ዝገብር ዘሎ ኣብ ሓድነት ኣረኣእዩ ዝውድብ እዚ ኣጸቢቐ ዝተኽለሉ ነይረ ማለት እዩ። ስለዚ እቲ ስምረት ዝበሃል ነገር ቅድም ህዝባዊ ሓይልታት ሓንቲ ነይራ። ህዝባዊ ሓይልታት ሓንቲ ካብ ነበረት ንዓኣ ስምረት ተባሂሉ። ኣይሰምር ተበለ ኢሳያስ ኣፈወርቂ፣ ንሕና መን ኢሉ ኢሎም ክልተ ኮይኖም። ወ ኣለኻ ዶ? ንሕድሕዶም ናታቶም እዩ ነይሩ። ንሕና ክልተ ኣይኮናን ወይ ሓደ ኢና ዝግብኦም ንሳቶም እዮም። ንሕና ግን ወዲ ጋንጉል ቴሌፎንካ ትመውት ኣላ። ኦ፣ ሽት። እወ፣ ሓቅኻ እቲ ክስታይ እንዲ እቲ ድምፅኻ ብጣዕሚ ትሑት እዩ ዘሎ። እቲ ኢንተርኔት እኮ፣ እቲ ኢንተርኔት፣ ናዚ ሓወይ። I'm sorry፣ ሎም መዓልቲ ሕማቕ እዩ ዘለዎ። ራይት። ሕጂ እንታይ ይብላ ኣለኹ ኣነ በካ፣ እቲ መፍትሒኡ ሕጂ እውን እንተኾነ ተጋድሎ ሓርነት ኤርትራ ሞይታ፣ ኤርትራ ሞይቱ ማለት ኣይኮነን። እዚኦም ክሞተሎም ተጋድሎ ሓርነት ኤርትራ ብዙሕ ጸሎት። ኣነ ገብረ ህይወት ሃይለ፣ I'm sure that he was with me in Sudan። ኣብ ሱዳን ነይሩ ምሳይ። ኣብ ሱዳን ሓንቲ መዓልቲ ብዛዕባ ተጋድሎ ሓርነት ኤርትራ ተዛሪቡ ይፈልጥ ከም ብጾት። ዋላ ሓንቲ ቃል። ብኣንጻሩ እኳ ደኣ ነዚ ናይ እዚ ሕጂ ዘሎ ስርዓት ከገልግል ሙሉእ መዓልቲ ውዕል ነይሩ። ሙሉእ ኦኬ። መዓልቲ ነይሩ ማለት እዩ። ሶ ኣበይ ኣሎ እዩ ዝተረድኦም? እዚኦም መን ኮይኖም እዮም ሕጂ ዝኸሱና ዘለዉ? ተጋድሎ ሓርነት ኤርትራ ኣባላት ኔርና ኢና እንድሕር ድብሉና ኮይኖም፣ እሞ እምበኣር ኣብ ተጋድሎ ሓርነት ኤርትራ ነይሩ ንብል ኣለና ንሕና። ንሳቶም ተጋድሎ ሓርነት ኤርትራ እታ ጓሓፍ እያ ከም ዝበሎ እቲ ናይ ስዊድን እንድሕር ኮይኑ፣ ፋሉል መሪሕነት እዩ ነይርዋ ዝበሎ እንድሕር ኮይኑ ኸዓ፣ ኣይብጽሑናን እዮም እዚኣቶም፣ ስቕ ኢሎም እዮም ዝቋየቑ ዘለዉ ማለት እዩ። And they have no credit at all። ኣብቲ ውድብ ሓደ ክረዲት ኣይነበሮምን ማለት እዩ። ኦኬ፣ ኣብዚኣ ወዲ ጋንጉል ኣብ ምንታይ ኢኻ፣ ኣብ ምንታይ ስሒትካ ኣለኻ መስለካ? ናይ ስዊድን ዝብል ዝነበረ ነቲ መትከል ናይ ጀብሃ ኣይኮነን ዝጻረር ነይሩ። ጀብሃ ዲሞክራሲያዊ ዝኾነ ሕንጻጻት ነይርዋ እዩ። እቶም ፋሉላውያን እዮም ኢና እሞ ንሕና ዲሞክራሲያዊ ሕቶ ኢና ንሓትት ዘለና ዝብሉ ግን ዲሞክራሲያዊ ሕቶ ኣይኮነን ነይርዎም። ንዕኦም እዩ ዘቕልጥ ዘሎ ንሱ። እኮ እየ ዝምልሶ ዘለኹ። እወ። ዘለኹ ናዛ ሓወይ። ኦኬ። ተረድኦ እዩ ኣነ። ተጋድሎ ሓርነት ኤርትራ እንድሕር ደኣ ዲሞክራሲያዊት ውድብ ነይራ ኮይና ማለት እዩ፣ መሪሕነታ ኸዓ ፈትዮም ጸሊኦም ዲሞክራሲያዊ ኣገባብ ገይሩ ክሳብ ኦኬ። ትስማዕ ኣለኻን? ከቋርጸካ እያ እዚኣ። ትሰምዓካ የለናን ወላ ሓንቲ። ኦ፣ ሶሪ፣ ሶሪ። እሞ ከመይ ደኣ ክገብር እየ ደኣ? ያ፣ ወል ጽባሕ ሰንበት ወይ ከኣ ድሓር ጸኒሕካ ቁሩብ እያ ደኣ ኣለዋና፣ ቻርጅ ጌርካያ እቶ። ሕራይ፣ ሕራይ ናዛ። ኣይ። ኦኬ፣ ኣብ ላይን ዘለኻ መን ክብል? ኣነ ድየ? ኣነ እወ። ተኽለ። ተኽለ ካሊፎርኒያ ወይስ ቶሮንቶ? ያ። ካሊፎርኒያ። መርሓባ ኩልኹም። ኦኬ። እንታይ መስለካ፣ ብቐዳማይ እቲ፣ ህዝብና ጸማም እዩ፣ ናባኻ፣ ክሪቲሲዝም ኣለኒ። ህዝብና ጸማም እዩ በጃኻ፣ you know፣ ዝብል ተዛረብካ ነርካ። I don't ምን think ኣነ? so። ኣነ ድየ? ነፍሲ፣ ያ፣ ሂሪንግ ኤይድ ክትገዝኣልና ተደይኮንካ፣ እወ፣ እቲ ሓላፍ ዘላፍ ብምዃኑ እቲ ሕቶ፣ you know፣ ኣብኡ ቁሩብ፣ ተኣሽሙሲ፣ you ሕጂ know። እውን ክደግመልካ እየ። ኣብዚ ዝመጽእ ሕቶ ስቕ ኢልካ ኣብ ገዞም ኣውጺኦም ጸማምነት እዩ፣ ጸማማት እዮም። ክሰምዕዎ ኣለዎም ነቲ ዝዝረብ ዘሎ። ስማዕ እንዶ፣ ጽናዕ፣ ሓንሳእ ደኣ ወዳእኒ። ስቕ ኢልኩም ምዝባጥ ሰብ ጥራይ ኣይትፍለጡ። ኣብቲ እዚ ፓልቶክ ኣይኮነን፣ ሬድዮ እዩ። ግምት ናይ ሰዓታት ኣለዎ፣ ናይ ደቓይቕ ኣለዎ። ሕቶ ኣለዎ፣ ርእይቶ ኣለዎ፣ ኣጻርዩ መጺኡ ይዛረብ። ካብኡ ዝተረፈ ግን ንዝተዘረበ ዝድግም፣ ንገለ ዘብል ንዓይ ጸማም እዩ። ስማዕ እንዶ እሞ ሰንሰለታዊ ስለ ዘይገበርካዮ እዩ እታ ነገር። ኦኬ፣ ኣብኡ ንዝበል። ግን፣ ጸማም ዝብል ህዝቢ ኤርትራ ብጃምላ ንኩሉ ህዝቢ ጸማም ኤርትራ ዝብል ጸማም እዩ ዝበለ የለን ተኽለ። Yeah, you say that, you know what I mean? That, you know፣ ጸማማት ኢና። Anyhow፣ ኣብቲ ቁም ነገረይ ክምለስ ግን፣ እቲ ቀንዲ ንዓና ዘዛርበና ዘሎ ከም ኣነ እንተ ደኣ ኮይኑ፣ ካብታ ሰመረ ዝተበገሰ ህዝቢ፣ ጀብሃ ብህዝቢ በቶም ፋሉል ብህዝቢ ከበሳ ክርስትያን እያ ጠፊኣ ትብል። እዚኣ ንዓና ተዛርበና ዘላ። ኦኬ፣ ካልእ፣ እስከ ድገማ፣ ድገማ። ድላዩ ክዛረብ መሰሉ እዩ። ንሕና እውን ካብቱ ንሱ፣ ዘምጽኦ፣ you know፣ ክትሓቱን ክትብሉን ናይ ግድን እዩ። ካብቲ ናቱ ካብኡ ኢና ተበጊስና ንሓቶ የና። ጀብሃ ዲሞክራሲያዊት ነይራ ዶ ኣይነበረትን ዶ? እዚ ሕቶ ይብሉ ነይራ፣ ግን እቲ ዲሞክራሲ ግን ይሰርሕ ኣይነበረን። እስከዚኣ ንዕጸዋ። እሱ እዩ ነይሩ እቲ ቀንዲ ነገር። ስለዚ እንተዘይኮነ ካልእ እንታይ፣ እታ ሕቶኻ ዘላሲ፣ እንታይ ካልካ ከም ዝተረዳእኮ እንድሕር ኮይኑ ፍልም ኢላሃኒ ከማን ሕጂ። እታ መስለካ እታ፣ መን እዩ ሽሙ? ሕድራይ ድዩ ዝበሃል? I'm sorry። ሓይላ ኣብ ኩላ ሓይለ። ገሊጽዋ፣ ኣብታ መግለጺ፣ ኣብታ መግለጺ ገሊጽዋ እዩ። እታ ንሱ ዝገልጻ ክገልጻ ኣይክእልን ይኸውን ኣነ፣ ግን እታ ቀንዲ ሕቶ ናይ ሰመረ ፍስሃየ ምስቲ ኩሉ፣ you know፣ you know፣ እቲ ተኣሽሙ ፍልጠቱ ኣብቲ፣ ኮት ክገብር ከሎ ጀብሃ ብሰንኪ ህዝቢ ከበሳን ህዝቢ ክርስትያን ክፋሉን እያ ጠፊኣ። እዚኣ እታ ሕቶ። ኦኬ፣ ሕጂ እዚኣ ተበጊስና ድማ ኣብታ ናይ ኣብዚኣ በኣም ሆይ ተበጊስና ድማ ትምለስ ኣለኻ፣ እታ፣ ከበሳዊ ትምክሕቲ ኣይ፣ ኖ፣ ኣይ፣ ኖ፣ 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 ኣይ፣ ክምለስ ይደሊ ኣለኹ። ኣይ፣ ኖ፣ ጸማም ክፍለኒ እንዲኻ ድማ ክትንጋዕ ኣለኒ። እሱ ኣይኮነን። እንታይ እየ ዝብለካ ዘለኹ፣ ካብኡ ተበጊሱ እዩ ናብዚ ኩሉ ሕቶ ኣምጺእዎ። እንተዘይኮነ፣ ጀብሃ ዲሞክራሲያዊት ነይራ ዶ? ነይርዋ፣ ሕንጻታት ዘለዎ ነይርዋ፣ ግን ልሙስ ዝኾነ መሪሕነት ነይርዋ። ኣብዚኣ ኤግዛክትሊ። ትውዳእ። ያ። ኣብቲ፣ ናይ ደንከል እየ ሕጂ በቲ ግዜኡ ዝበሎ፣ ኣብቲ፣ ሰመረ ኣብቲ ዝወሰዶ ስጉምትታት ብጉልፋሉል እኳን ይብልዎ ነይሮም ይኾኑ እዮም በዓል ሕሰን ከሊፋ፣ that's why ሕሰን ከሊፋ ካብቲ ኣንጻሩ ክኸይድ ዝግብኦ፣ you know፣ ሕሰን ከሊፋ ብሓጺሩ ኣንጻሩ ዝኸደ። ግን እንታይ እየ ክብሎ ሕቶታት እየ ከቕርበሉ። ንኣቡ ደናኑ ቀዳማይ ንሱ ስጉምቲ ክውሰደሉ ዝግባእ ነበረ ንሱ እዩ። You know what I mean? ንሱ፣ መራሒ ናይ ወታደር ስለ ዝነበረ፣ ያ። ካልኣይ ነገር ድማ እዚ ሂርሰይ ሺርሰይ ዶ ኢሎም መዓት ክርስትን ዝመጽእ ዘሎ፣ ንሕና እኮ ስማዕ፣ ኣብዚ ምስ ተፈደስና ሲ፣ you know፣ እቲ ኣይንኣምነሉን ስለ ዝኾንና ኢና እምበር፣ PTSD ኣለና ኩላትና። ጀብሃውያን ዲና ገለ ዘለና ተኣኪብካ ሲ ትዕለሉ ኢኻ። ኣብኡ ነይረ ዝበለካ ሰብ ኣይነበርካን ክትብሎ ኣይትኽእልን ኢኻ። ከምዛ ፍስሃየ ሰመረ ደዕለና ዘሎ እኮ እዩ። ሰመረ ድበለ ኣነ ሕጅስ ክደግማ ኣይክእልን እየ ማለት ድየ? ሰመረ ዝተዛረባስ፣ ኦ፣ ሂርሰይ ሺርሰይ ደልየ ክሓልፋ ማለት ድዩ? ኣብዚ፣ ሓይለኣብ እኳ ገሊጽዋ ነይሩ እዩ። እንታይ ክብሎ ግዜ ዘለኹ ግን ኣብቲ ሕቶይ፣ ኣብቲ፣ ሑሰን ከሊፋ ኣብ ደንከል ማለት እዩ፣ ኖ? እቲ ውግእ ክጅመር ከሎ፣ ኣብቲ፣ ኣብ ጽሑፍ ዘንበብክዎ እዩ። ናይ ዓብደላ እድሪስ፣ ዓብደላ እድሪስ የባዲ ማለት እየ። ነቲ ውግእ ሕድሕድ ከም ዝጅመር ቀንዲ ፈጣሪ ንሱ ከም ዝነበረ እየ ዝፈልጥ። ካልኣይ ኣብኣ ክሓተካ፣ እታ ሕቶ ከም ሕቶ ገለ ዘቕርባሲ፣ ንምንታይ ኢኹም እሞ ምስ ተወቃዕኹም ቀጥታ ንቁጽሪ 10 ከድኩም? ካብ ቁጽሪ 10 ንቁጽሪ 9፣ ካብ 9 ኮ እናበልካ ን4፣ 5፣ 3፣ 2፣ 1 ሱዳን። Why? What happened? ነዚኣ ክትምልሳ ምኸኣልካ ዶ? ኦኬ፣ ቴንክ ዩ፣ ካልእ፣ ዶክተር። ንዓኻ ናስ ክብለካ ኣብቲ ናይ CKD ፋንድ ዝበልካዮ፣ ኣነ ዓሚ ሂበ ነይረ፣ ግን ብናይ US እንተ ደኣ ኮይኑ፣ I don't know how the heck, you know, short፣ እቲ ኣብቲ ኢሜይል ክሰዱለይ ከለዉ፣ ካብቲ ኣነ ዝሰደድክዎ፣ I don't know፣ ናይ ካናዳን ናይ USን እቲ ኣብቲ ዳለር ፍልልይ ኣለዎ ድዩ ክርድኣኒ ኣይከኣለን። ኣብኡ ቁሩብ ከመይ እዩ? ኦኬ፣ ብUS ሰዲድካዮ ንኣብነት 50 ሰዲድካ ኣብ ካናዳ 37 ድዩ? ኖ፣ ኣብ ካናዳ 87 ነው እምበር 50 ናይ US ደኣ። ናትኩም እኮ ዓቢ። ናታትኩም ይበዝሕ። ክርድኣኒ ኣይከኣለን። እቲ ኮንቨርት ይገብሮ፣ እንድሕር ብUS ኮንካ ፕሌጅ ጌርካ፣ እቲ ኮንቨርት ገብሮ ናይ ካናዳ 100 እንድሕር ኢልካ ናይ US፣ ኣብ ካናዳ 125 ገለጹ ኮይኑ ማለት እዩ። I see. I don't know. Okay. Whatever happened, I have it still in my email, ስለዚ but, you know, እንተ ደኣ ሓንቲ ብኡ፣ ጽንሓኒ ክውዳእልካ፣ ብኡ ኮንካ ትኸፍል፣ ሜክ ሹር፣ ኣነ ረኣኽዎ ናይ ዓሚ፣ ሜክ ሹር እቲ ናትካ ፕሌጅ ኣብ ቮይስ ኦፍ ኤሪትሪያ ድብል ክትገብሮ ኣብቲ ብሎክ። ኣዘርዋይስ ኣብ ዝኾነ ካልኦት እዩ ዝኸይድ። ገይረዮ ነይረ፣ ገይረዮ ነይረ። ኦኬ። ኣብቲ ናይ CKDU CKDU። ኦንላይን ኣትየ ያ፣ ነይረ። እወ፣ ታንክ ዩ። ሓንቲ ካልእ ምሕጽንታ ድገብረልካ፣ እባ እዚኣ ረሲዐልካ፣ እታ ፕሮፋኒቲ ወርድ ዝጥቀሙ፣ ነዚኦም ጠጠው ክተብሎም ክትክእል ኣለካ። ኣየኖት? ቀዳማይ፣ ዘየድሊ፣ ክስቶ ዶ እቲ ናይ ቅለት ዘረባ፣ he get away with it። ተኽለ ካብ ተኽለ ተመስገን ኢኻ ትብሎ? You know፣ ያ። ከምዚ ዶ፣ ከምዚ ዶ፣ እዚ ከምዚ ጠጠው ክትብሎ ትኽእል ኣለካ። ንገሊኦም ሲ፣ you let them, you know፣ ከም ድላዮም ተሕልፎም እንዳኾንካ ማለት ሲ፣ I don't want to say you biased, but, you know, sometimes I wonder, you know, I'm sorry. ሱቕ ኢልካ ነርካ ቀደም፣ ሕጂ ጀሚርካ እምበር፣ ምሒርካኒ ነርካ እንዳኻ፣ but you are right፣ ጽቡቕ ኣለኻ። Thank you. Thank you, Chief. Bye. ኦኬ፣ ባይ ተቐለ። ኦኬ፣ ሕቶ ነይርዋ ድዩ ናይ ተኽለ ሰመረ? ኣሎ፣ ሕቶ ኣሎ፣ እወ። ሕቶ ኣሎ። ቅድሚ እታ ሕቶ ምምላሰይ ግን ሓንቲ ነገር ብጉጉይ ዝገለጾ ኣሎ። ብዛዕባ እቲ ኣብ ከበሳ ሲ እቲ ህዝብን እቲ ሰራዊትን ናይ ከበሳ ንተጋድሎ ሓንቲ ኤርትራ ኣብ ሓደጋ ኣውዲቕዋ ከምዚታት ኢልካ ኢሉኒ ኖ። እንዳ ወፅእ ዳ እዚ ዳ። ኦኬ፣ ኣውጻእኽዎ እንደ ነይረ ተኽለ። ኦኬ፣ ቀጽል። ሕጂ፣ ተኽለ ክርድኦ ዘለዎ ኣብ ከበሳ ህዝቢ ምስ ተጋድሎ ሓንቲ ኤርትራ ውድቡ ደው ኢሉ ይምክት እዩ ነይሩ። ኣነ ብዛዕባ ናይ ህዝቢ ክገልጽ ከለኹ ኣብ ናይ ደንከል እየ ቁርተለይ ትገባር ምስቲ ሰራዊት ከመይ ተግባራት ከም ዝነበሮ ዝጠቐስኩ። ኣብ ከበሳ ግን፣ በንጻሩ እቲ ፋሉላዊ ህዝቢ ምስ ሰራዊቱ ምንቅስቃስ ሰጢሉ ነይሩ። ዝነበረ እቲ ህዝቢ ይምክቶ ነይሩ ነቲ ፋሉል። ሕጂ ኣብ ከበሳ ዝነበረ ህዝብና ምስ ገድሉ ደው ኢሉ ይቃለስ ነይሩ። እዚኣ ሓንቲ ክትርድኦ እንተኽለ፣ እቲ ካልኣይቲ ኣነ ስለምንታይ ትብል እያ? ክትሰዓቡ ከለኹም ስለምንታይ ካብ ቁጽሪ እዎ፣ 9 ገለ ተሓቶስ ደሓን ተረዲእ ኣለኹ። ሕጂ ብተወሳኺ እታ ኣነ ደጋጊመ ዝብሎ ዝነበርኩ ተኽለ እውን ቁርትለይ ተሸግሮ ዝነበረት፣ ናይ ከበሳ ትብለና ኣለኻ፣ ኣይኮናን ይብለኒ ነይሩ ኖ። ሕጂ እውን እንደጎነ እንተኾነ እውን ደጊመ ክጠቕሰሉ ንተኽለ፣ ዋላ ገብረ ህይወት እውን፣ ደጊምዋ ነይሩ። ሎም መዓልቲ እንደገና ኣብ ሳሕል፣ ካብ ህዝባዊ ግንባር መራሕቲ መጺኦም ክገጹሉ ከለዉ ቁኑዕ ኮይኑ ረኺብዎ እቲ መግለጺኦም። እቲ ውድቡ ዝገጸሉ መግለጺታት ከኣ፣ ከም ሓሶት ኮይኑ ዝተቐበሎ። ሕጂ እውን እንተኾነ ክሕብረካ፣ እቲ ከበሳዊ ትምክሕትን ከበሳዊ ዝምባልን ኣብቲ ፋሉል ብጉሁድ ተራእዩ ዝኸይድ ስለ ዝነበረ፣ ዋላ ሓንቲ ድሓር፣ ብለካስ፣ ህዝባዊ ሓይልታት ቅድሚ ሕጂ እውን ደጊምካ ጠቒስካ ነርካ ንስኻ፣ እቲ መንግስቲ ኤርትራ ሕጂ ኸ ከምዚ ዘሎ ግንታት ገለ መሌልካ ከምዚ ናይ ከበሳ ከም ዘይኮነ ወይ ከዓ ናይ ክርስትያን ዓይነት ከም ዘይኮነ ክትገጸለይ ክትብል ማለት እዩ። ሕጂ እውን ከብርሃልካ ተኸለ ኢሳያስ ዝመርሖ ውድብ ካብ ተጋድሎ ሓንቲ ኤርትራ ክወፅእ ከሎ ክርስትያን ተበዲልና ኢሉ እዩ ወፂኡ። እዚኣ ክትበርሃልካ ኣለዋ። ሕጂ ካብዚኣ ትኸፍእ ናይ ክርስትያን መቃቃሊ ጉዕዞ የለን ኣብ ዓለም ርኢኻ። ሕጂ ንህዝቢ ኤርትራ ትቁስሉ ከዓኒ ክርስትያን፣ ኣስላም፣ ከበሳ፣ መታሕት፣ በውራጃታት ምፍልላይ እዩ ትቁስል ናይ ህዝቢ ኤርትራ። ነዞም ቁስሊ እዚአን ተጠቂሙ ከዓ እዩ ኢሳያስ ኣብ ስልጣን በፂሑ። እዚኣ ሓንቲ ኣነ እውን ኣብኣ ከለኹ እቶም ኣብኡ ዝነበሩ ተጋደልቲ እዘን ኣስላም እንዳበሉ መሰሰንበዱን እየ ገዲፈ እዮም ዝኸድኩ። ሕጂ ነዚ ዝምባለ እዚ ከዓኒ እቲ ፋሉል ምስኡ ልክዕ ይኸይድ ነይሩ። ምስ እዚ ኣተሓስባ እዚ ልክዕ ይኸይድ ነይሩ። ኣብ ክርስትና ምእማን ወይ ገለ ኣይኮነን ትሕቶ፣ ግን ከይተረዳእካ እቲ ዝምባለኻ እቲ ኣተዓባብያን ትምክሕትን፣ ክሃስየካ ክእል እዩ። ንዓኻ ይኹንኩን ከይተረዳእካ ክብኮሮስ ከይተረዳእና ማለት እየ ንኹልና ኖ። ሕጂ ካብዚ ነቒለ እቲ ከበሳዊ ትምክሕቲ ዝብሎ ዝነበርኩ እዚ ከዓ እዩ። ኦኬ። ግን ህዝቢ ኤርትራ፣ ወይ ከዓ ህዝቢ ናይ ከበሳ ምስቲ ዝነበረ ኩነታት ተሓዊሱ ኣብ ሓደጋ ውዲቑ ትብል ነገር ኣይበልኩን ኣይኮነን ከዓ። ትሩ ኣይነበረን። ግን፣ ሕጂ ኣብ ሕቶኻ ክመለስ እየ። እቲ ሕቶኻ ስለምንታይ ካብ ደንካልያ ን10፣ ካብ 10 ን9፣ ካብኡ ኢልኩም ከምዚ ኢልኩም ከይትክውን ኢልካ ኖ። ሕጂ እቲ ካብ ሰሜን ደንከል፣ ን10 ዘደየበና ምስቲ ክንድኡ ዝኣክል ሰራዊት ሒዝካ ኣብ ዘይ ቁሱን ኩነታት ኣብቲ ሰሜን ደንከል ኮፍ ክንብል ሽግር እዩ ነይሩ። ስለዚ፣ ን10 ክንዲ መዲብና ማለት እዩ። ኣብ 10 እውን ምስ ደየብና፣ እቲ ሒዝናዮ ዝነበርና ቦታታት ኣብኡ ኮፍ ንኽንብል፣ ጥጡሕን ምቹእን ኣይነበረን ማለት እዩ። እንደገና ቀፂልና ማለት እዩ ስጋዕ፣ ኣብቲ ናይ ዶብ ናይ 9 ናይ 10 ማለት እዩ። ብድሕሪኡ ግን፣ መታን ክትፈልጥ እቲ ሰራዊትና ኣብ 9 ንነዊሕ እዋን ኮፍ ኢሉ ነይሩ እዩ። ህዝባዊ ግንባር ዋላ ምስ ወያነ ተሓዊሱ ነቕ ከብሎ ኣይክእልን ነይሩ ኣብ ውሽዑ። ሓንቲ ነገር ኣነ ክብለካ ዝደሊ ተኽለ፣ ኣብ ውሽጥና ዝተፈጥረ ቀጻሊ ሽግራት እንተዘይከውን ነይሩ፣ ህዝባዊ ግንባር ወያነ ኣይኮነን ደርጊ ሓዊሱ ተድመጽእ ሲ ንጀብሃ ካብ ሜዳ ኣይመውፃን ነይሩ። ግን ኣብ ውሽጥና እቲ ኣብቲ 80 ስጋዕ 81፣ ምልሽ ጎሊሑ ዝተራእየ ጸገማት፣ ካብ ሜዳ ንኽንወፅእ ኣገዲድና ማለት እዩ። ኦኬ። ሕጂ እዚኣ ክምልሸሉ ዝደሊ ማለት እዩ። Thank you። ካብ ሕጂ ቁሩብ ወላ መልስኻ እውን፣ እንታይ ሽሙ ክኸውን ኣለዎ ግዜ ይብልናን። ኦኬ፣ ኣብ ላይን ቅድም ኣእትየካ ዘለኹ መን ኢኻ? ኣነ ተኽለ እየ ናብ ከመይ ቀኒኻ? ተኽለ፣ ኦኬ። ኣይ። ቅድሚኻ ተኽለ ዘእትኽዎ ካብ ሰብ ቶሮንቶ። ነይሩ። ኦኬ፣ ቅድሚኻ ዘእትኽዎ ሰብ መን ኢኻ? ኣብ ላይን ካልኣይ ቅድሚ ተኽለ ዝኣተኻ። Alright, go ahead ተኽለ። ተኽለ ኣለኻ ዶ? ኣፕ፣ ኣፕ። መን ኢኻ ኣብ ላይን እትየካ ዘለኹ? ኣነ ሃይለ። እ? ሰምዓካ ኣለኹም። ኦኬ፣ ተኽለ ብጌጋ ውፅኢካ ደውል መሊስካ። ሃሎ፣ መን ኮል ኣብ ላይን እትየካ ዘለኹ? ኣብርሃም። ኣብርሃም ኣሚነ? ናይ ኣብርሃም ኤፍሬም ካብ ሽወደን። ካብ ሽወደን? ኦኬ፣ ኣብርሃም፣ go ahead። ጽንሐኒ ሓንሳ እሞ። ኦኬ። ኣብ ላይን ዘእትወካ ዘለኹ መን ኢኻ? ኣነ ተኽለ ኦኬ፣ ፖርታል ተኽለ ግን ከም ገለ ኣነ ኦኬ። ብጌጋ ውፅኢካ። ተጸበየኒ ሓደ ሰብ ኣእትየ ኣለኹ። Go ahead ኣብርሃም። ኦኬ፣ የቐኒለይ የማነ። ሰላም ሰመረ። ኣነ ሓንቲ መላእታ ኣላትኒ፣ ካልኣይቲ ኻ ሕቶ ኣላትኒ። እታ ሓንቲ እወ፣ መላእታ ግዜ የብልናን፣ ሕጹር ክንግበርዎ ሕጂ። ቀልጢፈ፣ ኦኬ። ዝበልካዮ ዝሓተትካዮ ብዛዕባ ኣብ ደንከል ዝነበረ ሓይልታት ብሪጌድ 24 ነይራ። ንሕና ግን ብሪጌድ ቦጦሎኒ 107 ወሪድና ነይርና። ሕጂ ንሓደ እዩ ኣብ ቅድሚ ብሪጌድ 80 ቅድሚኡ 80 ቅድሚ ምውራዳ ቅድሚኣ ሽዱሽተ ሸውዓተ ወርሒ ኣብኡ ከም ዝወረድና ካብ ከበሳ ማለት እዩ። እታ ካልኣይቲ ሕቶይ፣ ድሕሪ እቲ ናይ ፎሮ ዝገበርናዮ ውግእ ኣነ ሕጂ ኣብታ ኲናት ናይ ፎሮ ዝበላ ብእምባጉማ ዝተማረኩ እየ። ሰለስተ ጥይትን ሓንቲ ቦምባን ወጊኦም ሒዞምኒ ማለት እዩ። እምባጉማ ኣርባዕተ ሰባት ተሪፍና ከዓ። ሽዑ ድሕሪ ቁሩብ ግዜ ጸኒሖም እንታይ ክብሉ ጀሚሮም፣ ብጾትናስ ባዳ ሒዞም ብሉኒ። ኣነ ከዓ እንታይ ትሕስቡ ኢሎም፣ ከመይ ጌርኩም ባዳ ትሕዝዎ ንስኻትኩም? ሕጂ ደሓን ተጸበ ኢሎምኒ። ኮይኑ ግን ውግኣት ናቶም ናይ ወያነ ክመጹ ጀሚሮም ማለት እዩ። ሽዑ ኣሚነ። ግን ሓንቲ ካብቲ ዝንእ ዘለኹ ሰመረ ሲ ጀብሃ ሲ ስለምንታይ እቲ ትርኮሳት ናይ ህዝባዊ ግንባር ክፈልጡ ዘይከኣል? ምክንያቱ ህዝባዊ ግንባር ቅድም ባዳ ገይሮም ወያነ ምእታዎም ንዓና ብኹመይ ኢለ ከም ጥሒሶም ንከበሳ ከይዶም ካብ ከበሳ ንትግራይ ኣትዮም ብትግራይ ተጠውዮም ኣትዮም። እዚ ጀብሃ ኣይትፈልጦን ነይራ። ኦኬ። ራይት። ታንክ ዩ። ሰመረ። እወ፣ ዕቑባይ እኳ ሓቢሩ ነይሩ፣ ማለትሲ ንከታተሎም ነርና ኢሉ ነይሩ እንዲ ዕቑባይ። እወ። ግን ንዓና፣ ሕጂ ንዓይ ኣብታ ሰሙቱ ከለኹ እታ ኢንፎርሜሽን ኣይመጸትንን። ኣብ ባዳ ምስ ኣተው እየ ፈሊጠ። ሕጂ ምናልባሽ ናይ ኮሚኒኬሽን ሽግራት ነይሩና ማለት እዩ። ብጠቕላሉ ጀብሃ እዩ ዝብል ዘሎ ብርሃም ሕጂ። ናይ ደንካልያ ጥራይ ዘይኮነ፣ ብጠቕላሉ እቲ ኢንፎርሜሽን ሲ፣ ኩሉ ሽነኻ ጽቡቕ ዝነበረ ኣይመስልን። ዋ፣ ጌጋታት ደኣ ክህልወና እዩ ናይ ግድን፣ ሕጂ ከምዛ ዝበላ ዕቑባይ ሲ፣ ኣብቲ ደንከል ከልናስ ሽዑስ ክመጸና ነይሩ ንዓና ሓበሬታ ኖ። ኤግዛክትሊ። ግን፣ ንዑ ዘይምርካብና ሲ ብሓቂ ሃሲና ማለት እዩ ኖ። ኦልራይት። ኦኬ። ተኽለ ተመስገን። ኦኬ። የቐንየለይ። ሰመረ፣ ከመይ ቀኒኻ ክቡር ሓው? ብጣዕሚ ዝምስገን እዩ። ወለድ ንነዊሕ ግዜታት ተጸሚምካና መቸም፣ ትዕግስቲ ይበል እዩ። ብዙሕ ሕቶታት እንዳሓተትና፣ ኮመንት እንዳሃብና ረቢሽናካ ክንከውን ንኽእል ኢና። ዝኾነ ኮይኑ፣ ክብረት ይሃበልና። ኣነ፣ ንእሽተይ ኮመንት እያ ደላትኒ። ኦኬ፣ ተመስገን፣ ኣሚን፣ ተኽለ ቅድሚ ንዮ ምኻድካ ኮመንት ኣብዚ ዝስኮለሉ ተዘይኮይኑ ኣብ ልዕሊ ሰባት ጠጠው ከብሎ ሓስብ ኣለኹ። ስለዚ እንተ ኣብ ልዕሊ እቶም ብጾት ኮመንት ዝህቡ እንተኮይኑ ጠጠው ከብለካ እየ። ካብ ሕጂ ክትፈልጣ ማለት እየ። ዋ፣ እሞ ኣብ ልዕሌና ምኽንያቱ እዚ ሬድዮ እዚ መሻማመጢ፣ እንታይ እዩ ዝበሃል እዚ? እሞ፣ ሸሚጥና ኣነ ብወገነይ፣ ኣብ ኮንሰፕት እየ ዝዛረብ። ምሽምጣጥ ኣብ ልዕሌና ዝበሃል ግን ዘረባ ቃላት ኣሎ ኖ፣ ንትግርኛ። ሸምጣጥ ዝበሃል እኮ ናህና ኔክ ኦፍ ክስታይ ኣይኮነን። ንሓንሳእ እሞ It's not my cup of ትረዳእኒ፣ tea. ተኽለ ሓወይ። ነቶም ዝምልከቶም ተዛረቦም፣ ግን ኣብ ልዕሌና ሓንሳእ ሸምጣጥ ትረዳእኒ እንዶ ተኽለ። ሓንሳእ ትረዳእኒ። እዚ ሬድዮ እዚ ንመረዳድኢ ኢና ጌርናዮ። ብዙሓት ሰባት ከኣ ኦንላይን ከይዶም ክስቶ ከም ዝበለ፣ ክስቶ ከምዚ እንዳበለ መሻማጠጢ ገይሮሞ። እቲ ብዝተኻእለኒ መጠን ኣነ ክኣልዮ ፍትን እየ። ሓንሳእ ሓንሳእ ግን ኣይኣልዮን እየ። ስለዚ ሲ ካብዚ እየ ንጥንቀቕ ዝብል ዘለኹ ኣነ። ኖ፣ ኣነ ጸገም የብለይን እኮ እንታ ናዚ ሓወይ። ኦኬ። ጸገም መዓስ ኣለና ንሕና? ንሕና እኮ ክንሸማጠጥ ኢልና ኣይኮናን ኣብዚ እኮ ኦኬ። ክንመሃር ነቲ ታሪኽ ብግቡእ ክንፈልጦ ኤግዛክትሊ። ገለ እዩ እምበር፣ ያ። ግን እንታይ እዚኣ እንድሕሪ ኮይና እታ ስታንዳርድ፣ ሕጂ 2 ሚኒትስ ኣጎ ሓደ ክሽምጥጥ ጸኒሑ። ድሓር ዘይተባህለ ዝብል ሰብ ከማን ኣሎ። ሰመረ ዘይበሎ ኢልካ ስቕ ኢልካ ምግናን ኣሎ። እቲ ኣነ ዘይበሎ ግን ኣነ ምልሶ ኣለኹ በቲ ዝፈልጦ። እወ፣ ኖ፣ ኖ፣ እሞ ግን ኣነ ክብለካ ሕጂ ፕሮፋኒቲ ዝበሃል ሲ ተዛሪበ ይፈልጥ እየ። ኦኬ። ስቕ ኢልካ ዘይኮነ ንሰብ፣ ዘይኮነ ነገር ምባል ግን ብጣዕሚ ሲ ጽቡቕ ኣይኮነን። ነቲ ሰማዒ ጽቡቕ ኣይኮነን፣ ንዓኻ እውን ሓቅኻ ጽቡቕ ኣይኮነን። ኣብቲ ኢሹስ እንተ ንዛረብ ጽቡቕ እዩ፣ ምሳኻ ይድግፈካ እየ ማለት እዩ። ኦኬ። ግን ንኹሉ ክኸውን ኣለዎ እዚ ስታንዳርድ። ኦፍ ኮርስ፣ ንኹሉ ሽም ግን እንዳልዓሉ፣ እወ፣ ሽም እንዳልዓሉ ሕጂ ሲ ባዕለይ ኣነ ተሸምጢጠ ማለት እዩ፣ ኖ? ኣብኡ ንኸይትኣቱ ኸኣ ኣነ ዝኸይድ ዘለኹ ኖ፣ ሕጂ። ኖ፣ ኖ፣ ኣነ ደኣ ደይምልሳ እንታ ናዚ ሓወይ። ከምኡ ደኣ፣ ከምኡ እንተጌርና ደኣ እሞ ነቲ ኦብጀክቲቭ ረሲዕናዮ ኣለና ማለት እዩ። ኤግዛክትሊ። ያ። እወ፣ ኦልራይት፣ ስለዚ ጎ ሄድ ሕጂ ደኣ። ኣይትሰከፍ፣ ኣይትሰከፍ። ንሕና ደኣ እሱ ደኣ ነቶም ናይ ሽምጠጣ ኢና ንገድፈሎም። ኦኬ፣ ሕጂ ናብቲ ሕቶ ወይ ርእይቶ ተለካ፣ ጎ ሄድ። እወ፣ እታ ርእይቶይ ሲ ጽብቕቲ እያ። ሓውና፣ ተስፋልደት ኣብርሃም፣ እሱ ይመስለኒ ኣብቲ ከማን ኮመንት ጽሒፉ፣ ብጣዕሚ ጽብቕቲ ሓበሬታ እያ። ነቲ ሓውና ሰመረ ዝህቦ ዘሎ ጽቡቕ ፋክቹዋል ማለት ሲ፣ ጭብጣዊ፣ ደገፌታ ይህብ ማለት ጽቡቕ ክምህረና ዝኽእል ነገራት እሞ ንሓውና፣ ተስፋልደት እውን፣ ግዜ እንተልይዎ ንስኻ እውን ክስታይ ሲኒ እንተምጻኻዮ ብል ሓንቲ ለበዋ እያ ደላሕኒ ማለት እዩ። ንስኻ ካልኣይ ሰብ ከምኣ ትብል ኣለኻ፣ ቴሌፎኑ የብለይን ግን ክሰደልካ ዝብል ሰብ ኣሎ። ተሓጺናዮ ኣለና። ግርም፣ ጽብቕቲ። ሕጂ ኣብ መጠረሽታ እንታይ ድበርሃልና ደሎ? ጽቡቕ እንድዩ፣ እዚ ትገብሮ ዘለኻ ናዝ ብዙሕ ነገራት እዩ ክሊር ዝገብር ደሎ። ሕጂ እንታይ እዩ? እቲ ሕቶታት ዲሞክራሲያዊ ሕቶታት ዝብል ክሳዕ ሕጂ መልሲ ይረኸብናን ማለት እዩ። ዋላ ሓውና ገብረ ህይወት ፈቲኑ ኩላ ኣብታ ናይ ስምረት ጥራሕ መጽያ ማለት እዩ። ተረዲእካኒ? ዜራ ዜራስ ዋላ 10 ይብል ጸኒሑ ግን ኩለን ክጠቕሰን ኣይከኣለን ማለት እዩ። ሕጂ ኣነ እንታይ እየ ድብል ዘለኹ? ኢንሳም ቶታል ሓውና ተስፋልደት እውን ጽቡቕ ሳማሪ ሂቡ ነይሩ። እቲ ሕቶ ብግቡእ እንተ ደኣ ተረዲእናዮ፣ ነቲ ሂስትሪ ኣብ ግቡእ እንተ ደኣ ኣቢልናዮ፣ ጽቡቕ መበገሲ ክኾነና ይኽእል እዩ ማለት እዩ። ንተረድኦታት እምበር ሕጂ ተመሊስና ናብ ሰብዓታት ከይድና ንቕይሮ ነገር የለን። ግን እቲ ዝነበረና ፐርሰፕሽንስ ይተዓራረ ማለት እዩ። ካልኣይ እቲ እንታይ ኮመንት ኣለሃና? ዝወዓሉ ይዛረቡ ክንብል ከለና እኮ ነቲ ብኡ ዘይነበረ ኣይዛረብ ኣይበልናን። ግን እቲ ሓቅታት ሲ በቶም ዝወዓልዎ እሞ ይገለጽ። ንኣብነት ናይ ደንከል እንተኾይኑ እቶም ኣብ ደንከል ዝነበሩ እሞ ይንገሩና፣ እቶም ዝወዓልዎ። ድሕሪኡ ምስቲ ካልእ ሓዊስካ ኸኣ ዝበለጸ ኣረኣእያ ይሃልወና ንኽንብል ኢና ማለት እዩ። ኦኬ። ካልኣይ ብጭቡጥን ብኦብጀክቲቭን ምዝራብ ሲ ዋላ ሓንቲ ጸገም ዘለዎ ኮይኑ ኣይስምዓንን እዩ እየ ዝብል ዘለኹ ኣነ። ሕጂ ከምኡ ምባልናስ ንሰብ ክቐይም የብሉን። ኦራይት። ኦብጀክቲቭ ንኾን እየ ዝብል። የቐንየለይ። Thank you. ስለዚ ኣይ ሆፕ ሸምጢጠ ንኸይከውን ተስፋ ገብር። ፕሮፋኒቲ ከም ዘይተዘረብኩ ከዓኒ በጃኻ ምስክር ኩነለይ። ምኽንያቱ ብዙሕ ኮግኒቲቭ ዲስቶርሽን ኣሎ ዝኸይድ። ኦኬ፣ thank you። ሕራይ በል። ኦኬ። ተኸለ። ኦኬ፣ ኣብ ላይ ተካ ዘለኹ ናይ መጨረሻ ሰብ መን ክብል? ኣነ ሃይለ ኣቤል። ኦኬ፣ I got 3 minutes. Go ahead. ኦኬ፣ ኖ ፕሮብለም። ብዙሕ ክዛረብ ኣይኮንኩን። ኣነ ሓንቲ ሓሳብ ንኩሉ ክህባ ዝደሊ እንታይ እያ? ክንዛረብ ከለና እቲ ትማልን ሎምን ሓዋዊስ ስለ ዘለና፣ ናይ ትማሊ እንተ ክንዛረብ ኮይና ብናይ ትማሊ ንዛረብ፣ ናይ ሎሚ ምስ ናይ ትማሊ ሓደ ክኸውን ኣይክእልን። ኦኬ። ዝተገብረ ብናይ ሎሚ ክትገልጾ ከለኻ ጌጋ ክኸውን ይኽእል እዩ። ሓደ። ካልኣይ፣ ኤግዛምፕል ሃበኒ ሕጂ። ትዛረቦ ዘለኻ ንዓይ ከማን ኣይተረዳእንን ዘሎ። ናይ ትማልን ሎሚ እንታይ እቲ ኤግዛምፕል ትኩን ዘለኻ ሕጂ? ኦኬ። ንኣብነት ናይ ሰመረ ሕጂ፣ ህዝባዊ ግንባር ወይ ድማ ኢሳያስ እዩ ዝብል። ኢሳያስ ክፍለ ከሎ ሲ ብሃይማኖት ክርስትና እዩ ተፈልዩ። ብሃይማኖት ክርስትና እዩ ተፈልዩ። እቲ መበገሲኡ ንሱ እዩ ነይሩ። እቲ ናይ ፋሉላዊ ዝብሎ ምንቅስቃስ ድማ፣ ከምኡ ተመሳሳሊ። ኦኬ። ብካልእ ኣዘራርባ ሕጂ ነገ ዲኻ ትገብሮ ዘለኻ ነዚ? ኣነ እንታይ እየ ዝብል ዘለኹ መሲሉ እኳ፣ ትማሊ ዝተገብረን ሎሚ፣ ብናይ ሎሚ ክግለጽ ከሎ ፍሉይ መልክዕ ወይ ፍሉይ ኣገባብ ስለ ዝህብ ወይ ፍሉይ ኣረዳድኣ ስለ ዝህብ፣ ኣብዚ እቲ ናይ ትማሊ ብናይ ትማሊ ንዛረበሉ፣ ናይ ሎሚ ከዓ ብናይ ሎሚ ንዛረበሉ ክብል እየ። ምክንያቱ፣ ኣብ ታሪክ እንተ ደኣ ከድካ፣ ሰለስተ ውድባት ናይ ህዝባዊ ሓይልታት ክፍለዩ ከለዉ ምክንያት ነናቶም ምክንያት መፈላለዪ ነይርዎም። ኦኬ፣ ሶ እቲ ወድዓዊ ኩነታት ኣብቲ ግዜ እቲ ዝነበረ ድዩ ኣበጊስዎም ንክፍለዩ ወይ እንታይ እዩ ኢልካ እዚ ንበይኑ ክምለሰሉ ዝግብኦ። እሺ፣ ግዜ የብልካን እምበር። ግን፣ እወ፣ ደሓን። ግን፣ ብ60ታት ወይ ፈለማ 70ታት ዝተገብረ ኩነታት ሎሚ ክትዛረበሉ ብናይ ውፅኢት ናይ፣ you know፣ ንኣብነት ሕጂ ኣብ ኣስመራ፣ ኣብ ኤርትራ፣ ዘሎ ምምሕዳር ኣይንቕበሎ እንተ ደኣ ኮይንና፣ ብናይ ሎሚ ደኣ ክንዛረብ ኣለና እምበሪ፣ ብናይ ትማሊ ክብገስ ከሎ እቲ ምንቅስቃስ፣ ጉጉይ ኣበሃህላ እዩ፣ ጉጉይ ኣረዳድኣ እዩ። እዋ፣ ጉጉይ እሞ፣ ሓበሬታ እዩ፣ ካልእ ሰብ with all the respect፣ ሓይለ ኣብ ሓወይ፣ ህዝባዊ ግንባር ዝጋገ ዘሎ ይግደፍ ዝበሃል መንግስቲ፣ እቲ ካብ ቀደም ሒዝዎ፣ ካብ ውሽጢ ሜዳ ሒዝዎ ዝመፀ ናይ ደሪቕካ ምግዛእ ምጭፍጫፍን ደይኮነን ሕጂ ናብኡ ገይሩ ዝጋገ ዘሎ። ከመይ ገይሩ ናይ ትማልን ናይ ሕጂ ንበይኑ ክንፈልዮ ንኽእል? ኖ፣ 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 ኖ። ኣነ እንታይ ብለካ ኣለኹ ዝብለካ? ኣዛምዶ እኮ እዩ ዘሎ ሰመረ። እሞ ኣነ ከዓ ኣዛምዶ እኮ እየ ዘለኹ ምስኡ ዝዘረበካ ዘለኹ። እሞ ህዝባዊ ግንባር ካብ ዝፍጠር ጀሚሩ ንመንካዕ እንዳገንጸለ፣ ንወታደራቱ እንዳጨበጠ፣ ስጋዕ ሕጂ ነጻነት ኣምጺኡ፣ ሕጂ ኸኣ ነቲ ህዝቢ ደቂሱ ሒዝዎ ኣሎ። ሕጂ እቲ ናይ ትማሊ ዝገብሮ ነበረን ናይ ሕጂ ዝገብሮ ነበረን እንታይ ፍልልይ ኣለዎ? ኦኬ፣ ሕጂ ንስኻ ህዝባዊ ግንባር ምስ ህዝባዊ ግንባር ኢኻ ትዛረብ ዘለኻ። ንስኻ እወ። ኣነ ዝብል ዘለኹ ግን ኣብ ውሽጢ፣ ኣብ መንጎ፣ ነተጋድሎ ሓርነት ኤርትራን ህዝባዊ ግንባርን እንዳዛመድካ ክትዛረብ ከለኻ፣ ኣብ ዘይተደልየ ወይ ድማ ኣብ ብናትካ ኣበሃህላኻ ቁኑዕ ኮይኑ ክስምዓካ ክእል እዩ። ብናይ ካልእ ግን ቁኑዕ ኮይኑ ስለ ዘይስምዖ፣ ንክልቲኡ ሲ ፈላሊና ክንብል ኣለና። ከነዛምዶ የብልናን። ትማሊ ዝተገብረን ሎሚ ዝተገብረን ክብል ከለኹ፣ ኣብ መጀመርያ 70ታት ወይ ኣብ መጨረሻ 60ታት ዝተገብረን፣ ኣብ 77፣ 78 ዝተገብረን ኣዛሚድካ ክትዛረብ እንተ ደኣ ኮንካ፣ ኣብ ምንታይ ትወድቕ ኣለኻ? ሽዑ ኣብታ ናይ ሃይማኖት ትምክሕትነት፣ ናይ ገለ ትምክሕትነት ገለ ኣብኡታት ኣውድቖ ስለ ዘሎ፣ ነቲ ካልእ ሰብ ኣብዚኣ ጠጠው ከብለካ ሕጂ ወዲኤ፣ 2 minutes, I mean, 2 seconds. Go ahead, መዕጸዊ። ወዲኤ ኣለኹ። ሞቻውካ ኣይትብለኒ እንዲኻ፣ ወዲኤ ኣለኹ፣ ሳስቕ ትብላ። መርሓባ፣ ቻው። ኦኬ፣ ክቡራን ሰማዕትና፣ ብዙሕ ታሪኽ ዝሓዘለ ቁም ነገር ዘለዎ ካብ ሓውና ፍስሃየ ሰመረ ተሰሚዑ፣ ከምኡ እውን እቶም ተዋሳእቲ have done the best job፣ ጽቡቕ ርእይቶ ሂብኩም፣ ዋላ ንዓይ ንቐፉ፣ ዋላ ነቲ ሓደ ንቐፉ፣ ኣድላዪ እዩ፣ እዋናዊ እዩ። ነቲ ዝተገብረ ጌጋ ክንእርም፣ ማለት ክንሰምዖ፣ ካብኡ ተበጊስና ከዓ ክንእርም፣ ኣብ ዳግማይ ምስራሕ ከምኡ ዝኣመሰለ ነገር ንኸይመጽእ ተዘይኮይኑ ካልእ ነገር የብሉን። ሕጂ ግን ንጽባሕ ሰንበት እንታይ ከም ንገብር ኣቐዲመ ምስ ሓውና ሰመር ክዘራረብ እየ። ወይ ኦፕን ማይክ ክንገብሮ ኢና፣ ናይ ደንካልያ ንክንድምድማ፣ ወይ ከዓ ኣብቲ ካልእ ናይ ራሳይ ንክንኣቱ ኣብ ስኒትና.com ኣቲኹም ተኸታተሉ ኢኹም። ሓው ሰመረ፣ I thank you. You're welcome. Hopefully ክድውለልካ እየ፣ ኣብ ምንታይ ከም ንዛረብ። ምኽንያቱ ደንካልያ ብጠቕላልኡ ኩሉ ዝተወድአ ይመስልን፣ ዘይተወድአ እንተኾይኑ ሕቶን ርእይቶን ዘለዎም ኦፕን ማይክ ጌርና ሕቶ ጥራይ ንኸቕርቡ ክንፍትን ኢና፣ ክንዘራረበሉ ኢና ንስኻን። እንተዚ ግን ካብቲ ድሕሪ ደንካልያ ዝተገብረ ከዓ ንክንቅጽል ክንፍትን ኢና። ጽቡቕ ለይቲ። ኣሜን። ክቡራን ሰማዕትና፣ ናይ ሎሚ ምሸት መደብና ኣብዚ ንውድእ። ስጋዕ ዝመጽእ ዘሎ ሰሙን የቐንየልና። ከይከድኩም ከለኹም እምበኣር ወፈያ ፕሌጅ ናይ እቲ ሬድዮ ስቴሽን፣ ኣስማት ዝርዝር መሊሰ ክደግም እየ። ሶፊያ ቦክሬጽዮን $100፣ መዓሾ ሰሎሞን $100፣ ጸጋይ ነጋሽ $100፣ የሎ ካፕ 125፣ ናንሲ $10፣ ሳይሞን ዘካርያስ 150፣ ሓይለኣብ ጸጋይ 200፣ ሰይድ ኣደም 100፣ መስጉን ገብረ መስቀል 60፣ Wild Man Korean Association 100፣ ካሕሳይ በራኺ 60፣ ግርማይ ካሕሳይ 200 US፣ ብርሃን ይኩን 100፣ ገብራይ ሓይለ ሚካኤል 60፣ ሰሎሞን ደበበ 60፣ ዓሊ ኤሪትሪያን 100፣ ወዲ ኣልኣዛር 60፣ all in all 1760 በጺሕና። The target is 3000. Hopefully you could pledge whether straight to me or straight by CKDU. I thank you. Have a good night to everyone. And follow up by our brother Ryan Summers, hip hop and R&B. If you want to enjoy the music, just tune in and stay with him. ገረቢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረቢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ገረቢኻ ወኪል ንባይቶ። ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስኻዎ ሰላም፣ ምስጋና ንዓኹም ፍስኻዎ ሰላም። ገረብ ኢኻ ዝላሉ ዘርዘረ፣ ሰራውሩ ሰውራ ዝደኮነ፣ ዝደኮነ። ጨናፍሩ ኣብ ዝሓቖፈ፣ በቲ ጉንዱ ሓፋሽ ዝደገፈ፣ ዝደገፈ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስ መኻብር ሃገር ዝወረረ። ገረብ ኢኻ ወኪል ንባይቶ፣ ምስ መኻብር ሃገር ዝወረረ። ሓርበኛ ኤሪትራ፣ እቲ ትሰምዕዎ ዘለኹም ድምጺ ብታሕትን ብሰማይን ብመሬትን እንዳተቓጸለ እዩ ነጻነት ኤሪትራ ኣምጺኡ። እሞ ነዚ እንዳፈለጡ፣ ነዚ እንዳረኣዩ ኸኣ ሸፋቱ ይብሉና።